Go ahead ዑቕባይ። ኦኬ፣ ሽክረን። ሰላማት ኣሕዋት ኩልኹም ዝዓበኹም ዝነኣስኩም ኣብዚ ገዛ ደቂ ኣንስትዮ ደቂ ተባዕትዮ፣ እንኳዕ ደሓን መጻኹም ናብ ዘተን ሓበራዊ ንቕሓት ወይ ከዓ ሕዋር ለዋዒ መሽተር። እዚ ገዛና ኩሉ ግዜ ዓርቢ ዓርቢ ናይ ሓባር ኣረኣእያ ብዛዕባ ጉዳይ ኤርትራ ንክህልወናን ኣተሓሳስባናን ኣረኣእያናን ምዕሩይ ኮይኑ ንክኸይድ ዲሞክራሲያውን መትከላውን ስርዓተ ሕጊ ዘለዋ ኤርትራ ንክህልወና ዝፅዕር ገዛ ብምዃኑ ዝተፈላለዩ ውድባት ኣብ ጉዳይ ኤርትራ ጥቕሚ ኣለና ዝብሉ ኣረኣእያኦም ክገልፁን ነዚ ገዛ ይኹን ንሰዓቢኡ ክሸጡሉን ዓዲምና ንፅውዕ ናይ ሓባር ኣረኣእያ ንክምስረት ከዓ ንፅዕር ኩሉ ግዜ። እዞም ሎም መዓልቲ ኣጋይሽ ኮንኩም መፂኹም ዘለኹም መጀመርያ ዝሪኦኩም ዘለኹ ገፅኩም እሞ እዚ ገዛ ናይ ኣሕዋትኩም ገዛ ብምዃኑ መጠን ምስ ኣሕዋትኩም ፖለቲካዊ ኣረኣእያኹም ይኹን ኣተሓሳስባኹም ዲሞክራሲያዊ ምዕባለኹም ክትካፈሉን ከተካፍሉን ኩሉ ግዜ ኣብዚ ገዛ ንክትመፁ ይዕድመኩም። ንኻልኦት ከዓ ኣብዚ ገዛ መፂኦም ምስ ኣሕዋቶም ክረዳድኡን ዘተ ኣለና ክበሃሃሉን ከዓ ክትዕድሙልና ከዓ ይሕብረኩም። እሞ ሎሚ ዘተን ሓባራዊ ንቕሓት ዓዲሙ ኣምፂእዎም ዘሎ ኣሰናዳኢት ሽማግለ ዋዕላ ፖለቲካዊ ሓይልታት ኤርትራ እዮም። እዞም ኣሰናዳኢት ሽማግለ ሕጂ ምሳና ዘለዉ ሰለስተ ኣባላት ናይታ ሽማግለ ኣቶ ዑመር ዓሊ ዓብዱ፣ ኣቶ ክብረኣብ ምስግና፣ ኣቶ ንግሰ ጸጋይ እዮም። ቀጺላ ኸኣ ወይዘሮ ኣልማዝ ተፈራ ትስዕበና እያ። ያ በሽር፣ ምናልባት ክገድፈልካ ተርጅማን። ዶክተር በሺር። ዶክተር በሺር። أوكي، تمام. مرحبا، أهلا وسهلا المتابعين لبرنامج حوار الوعي المشترك. اليوم هيكون عندنا لقاء كما هو معتاد كل يوم جمعة، والهدف الرئيسي من لقاءاتنا هي خلق أرضية مشتركة في يعني كل المعارضة الإريترية. اليوم حيكون عندنا لقاء مع اللجنة التحضيرية للمؤتمر التداولي للقوى السياسية الإريترية، وحيكونوا معانا الأستاذ نقوسي تسقاي والأستاذ عمر علي والأستاذ كبراب مسكنا، وأيضا حيكون في بعض الإخوة والأخوات كمتداخلين لاحقا بإذن الله. تفضل. شكرا، شكرا دكتور بشير. እሞ ዝኸበርኩም ዕዱማትና፣ እዚ መድረኽ ሕጂ ናትኩም እንድዩ። ከምታ ድሌትኩም ዝወሰድኩም ግዜ በብተርታ ድዩ ብሓደ ድዩ ብናትኩም መደብ ብነፃነት፣ ብነፃነት ዲሞክራሲያዊ መሰልኩም ሓሊኹም እዚ ገዛ ንዓኹም ይኹን ክትጅምሩ ትኽእሉ ኢኹም። ኣብዚ ንስኹም እተመሓላልፉሉ እዋን ዋላ ሓደ ሰብ ከቋርፀኩም ዝኽእል የለን። ኣብዚ መግለፂኹም ዋላ ሓደ ሰብ ከቋርፀኩም ዝኽእል የለን። ወዲእና ክሳብ ትብሉና ብትዕግስቲ፣ ብሰብኣውነት፣ ብሓልዮት፣ ብኽብሪ ክንሰምዓኩም ኢና። ነቲ ዝሰማዕናኩም ከዓ ኣብ መወዳእታ ወዲእኩም ምስ በልኩምና ዕረፍቲ ጌርና ብድሕሪኡ ንሕቶ ዕድል ክንህብ ኢና። ሕቶታት ዝመፅእ ኣብዚ ገዛ ሕማቕ ሕቶ ዝበሃል የለን። እንታይ ደኣ ምናልባት ሕማቕ መልሲ ክህሉ ይኽእል እዩ። እሞ ንዝመፀ ሕቶ ከዓ ከተእንግድዎ የተሓሳስበኩም። የቐንየለይ። ብድሕሪኡ ርእይቶታት ክመፅእ ዝኽእል ናትኩም ደገፌታ ድዩ ካልእን ክንቅበል ኢና። የቐንየለይ ዶክተር በሽር። نعم. الآن إن شاء الله حنستمع للضيوف. صوتي مسموع مش؟ أيوة. أيوة، نعم. الآن إن شاء الله حنستمع للضيوف. الفرصة حتكون للضيوف لأنه يقولوا كل اللي عندهم بدون ما يكون في أي مقاطعة. الفقرة اللي جاية حتكون فقرتهم هم فقط، بعد كلامهم ينتهي حيكون في فترة بتاعت استراحة، وحنواصل إن شاء الله في برنامجنا اللي هو أسئلة وأجوبة بإذن الله. نعم، تفضل. ምናልባት ሓፃር ሓበሬታ፣ እዞም ሽማግለ ናይ ምንታይ እዮም ዝብል ኣተሓሳስባ ከይህልወኩም፣ እዚኦም ሽማግለ ኣሰናዳኢት ሽማግለ ዋዕላ ፖለቲካዊ ሓይልታት ኣብ 9ን 10ን ነሓሰ ዝካየድ ዋዕላ ኣሰናዳእቲ እዮም። ኣብ 9ን 10ን? ኣይዋ። 5ን 8ን። ኣይ፣ በሽር፣ ዶክተር በሽር። لا، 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 ليس لدى ናይ እንታይ ዝኸዱ ከመይ ኣይተረዳእኩዋን። كلجنة تحضيرية، هم للمؤتمر التداولي للقوى السياسية الإريترية، ده العناية. أي نعم. أيوة، نعم. ደሓን ባዕሎም ክገልፅዎ ድዮም? ሕጂ እንቋዕ ደሓን መፃኹም ኣሕዋት፣ ገዛ ናትኩም እዩ፣ መድረኽ ንዓኹም እዩ። ካልእ ዋላ ሓደ ሰብ በጃኹም ኣብ መንጎ ኣይትእተው ክትዛረቡ። መንኩም ይጅምር? ንጉሴ ወይ ኣቶ ዑመር ወይ ከዓ ኣቶ ክብረኣብ? ገዛ ንዓኹም እዩ። ደሓን ኣነ ክጅምር፣ ዕቑባይ ንጉሰ ጸጋይ። ግርም። ጽቡቕ። ብመጀመርታ እዚ ዘተ ንሓባራዊ ንቕሓት ንመደባት ናይ ፖለቲካዊ ሓይልታት ንምልላይ ምስ ህዝብን በፂሕዎ ዘሎ ኩነታትን ንምሕባር ዝገበርኩሞ ዕድመ የመስግን። ካልኣይ፣ እዚ ኣብዚ ተረኺቡ ዘሎ ኣባል እውን ወይ ተሳታፊ እውን ነቲ ዝኸይድ ዘሎ ምዕብልናታት ንምክትታልን ሓሳባቱ ርእይትኡ ንምህብታምን ኣብዚ ብምስታፉ ድማ ዝያዳ የመስግኖን ሓበን ይስማዓንን። ንሕና ካባኻትኩም ዝተፈልየ ርእይቶን ሓሳብን ሃልየና ዘይኮነ፣ ሕጂ ኣብዚ ዝመጽእ ዘሎ ግዜያት እነካይዶ ዋዕላ ብምህላዉ፣ ነቲ ዋዕላ ድማ ኣብ ምንታይ በጺሑ ኣሎ ንምሕባርን ካባኻትኩም እንሰንቆ ሓበሬታታትን ርእይቶታትን እንተ ደኣ ኣልዩ፣ ኣብቲ ዋዕላ ክግበር ዘለዎን ክካየድ ዘለዎን እትብልዎ ነገራት እውን ካባኹም እንሰንቀሉን ኣኼባ ክኸውን እናተመነኹ፣ ጽቡቕ ምጅማር ይግበረልና ይብል። እዞም ብጾት ዝተረፈ ጉዳያት ኣብ መንጎ ዶክተር በሽር ዕድል ሃቦ፣ ዶክተር በሽር። ሕራይ። أولا، أشكر مجموعة حوار الوعي المشترك لإتاحة الفرصة وللدور اللي بتقوم به من أجل ربط القيادة السياسية أو المعارضة الإريترية بالجماهير، بالشعب الإريتري. وأشكر أيضا كل الحضور اللي حضروا اليوم لمتابعة ما وصلت إليه، أو يعني متابعة أوضاع المعارضة الإريترية وما وصلت إليه. اليوم إن شاء الله حنتكلم عن المؤتمر التداولي اللي حيتم قريبا، ونحن نتمنى إنه يكون في أيضا آراء مثمرة تجي منكم، ويا ريت كمان لو ركزنا وأديتونا توصيات فيما يجب مناقشته أو يعني العمل عليه في المؤتمر التداولي القادم. تفضل. ኣብቲ ትሕዝቶ ናይቲ ዋዕላ ቅድሚ ምእታወይ ግን፣ መብዛሕትኹም ኣብዚ ዘለኹም እኳ ዝፈልጠኩም ይመስለኒ። እቶም ዘይፈልጡ ግን፣ ንጉሰ ጸጋይ ይበሃል። ካብ ተምሃራይ ናብ ኣብ 75 መጀመርታ ድማ ናብ ተጋድሎ ሓርነት ኤርትራ ተሰሊፈ። ኣብ ተጋድሎ ሓርነት ኤርትራ ድሕሪ ወተሃደራዊ ትምህርቲ ሓፈሻዊ ፖለቲካዊ መግለጽን ኣብ ሕብረተሰብኣዊ ጉዳይ ቤት ጽሕፈት ተመዲበ። ኣብ ሕብረተሰብኣዊ ጉዳይ ቤት ጽሕፈት ድማ ኣብ ዝተፈላለየ ጽፍሕታት ሰሪሐ። ሓደ ካባኻትኩም ዓንተቦ ይፈልጦ ነይሩ፣ ዕቑባይ እውን እንተኾነ ኣብኡ እዩ ዝንፋለጥ። ድሕሪ እዚ 78 ዓመተ ምህረት ናብ ወተሃደራዊ ቤት ጽሕፈት ቀይረ። ኣብ ብርጌድ 44 ኮሚሽነር ናይ ሓደ ቦጦሎኒ ኮይነ ይሰርሕ ነይረ። ክሳብ ሕጂ ድማ እቲ ቃልሲ ሽዑ ዝጀመረ፣ ብድሕሪ ነጻነት ንዓዲ ክኣቱ ብሂገ ካብ ሱዳን፣ ግን ከኣ እቲ ንዓዲ ዘየእትወና ንኹልና ኣብ ኤርትራ ዘሎ ስርዓት ምስ ቦቖለ፣ እሞ ነቲ ናይ ተጋድሎ ሓርነት ኤርትራ ሰውራዊ ባይቶ ሓይልታት እውን ምስ ሱዳናውያን ኮይኖም ኣብ ወርሒ 2 92 ድሕሪ ምህራሞም፣ ወተሃደራዊ መጥቃዕቲ ድሕሪ ምፍጻሞም ንክበጽሕ ስድራይ ኣብዚ ስለ ዝነበሩ ዕድል ተዋሂብኒ። ክሳብ ሕጂ ድማ ኣብዚ ይነብር ኣለኹ። ኣብ ሰልፊ ዲሞክራሲ ህዝቢ ኤርትራ ድማ ኣብ ዝተፈላለየ ጽፈታትን ቦታታትን ይቃለስ ማለት እዩ። ስለዚ ብናተይ ድሕረ ባይታ ንዝምልከት እዚ ይመስል ብሓጺሩ መታን ከየድክመኩም። ዶክተር በሽር። تعريف بسيط عن نفسي، اللي هو في جزء كبير منكم يمكن بنتعارف، لكن للي ما يعرفوني يمكن نبذة مختصرة. 75 بعد كنت طالب انضميت لقوات التحرير، مش هي قوات التحرير؟ أو جبهة التحرير الإريترية. جبهة التحرير الإريترية. كان شغال في مكتب حقوق الإنسان الشؤون الاجتماعية. أيوة. الشؤون الاجتماعية. في الشؤون الاجتماعية، أوكي. في الشؤون الاجتماعية. بعد ذاك في 78 اشتغل في المكتب العسكري، هي فرقة 44 أو أيوة. 44 بعد، ومن هناك حتى الآن يعمل في النضال من أجل إريتريا، اللي هو بعد ذاك في 92 حاول يرجع، أو بعد التحرير حاول يرجع، لكن السبب اللي خلى الناس كلها ما ترجع الأوضاع السياسية وآخر أحداث اللي حصلت في 92 اتسببت لأنه جاء أوروبا، جرمن هذا العمش، هو ألمانيا لزيارة عائلية وقعد حتى الآن، الآن في الحزب الديمقراطي الإريتري، مش؟ الآن يشتغل حزب الشعب. أو حزب الشعب الديمقراطي. نعم، تفضل. ምናልባሽ ኣብ መንጎ ናታቶም ናይዞም ብጾት ግዜ እንተሂብኩሞም ከምኡ ንእሽቶ ክላለዩ ጽቡቕ ይመስለኒ። ድሕሪኡ ናብቲ ናይ ዋዕላ ትሕዝቶ ክንኣቱ። قبل ما نمشي مباشرة في موضوع المؤتمر التداولي، نحن ممكن الإخوة اللي حيكونوا معاي متحدثين، يا ريت لو أدوا نبذة بسيطة عن نفسهم عشان بعد ذاك ما نجيب يعني. اتفضل أستاذ عمر علي. أيوة. መርሓባ፣ ሰላም ንኹልኹም ለኩም ፈቱ። ከም መጀመርያ ምስጋና ደስ ኢሉኒ ኣሎ ንኹላና ብሓባር ናይ ደለይቲ ፍትሒ ምዃንና። ቀጺለ ሽመይ ዑመር ዓሊ ይበሃል፣ ኣብ ስዊድን እነብር፣ ካብ ውድብ ቀይሕ ባሕሪ። That's all. الاسم عمر علي. عمر علي، أنا عايش في السويد. نعم، من حزب البحر الأحمر. من حزب البحر الأحمر. نعم. شكرا، هذا بس، ما عندي خبرة كثير. أوكي. تمام، ممتاز. لو فتح الكاميرا واحد يكون أحسن يعني. لو فتح الكاميرا واحد يكون أحسن. لا، بفتح، ما في مشكلة، بفتح. أوكي. በጃኹም ግዳ ማይክሮፎን ከፊትኩም ባዕልኹም ኣይትዛረቡ። ትዕድል ንዖም ነዞም ኣጋይሽ ጥራሕ እዩ። شكرا. ممنوع فتح دكتور بشير؟ الميكروفون. ممنوع. أي نعم. ክብረኣብ ምስግና፣ أستاذ ክብረኣብ። أيوة. تفضل. ይስማዕ ኣለኹ ዶ? هو تفضل، نعم. ቅረብ ግን፣ ቁሩብ ቅረብ ማይክሮፎን። መጀመርያ ሰላማት ኩልኹም፣ መርሓባ ቢኩም። ማለት ኣብዚ ገዛ ናይ ተቓለስቲ ስለ ዘለኹም፣ ማለት ትፈልጡኒ ዘይትፈልጡኒ፣ ኣብ ቦታ ናይ ተቓለስቲ ረኽበኩም ስለ ዘለኹ ብሓባር ክብሪ ኣብ ልዕሌኹም ኣለኒ። እቲ ተካይድዎ ዝጸናሕኩም ድሕረ ባይታ ጠቢቑ ርድኣኒ እዩ። ምኽንያቱ ኣብ ንቕሓት ዘይተሰረተ ቃልሲ ወይ ከዓ ዝኾነ ይኹን ናይ ፖለቲካ ኮታ ምልዕዓላት ከይዱ ከይዱ በቃ እቲ ንሕልፎ ዘለና ህይወት ስለ ዘመዝግብ ካብዚ ንምድሓን ዝኸድኩሞ ስጋብ ሕጂ ልዑል ኣስተዋፅኦ ምዃኑ እየ ዝርዳእ። ኣነ ከም ማለት ኣብ ቃልሲ ዝፀናሕኩ መጀመርያ ከምቲ ሓፂር ታሪኸይ ክብረኣብ ምስግና እየ ዝበሃል። ኣብቲ ቃልሲ ንመጀመርያ ልክዕ በቃ ወርሒ 1 1974 ኣብ ተጋድሎ ሓርነት ኤርትራ ተሰሊፈ። ኣብተን ከባቢ ናይ ሓማሴን ዝነበራ ጋንታታት ማለት እዩ። ሽዑ እቲ መደበር ኣብ ሰሜናዊ ባሕሪ እዩ ነይሩ። ኣብቲ ከባቢ እቲ ነዊሕ ፀኒሐ። ስለዚ ምስተን ዓሳባት እንቀሳቐስ ነይረ። ካብኡ ንታሕቲ ወሪደ ኣብ ጋሽ ተመዲበ ማለት እዩ። ንሓፂር ግዜ ምስ መፃእኹ መውጋእቲ ኣጋጢምኒ ንሱዳን ኣትየ። ካብኡ ኣብ ፀጥታ ብተጋድሎ ሓርነት ኤርትራ ተመዲበ እቲ ቤት ፅሕፈት ንሓያለ ግዜ ፀኒሐ። ምስቲ ምንቅስቃስ ኣብ ውሽጢ ተጋድሎ ሓርነት ኤርትራ ዘጋጠመና ገልጠምጠም ኣብ እቲ ማለት እቲ ሽዑ ከም ማለት እቲ ብፋሉል ዝግለጽ ግን ድማ ንሕና ማርክሲስት ግሩፕ ኢልና ንርእዮ ኣብቲ እዋን እቲ ዝነበርና ከም ኣሃዱ ኮይነ ኣብ እቲ ዩኒት እንቀሳቐስ ነይረ ማለት እዩ። ስለዚ ምስቲ ናይ 77 መወዳእታ ከዓ ናብ ካርቱም ኣትየ፣ ኣብኡ ቀፂሉ እቲ ቃልሲ። ኢዲኤም ኮይና ደምሓ ኮይነ ቀፂለ። ዳሕራይ ሰደግአ ኮይና ማለት እዩ፣ ሰውራዊ ዲሞክራሲያዊ ግንባር ኮይና። ሕጂ ከዓ ኢስሃግ ኤርትራዊ ስሙር ሃገራዊ ግንባር ዝብል ናይ ሓባር መቃለሲ ፎሩም ፈጢርና። ሸውዓተ ዝኾና ውድባት እየን ኣጀማ ክጅምራ ከለዋ፣ ሕጂ እኳ እናፀበብና ኢና ንመፅእ ዘለና። እቲ ንሎሚ መራኸቢ ኮይኑና ዘሎ ከዓ ካብዚ ሸነኽ ዝመፅአ ኣብ ውሽጢ እዚ ሕጂ እንገብሮ መደብ ከም ኣሰናዳኢት ሽማግለ ኮይነ ተመዲበ ክዋሳእ ኣለኹ ማለት እዩ። ስለዚ እታ ሓፃር ሌላይ ኣብዚ ክዛዝማ። شكرا. أي نعم، أنا حترجم، لكن حتساعدوني في بعض المصطلحات، لأنه المصطلحات العسكرية واللي أنا يمكن ما واكبتها كثير، فبعاني منها شوية ማለት ሓገዝ شوية. أولا، يشرفني إنه أكون معاكم هنا، وأكن لكم جميعا احترام كبير، باعتبار إنه الكل الموجود هنا يعمل في قوى المعارضة الإريترية والنضال من أجل إريتريا والشعب الإريتري. فبالمختصر، اسمه كبراب مسكنا، انضم لجبهة التحرير الإريترية سنة 74، كان في منطقة حماسين، والفرقة أو هي كانت في البحر الأحمر، هي فرقة اسمها ولا تقدر تسميها ሰሜናዊ ባሕሪ ማለት እዩ። هو كانوا في البحر الأحمر، بعدها، نعم، بعد ذاك مشى برضو في القاش. بعد ذاك حصلت له إعاقة، اللي هو أصيب في الحرب، ودخل كسلا واشتغل في الأمن. بعد ذاك، نسبة لأوضاع اللي كانت موجودة والتحركات اللي كانت موجودة داخل جبهة تحرير إريتريا، هو كان مع الماركسيين، مش؟ هو. اشتغل مع الماركسيين، وبعد ذاك سنة 77 مشى الخرطوم، وفي الخرطوم اشتغل مع، يلا، الأسماء بتاعت الأحزاب اللي اشتغلتها معاها دي بصراحة ما قدرت أعرف، لأنه قلتها بالتقنية فما عرفتها بالعربي. لو ساعدتني، 77 انضميت لها في حزب؟ 77 كان يعني حصل الفالول في اللي هناك و أيوة، الجبهة قالت ونحن نعتبره الفالول إنه تيار ديمقراطي، تيار تقدمي يعني ماركسي وكده قال لك. وبعدها طبعا هو يعني تقريبا جا السودان يعني بالموضوع ده يعني، نتيجة الأوضاع دي يعني، الخلاف اللي حصل في الجبهة مع الفالول. شكرا دكتورة. يا. أيوة نعم. والآن ممثل الحزب الممثل شنو أستاذي؟ ሕጂ ኤርትራዊ ስሙር ሃገራዊ ስሙር ሃገራዊ ግንባር ማለት እዩ። حزب الوحدة الإريتري؟ الجبهة الوطنية. الجبهة الثورية. الجبهة. حزب الوحدة. هو حزب ቀጽል يا ክራር ሶሪ። حزب الوحدة. هو ከተተርጉምለይ ኢኹም ማለት እዩ። ስሙር ኤርትራዊ ስሙር الجبهة الوحدة الوطنية الإريترية. شكرا. الجبهة الموحدة، مش؟ الجبهة الموحدة الوطنية الإريترية. مرحبا بك. الموحدة الوطنية الإريترية. الآن ممثل للجبهة الموحدة الوطنية الإريترية، ويعمل في اللجنة التحضيرية للمؤتمر التداولي القادم. وأعتذر لأنه المصطلحات وكده صعبة عليه شوية، معلش. الله دكتور بشير. ኦኬ። تفضل. ቀጽል ንጉሴ። ኦኬ። ናብቲ መግለጺ ተዘይነውሐ ጽቡቕ እዩ ዶክተር በሽር ምእንቲ ክትርጉም። ሕራይ ሕራይ። መጀመሪ መታን ክኾነና ብዛዕባ እዚ ዋዕላ ፖለቲካዊ ሓይልታት እቲ ትሕዝትኡ ከመይ ይመስል ወይ ከመይ ንርድኦ ንዝብል እንድሕር ኮይኑ፣ ዋዕላ ኣብ ውሽጢ ሓደ ትካል ይኹን ኣብ መንጎ ዝተፈላለዩ ኣካላት ዝግበር ምምኽኻራዊ ኣኼባ ወይ ዘተ እዩ ክበሃል ይከኣል እዩ። ኣብ ከምዚ ዝኣመሰለ ኩነታት ተፈላልዩ ዝጸንሐ ሓሳባትን ርእይቶታትን ዝጸንሖም ኣካላት ወይ እውን ሓደስቲ ክስተታት ኣብ ዝፍጠረሉ ግዜ ንምጥርናፎም ዝግበር ተመክሮታት ኮነ ኣፍልጦ ንምስፋሕ ዝሕግዝ መኣዲ ዘተ እዩ። በሽር። التداولي أصلا هو في كل داخل المؤسسات والهيئات يتم لمناقشة القضايا ويعني والوصول إلى أرضية متقاربة وتفاهم. فبالتالي المؤتمر القادم هو الهدف الرئيسي منه إنه يتم مناقشة القضايا الرئيسية والوصول إلى نقاط مشتركة فيه. نعم. ገለ እውን ንዋዕላ ወይ ካብ ከምኡ ንላዕሊ ዝኾኑ ዝተፈላለዩ ኣካላት ግን ከኣ ሓደ ሓባራዊ ዛዕባን ጥቕምን ዘለዎም ፍልልያቶም ንምጽባብ ወይ ኣብ ሓደ ንምምጻእ ዝግበር ሓባራዊ ኣኼባ ይብልዎ እዮም። نعم. والمؤتمر أصلا يكون لتقريب وجهات النظر وتضييق الاختلافات الموجودة ما بين الأفراد والمؤسسات للوصول إلى رؤية مشتركة. ንሕና እዞም ነዚ ዋዕላ ፖለቲካዊ ሓይልታት ኤርትራ ኣብ ምስራዕን ንምዕዋትን ኣብ ምስንዳእን ጻዕርን እንርከብ ዘለና ድማ፣ ሓደ ብናይ ሓባር ወፍሪ ከነወግዶ ዘለና ንሃገርን ህዝብን ዘባድም ዘሎ ጻሕታሪ ኲናት ዝኾነ በሓቲ ስርዓት ኣብ ቅድሜና ኣሎ። ونحن الذين نعمل من أجل هذه القضية، وأمامنا مسؤولية كبيرة، اللي هو أمامنا هذا النظام اللي يتسبب في كل الحاصل الآن في الساحة يعني. نعم. ኦኬ። ኣብ ዑናታቱ ድማ ሓንቲ ልኡላዊ ክብራ ዝሓለወት፣ ብዙሕነታዊ ሓድነት ህዝባ ዝዓቀበት፣ ብቕዋምን ስርዓት ሕግን እትመሓደር፣ ኣብዝሓ ሰልፋዊ ዝሰረቱ ዲሞክራሲያዊት ኤርትራ እንብህግ ኤርትራውያን ሓይልታት ለውጢ ድማ ኢና። ونحن دائما نناشد ونتمنى لبناء دولة ديمقراطية تحترم التنوع الإثني الفيها وتنوع الأحزاب أو التنوع السياسي، وجهات النظر في السياسة. وهذا هو هدفنا وهدفنا الرئيسي. نعم. ብዘይካዚ ዋዕላ ኣብ ዝተደረተ ሓፂር ግዜ ወይ መዓልታት ዝካየድ ኣብ ውሱን ፖለቲካውን ማሕበራዊ ወይ ድማ ቁጠባዊ ጉዳያት ዝዝቲ ብተወከልቲ ወይ ሓለፍቲ ምምሕዳራት ዝጋባእ ክኸውን እንከሎ፣ ዋዕላ ፖለቲካዊ ሓይልታት ኤርትራ ድማ ኣብ ውሽጢ ሰለስተ መዓልታት ዝካየድ ተዛተይቲ ኣካላትና ኣብ ንውሕ ዝበለ ግዜ ዘርቀቕዎም ሰነዳትን ብላዕለዎት ኣወሃሃድቲ ኣካላት ተቐባልነት ዝረኸቡን ፖለቲካዊ ቻርተርን ዓንዲ ሕግን ዝዝትን ዘጽድቕን ክኸውን እዩ። شوية أخفضها بكذا تقريبا. ኦኬ። ሕራይ ድሓን። ብዘይካዚ ኣብ ዝተደረተ ሓፂር ግዜ ወይ መዓልታት ዝካየድ ኣብ ውሱን ፖለቲካውን ማሕበራዊ ወይ ቁጠባዊ ጉዳያት ዝዝቲ ብተወከልቲ ወይ ሓለፍቲ ትካላት ዝካየድ ኣኼባ እውን እዩ። في وقت قصير سيتم ኣብ ሓፂር ግዜ ማለት ካዲ? እወ፣ ኣብ ሓፂር ግዜ ወይ መዓልታት ዝካየድ ብተወከልቲ ዝካየድ ቁጠባውን ማሕበራውን ፖለቲካውን ጉዳያት ዝዝቲ እዩ። سيتم إن شاء الله في أيام معدودة ومحددة، سيتم فيه نقاش القضايا الاجتماعية والسياسية والاقتصادية. نعم. ዋዕላ ፖለቲካዊ ሓይልታት ድማ ኣብ ውሽጢ ሰለስተ መዓልታት ዝካየድ ተዛተይቲ ኣካላት ኣብ ንውሕ ዝበለ ግዜ ዘርቀቕዎ ሰነዳት ብላዕለዎት ኣወሃድቲ ኣካላት ተቐባልነት ዝረኸበ ፖለቲካዊ ቻርተርን ዓንዲ ሕግን ክዝቲ እዩ። سيتم مناقشة أيضا في خلال 3 أيام، والله شوية عندي مشكلة في التركيز الليلة. ዝተራቐቐ ፖለቲካዊ ቻርተርን ዓንዲ ሕግን ክዝቲ እዩ ኣብኡ። سيتم مناقشة النقاط الدستورية والقانونية، السياسية والقانونية. نعم. ኦኬ። ንዕኡ ዘተግብር ወይ ኣብ ግብሪ ዘውዕል ካብ ሰለስተ ኣካላት ዝተዋፅአ ናይ ሓባር ባይቶ ከቕውም ድማ እዩ። ولتطبيق هذه الرؤى المشتركة اللي الناس تطلع بها، سيتم إن شاء الله إنشاء من يتم تطبيق هذا الاتفاق. نعم. ቻርተር ፖለቲካዊ ሓይልታትን ዓንዲ ሕግን ድሕሪ እቲ ብሓው ነብሰ ይምሃር ብርሃነ ወልደ ገብርኤል ክጅመር ኣብ ቆፀራ እንከሎ ዝነበረ ዘተ ድሕሪኡ ዝቐጸለ ብብዙሓት ሓይልታት ለውጢ ዕቱቡን ግዜ ዝወሰደን መጽናዕትን እንካን ሃባን ዝተባህሎ እዩ። ብርሃነ መን? ወልደ ገብርኤል፣ ሱዳን ናው። ብርሃነ ወልደ ገብርኤል፣ ሱዳን ናው። ያ ብኡ ዝጀመረ እዩ። ንሱ ዝቆፀሮ ኣኼባ ክነሱ ንሱ ስለ ዝዓረፈ ዝተፈላለያ ውድባት ድሕሪኡ ቀፂለንኦ ነዊሕ ግዜ ወሲደን መፅናዕትን እንካን ሃባን ገይረን። أيوة نعم، للمناقشة اللي بداها الأستاذ المرحوم برهانة، مواصلة النقاش بعده، هي مناقشات تمت داخل يعني ممثلين للأحزاب، وهذه هي النتيجة يعني. نعم. ነዚ ቻርተርን ዓንዲ ሕግን ናይ ሓባር ንክንገብር ዝተኻየደ ነዊሕ ዓመታት እኳ እንተኾነ ኣብ ትግባሪኡ ንኣቱ ኣለና ማለት እዩ። للوصول لهذه النقاط أخذ زمن طويل، لكن الآن وصلنا إلى مرحلة تطبيق هذه النقاط. ኣብ መስርሕ ምቕባል ናይዚ ሰነዳት ብርክት ዝበላ ውድባት እኳ እንተነበራ፣ እቶም ሕጂ ጠቢቕና ሒዝና ናብ ዋዕላ እንኣቱ ዘለና ግን ሰለስተ ኢና። بالرغم من إنه كان عدد الأحزاب أو الجهات اللي كانت في الاتفاق عددها أكبر شوية، لكن الآن في الفترة الحالية يتم فقط ثلاثة، داخل ثلاثة أحزاب. نعم. እዚኣቶም ድማ ሰልፊ ዲሞክራሲ ህዝቢ ኤርትራ፣ ኤርትራዊ ስሙር ሃገራዊ ግንባር፣ ዲሞክራሲያዊ ውድብ ዓፋር ቀይሕ ባሕርን ኢና። حزب الشعب الإريتري وحزب الوحدة والحزب الموحد، أو الجبهة الموحدة الوطنية الإريترية وحزب البحر الأحمر، عفر البحر الأحمر. ካብዚ ሰለስተ ፖለቲካዊ ሓይልታት እዚ ትሽዓተ ኣባላት ዘለውዎ ኣሰናዳኢ ሽማግለ ቆይሙ ኣብ ምድላው ዋዕላ ይርከብ። من هذه الأحزاب الثلاثة تم تكوين تسعة أشخاص. نعم، تسعة أشخاص، نعم. اللجنة التحضيرية. كلجنة تحضيرية لمناقشة تجهيز المؤتمر. ኣሰናዳኢት ሽማግለ ክሳብ ሕጂ ዳርጋ ሰለስተ ርብዒ ናይቲ ዕማማት ከይዳቶ ወይ ኣጻፊፋቶ ትርከብ። حتى الآن تم إنجاز حوالي ثلاثة أرباع من العمل. يعني اللجنة التحضيرية أنجزت حوالي ثلاثة أرباع من عملها. ፖለቲካዊ ቻርተርን ዓንዲ ሕግን ፖለቲካዊ ሓይልታት ናይዘን ሰለስተ ውድባት ጥራሕ ኣይኮነን። ፖለቲካዊ ቻርተር እንታይ ማለት እዩ? معلش. ቻርተር። بالعربي. وثيقة، وثيقة. أيوة. النظام، الوثيقة السياسية. أيوة. نعم، أيوة، هي صحيح. الوثيقة السياسية للأحزاب الثلاثة يتم مناقشتها. እስከ ድገመለይ እታ ፖይንት ማለት እዩ። ቻርተር ፖለቲካዊ ሓይልታትን ዓንዲ ሕግን ናይዞም ሰለስተ ውድባት ጥራሕ ግን ኣይኮነን። لكن الوثيقة ليست فقط وثائق الثلاثة أحزاب فقط، أو كمان يعني لا، ما يمثل فقط الأحزاب الثلاثة هذه. نعم. ዋላ እኳ ንግዚኡ ግዝያዊ ምኽንያታት ተረኺቡ ዘቋረጹ እንተሃለወ፣ ካብኡ ዝወፀ እንተሃለወ፣ ናይ ካልኦት ውድባት ብፍላይ ድማ ናይ ሃገራዊ ባይቶ ንዲሞክራሲያዊ ለውጢ ባርኾት ኣለዎ። وإن كان في بعض الأحزاب طلعت منه، لكن في مشاركة من أحزاب أخرى سابقا، خاصة الحزب الديمقراطي، እንታይ ሽሙ؟ لا، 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 المجلس الوطني، هو المجلس الوطني. المجلس الوطني، المجلس موافق الوطني. عليه المجلس الوطني، قالوا. أيوة، نعم. ኦኬ። ስለዚ ድማ ዋዕላና ናይ መወዳእታን ናይ መጀመርታን ኣይኮነን። لذلك مؤتمرنا. يعني مؤتمرنا ما حيكون الأول والأخير. መቐጸልታ ናይቲ ዝሓለፈ ዋዕላታትን ናይ መጻኢ ድማ ሰፊሕ ባብ ዝኸፍትን እዩ። سيكون هو مواصلة للسابق وسيفتح أبواب للقادم. በዚ መሰረት ድማ እዚ ዋዕላ እዚ ሰፊሑ ንኹሉ ኤርትራዊ ዝሓቁፍ፣ ብፍላይ እቶም ዝተዋስኡ ኣብዚ መኣዲ ዘተ እዚ ክጽንበርዎን ክሕወስዎን ትጽቢት ኣለና። ونتمنى إنه هذا الاتفاق أو هذه المخرجات تكون تضم كل الإريتريين وينضم إليها كل الإريتريين، خاصة اللي كانوا معاها في البداية. ስለምንታይ እቲ ሰነዳት ናይዘን ሰለስተ ውድባት ጥሪት ዘይኮነሲ ናይ ኩልና ናይቶም ዝጸዓርናሉ ኣካላት ስለ ዝኾነ። نسبة لأنه هذه المستندات أو هذه الوثائق ليست فقط يعني أفكار هذه ثلاث أحزاب فقط، لكن شاركوا فيه كل اللي كانوا مشاركين من البداية. ኣብዚ ዋዕላ እዚ ዝጸድቕ ሰነድ ናይ መወዳእታን ናይ መጀመርያን ኣይኮነን። ምኽንያቱ ክመሓየሽ፣ ክውሰኾ፣ ክንከዮ፣ ርእይቶታት ናይ ካልኦት እውን ክጽንበሮ ፍቱሕ ምዃኑ ክፍለጥ ይግባእ። ما يتم الاتفاق عليه الآن لن يكون مثلا الأول والأخير، لكن هو مفتوح لأنه يتم الإضافة والتعديل وتحسينه. لذلك ندعو، أو يعني نتمنى إنه الباقيين كمان ينضموا له. እዚ ሰነዳት እዚ ስለ ዘጽደቕና ብኡ ጥራሕ ኢና ንምራሕ፣ ካልእ ኣይንሰምዕን ኢና ዝብል ኣካል ድማ የብልናን። ما فينا مجموعة أو جهة تقول نحن خلاص هذا فقط ما اتفقنا عليه وما نسمع غيره أو ما بنشتغل في حاجة غيره. فنحن مفتوحين لأنه نحن نناقش كل القضايا يعني. ንዝሓሸ ህዝባዊ ረብሓን ሃገራዊ ጥቕምን ክፉት መኣዲ እዩ። يعني لتحسين وضع أحسن، مائدة نقاش مفتوح يعني. ኣቑምናዮ ዘለና ቻርተር ንሕጂ መሳርሒ ጥራሕ ዘይኮነስ ክሳብ ምውዳቕ ነዚ ስርዓት እዚ ዘሎን ድሕሪኡ ክቐውም ዝኽእል መሰጋገሪ መንግስትን ዝጠመተ እዩ። ما تم اعتماده الآن أو ما تم مناقشته الآن هو يمكن يكون ورقة عمل الآن ويمكن العمل به أيضا بعد سقوط النظام. በዚ መሰረት ኢና ድማ ኣብ መጻኢ እውን ሰፊሕ ዋዕላታት ከንጽፍ ዕድል ኣለዎ እንብሎ። لذلك أيضا نتوقع منه أنه يكون يغطي أيضا لاتفاقيات واسعة في المستقبل كمان. እዚ ቻርተርና ዝብገሰሉ ቀንዲ ነጥብታት እንድሕር ኮይኑ ምዕቃብ ልኡላውነት ኤርትራ ይብል። أهم ما ورد في وثائقنا هو الحفاظ على السيادة الإريترية. ስዒቡ ምውዳቕ ዲክታቶርያዊ ስርዓት ኤርትራ። وأيضا إسقاط النظام الدكتاتوري الإريتري. ድሕሪ ውድቀት ስርዓት ህግደፍ ሕብረ ሰልፋዊ ስርዓት ዝሰረቱ ህዝባዊ ዲሞክራሲያዊ ስርዓት ምትካል። بعد إسقاط النظام يتم تكوين سلفاوي. ሕብረ ሰልፋዊ፣ ብዙሕነታዊ። يعني تعدد سياسي، يكون في تعدد سياسي، تعدد أحزاب سياسية. نعم. እቲ ራብዓይ ሰረቱ ድማ ልዕልና ሕግን ዲሞክራሲያዊ መሰላትን መላእ ሓርነታትን ህዝቢ ምቕባልን እዩ። سيادة القانون والديمقراطية أن تسود لكل الشعب يعني. እዚ ኣርባዕተ ነጥብታት እዚ መበገሲ ኮይኑ፣ እዞም ኣብ ደንበ ተቃውሞ ዘለና ኣካላት ዘቀራርበናን ሓደ ዘምጽኣናን ጌርና ኢና ንወስዶ። هذه النقاط الأربعة نحن نعتقد أن كل القوى المعارضة الإريترية يعني تتفق عليها، ودي نقاط نحن تقربنا أكثر وتخلينا نعمل مع بعض. ይኹን እምበር ኣብዚ ዝተኻየደ ክትዓት ኣብዚ ኣርባዕተ ነጥብታት እዚ ዘይኮነስ ነዚ ኣርባዕተ ነጥብታት ብተፍሲር ኣብ ብዙሕ ጉዳያት ከፋፊልና ርኢናዮን ጉዳይ ዝምድናታት ምስ ዓለምናን እውን ዝጠመተ ኣለዎ። النقاش ما اقتصر فقط على النقاط الأربعة، لكن تم مناقشة هذه النقاط الأربعة بتفاصيل، وأيضا ناقشنا مواضيع علاقاتنا الخارجية ووضعنا يعني. በዚ መሰረት ሰነዳትና ኣጽፊፍና ኣለና። ንጋባኣሉ ቦታ ወይ ድማ ዋዕላ ንገብረሉ ቦታ ሓዚእና ኣለና። ብዘይሕለል ፃዕሪ ኣባላት ውድባቱ ገንዘባዊ ደገፉን ዝካየድ ዋዕላ ብምዃኑ ድማ ካብቲ ቀንዲ ሞራልን ተስፋን ናይ ህዝብና ጌርና እንሪኦ እዩ። وتم مناقشة هذه النقاط وتم تحديد زمان ومكان الاتفاق، ودي نحن بنشوف إن هي المنطلق الرئيسي لرفاهية شعبنا يعني. ኣብ ኣባላትና ጥራሕ ዝምርኮስ ዘይኮነ ንምዕዋቱ ድማ እቲ ኩሉ ኣብዚ ሩም እዚ ኣብዚ ዘተና ሓባራዊ ንቕሓት ይኹን ካልኦት ኤርትራውያን ኣካላት ኣብዚ ንክንበፅሕ ዝደገፉናን ዘተባብዑናን ድማ ነመስግን። ليس فقط الأحزاب الأربعة، لكن هذا الجروب، جروب حوار الدواعي مشترك، وإخوة إريتريين آخرين، كل من يعني من شجعنا وشاركنا في الوصول لهذه النقطة، نحب نقدم له شكرا. ፍልልያትና ኣብ ምፅባብ እውን ዝፀዓሩ ብፆት ስለ ዘለዉ ምስጋናና ላዕሊ እዩ። ونشكر أيضا الإخوة اللي ساهموا في محاولة تضييق الخلافات اللي بيناتنا. በዚ መሰረት ሕጂ እውን ደገፍኩም ኣይፈለየና እናበልኩ ዘረባ ይዓፁ። وبذلك الآن كمان يعني أتمنى إنه نصائحكم ما تتوقف، وأقول كده وشكرا لكم. ዝተረፈ ምልኡ ዝኽእሉ ብፆት ክብሪ ኣብ ዕድለ ክትህብዎ ተስፋ ገብር። ኦኬ፣ ሓው ክብሪ ኣብ ኣባኻ እዩ። الآن إن شاء الله سيواصل الأستاذ كبراب. دكتور بشير. ማይክ። نعم، نعم. سامع، أيوة. أوكي، alright. نعم. دكتور بشير، ممكن أمير يساعد معك في الترجمة إذا حبيت. أيوة، أمير موجود؟ موجود أمير. أمير. صدع كده فما هنا، ما مركز. ألف سلامة. شكرا أبو ناصر. في ترجمة كانت مفيدة وجميلة وترجمة صحيحة، لكن في النقطة الأخيرة اللي ذكرها المناضل نقوسي، أهم شيء يعني دعم لهذا المؤتمر هو جهود من الأعضاء من ثلاثة تنظيمات، والدعم المالي ممكن على شكل أسئلة عشان ما تجي من بعدين. هو الدعم الأساسي المعتمد عليه هو دعم الأعضاء لتلك الثلاثة أحزاب سياسية، وهذا أدانا دافع لانعقاد أو كمان أمل لمستقبل. وهذه هي إضافة بسيطة لكن موجود معكم إن شاء الله. واصل أمير، استلم الترجمة. شكرا أمير. تفضل أستاذ عقبة. أيوة. ክብሪ ኣብ። ኣረ ብፃይ ንጉሰ እኳ እቲ ድሕረ ባይታ ማለት መበገሲኡ ናይዚ ምትእኻብ ናይ ፖለቲካ ሓይልታት ከምቲ ዝረኣኹሞን ዝሰማዕኹሞን እዩ። ንዓኹም እውን ጋሻ እዩ ኢለ ሓሳብ እዚ ኣይግምትን። ስለዚ ጥራሕ ተኸብኪቡ ተኸብኪቡ እዚ ኩሉ ናትና ጌርና እውን ከም ዘይንሪኦ ሓቢሩ ኣሎ። እንታይ ማለት እዩ እዚ? ናይ ኩሉ ኣብቲ ቃልሲ ዝፀንሐ ሓይልታት ማለት ፖለቲካዊ ሓይልታት ኤርትራ ኣስተዋፅኦ ዝነበረ እዩ። ምክንያቱ እቲ ፃዕርታት ሕጂ እቲ ፖለቲካዊ ሓይልታት ኣብ ሓደ ፅላል ንምምፃእ ዝተገብረ ፀዓት ኣናኢስካ ዝረአ እኳ ኣይኹን እምበር እቲ ወፍሪ ከም ሓሳብ ቅኑዕ ኮይኑ ግን ከዓ ኣብ ምትግባሩ ብዙሕ ወጥሪ ዝነበሮ ስለ ዝኾነ ኮታ ከይዱ ከይዱ ብሕጂ እውን ኣብዚ ተፃቢቡ ከይተርፍ ንስከፍ ኢና። ምክንያቱ ክብራ ኣቕሬታ ግበረለይ እምበር ንተርጅማን ከይነውሖ ምእንቲ። ኦኬ፣ ኦኬ። ኣሚር። የኽትዎ ኣሚር። أوكي، شكرا جزيلا. طبعا الأخ نقوسي قدم النقاط المهمة هذا المؤتمر أو كمان هذا الملتقى. النقاط اللي قدمها هذا ليس جديدة أكيد لكم، هذه متعارفة. لذلك نحن نتمنى إنه أن تكون مساندة لانعقاد هذا المؤتمر أو كمان لإنجاح هذه الرؤية. ولكن بعض الإشكاليات أو كمان بعض النقاط واجهتنا في هذا المشوار، ولكن نتمنى نتخطى هذه النقاط اللي صادفتنا في الماضي وندخل في هذا المؤتمر. تفضل. ስለዚ እቲ ሕጂ ንገብሮ ማለት ዋዕላ ብዙሕ ግዜ ዝወደአ ምዃኑ ኣፀቢቕኩም ትፈልጡ ኢኹም። ግዜ ኣፀቢቑ ስለ ዝበልዐ ከዓ ብዙሕ ምፅብባያት ዝነበሮ መስርሕ ሓሊፉ እዩ። ስለዚ ኣብ ሰለስቴና ፀቢቡ ክተርፍ ድሌትና ኣይኮነን። ኩሉ እቲ ኣብዚ ዝተወስአ ሓይልታት ከርክብ፣ ንሕና እውን ከምቲ ዓንተወይ ንጉሰ ዝብሎ ዝፀንሐ ፀቢቡ ከይተርፍ ኩሉ ግዜ ቅሩብነትና ንምስፍሑ ፃዕርታት ክካይድ እዚ ሕጂ ሓላፍነት ወሲዱ ዝዋሳእ ዘሎ በዚ መንፈስ እዚ ኢና ተቐሪፅና ቀሪብና ዘለና። እቲ ዋዕላ እንታይ የርእየና ናብኡ ክኣቱ እየ ማለት እዩ። ኣብዚኣ ደው ከብል ምእንቲ ከተተርጉማ። نعم، موجود معنا الدكتور ولا أنا كمان أواصل؟ لا، واصل، واصل. واصل يا أمير. أيوة، سجل معي كمان نقاط، يعني إذا فتتني حاجات. على كل حال، النقاط أو كمان هذه الطروحة أو هذه المبادرة كانت واجهتنا فيها صعوبات كثيرة في المستقبل، ولكن نتيجتها كانت لانعقاد هذا المؤتمر أو كمان هذا الملتقى. نتمنى أيضا لا تكون مختصرة لهذه الأحزاب الثلاثة فقط، وهي رؤية سياسية شاملة. نتمنى إنه تكون تشارك فيها في مستقبل بعض القوى السياسية. فتفضل. ርግፅ እቲ ቀንዲ ሰነድና እቲ ቻርተር ንፁር ኮይኑ ክወፅእ እዩ እቲ ፃዕርና ማለት እዩ። እቲ ዝፅበየና ዘሎ ዋዕላ ኣብኡ ንፁር ኮይኑ፣ ስለዚ ንሰፊሕ ህዝቢ ወይ ከዓ ንሰፊሕ ናይ ተቓለስቲ ዝተኣኻኸብሉ ባይታ፣ ኮታ ናይ መቃለሲ ባይታ ፈጢሩ፣ ኩሉ ዋንኡ ኮይኑ ክዋስኣሉ ዝኸይድ ኣንፈት ሒዝና ኢና እውን ተበጊስና ዘለና። ኦኬ። እቲ፣ እወ። ቀጽል። طبعا هذا الميثاق أو كمان الميثاق السياسي اللي طرح في هذه الأحزاب السياسية ما حيكون أكيد مختصر لهذه الأحزاب الثلاثة، هي رؤية مشتركة لكل القوى السياسية، ما تكون فقط لهذه الأحزاب السياسية. ونتمنى أيضا هذه الرؤية تكون واضحة للأحزاب السياسية لتشجيعها لمشاركتها في هذا الطروحة. تفضل. እቲ ማለት ብድሕሪኡ ዝመፅእ፣ ድሕሪ እቲ ዋዕላና ዝረአ ጉዳይ እኳ እንተኾነ፣ ከምቲ ዓንተወይ ዝበሃል ፀንሐ፣ ስጋብ እዛ ዋዕላና ትኣክል እውን ማለት ፖለቲካዊ ሓይልታት ወይ ከዓ ንኮታስ ሰፊሕ ናይ መቃለሲ ባይታ ክኾነና እዩ ዝብል ምትእኻባት ወይ ከዓ ማለት ዝኾነ ማሕበራት ክሳተፈና ኢና እውን ንፅበ። በቃ እዚኣ ወዳእለይ። طبعا تمنياتنا إنه أن يخرج هذا المؤتمر بوضوح واضح من هذا المؤتمر، ويكون أيضا تشجيع للأحزاب السياسية في مستقبل للتقارب الرؤى، وتكون ليس محدودة أيضا، أو كمان ليس نقاط فقط لهذه الأحزاب السياسية. ونتمنى تكون مشاركة لكل الأحزاب السياسية في الساحة الإريترية. እቲ ቻርተርና ከምቲ ኩሉ ቻርተራት ካብ መበገሲኡ ጀሚሩ ማለት እዩ፣ ዕላማታት ኣለዎ፣ ራእይ ኣለዎ። እቲ ጋባብ እውን፣ መስርሕ ናይቲ ጋባብ ዝኸዶ፣ ቀንዲ ከዓ እቲ መትከላቱ ኣነፂሩ ኣቐሚጡ ኣሎ። ስለዚ ንዋዕላ ከፅድቆ ኢና ንፅበ። ስለዚ እቲ ዝርዝራቱ ናብኡ ሕጂ ብዙሕ ክንብል እኳ እንተዘይከኣልና፣ ምክንያቱ ንጉባእተኛ ዝፅበ ዘሎ ጉዳይ ስለ ዝኸውን፣ ግን ከዓ ከምቲ ኩልኻትኩም ትፈልጥዎ ካብቲ ክኽየድ ዝፀንሐ መስርሕ ናይ ቻርተራት ኣብቲ ንገብሮ ዝፀናሕና ዋዕላታት ካብኡ ምናልባት ዶኾን ገለ ንኣሽታት ዝወሰኽና እንተዘይኮይኑ ሓድሽ ነገር ከም ዘይብሉ ክነረጋግፀልኩም ንደሊ። ኦኬ። نعم، هي الرؤية السياسية أو كمان الرؤية السياسية المطروحة في هذه الورقة تكون منطلقة هي من المبادئ الأساسية. نتمنى أن أيضا المشاركين المؤتمرين يناقشوا ويكون مخرجاته يعني تعطي أمل للمستقبل. ممكن في بعض النقاط ممكن أضافت عليها ممكن من المؤتمرات السابقة. نتمنى أيضا تكون هذه النقاط إيجابية للمستقبل. ስለዚ ንሕና ነዚ ዝመፅእ ዋዕላና ነዚ መንፈስ እዚ ተዓጢቕና ወይ ከዓ ተሓንጊጥና ኢና ብተስፋ ወፊርና ዘለና። ከምዚ ናታትኩም ነቲ ቃልሲ ዘተባብዑ ኣፀቢቖም ኣብኡ ትኹረት ገይሮም ድጋፍ ክቡና ከዓ ንፅበ። نحن جهوزياتنا هي بكل حماس، بكل مبادئ، بكل داخلين في هذا المؤتمر. نتمنى كمان يعني دعم أو كمان دعم معنوي يكون لهذه الرؤية في مستقبل. ኣነ እዚኣ ወዲአ ኣለኹ ሕጂ ንግዜኡ። حسي ممكن أخلص مداخلته. شكرا. ክብረት ይሃብካ ክብራብ። ቀፂልካ ድማ ምናልባት ኣቶ ዑመር ዓሊ። الآن حتكون مداخلة الأخ عمر علي، فليتفضل. መርሓባ። መጀመርያ ከመስግን እሊ ንኩለትኩም ኣሕዋተይ ኣብዚኣ ዘለኹምን እቲ ዝሃብኩምና ዕድል። ቀፂለ ድማ ብዙሕ ዝዛረቦ የብለይን። ኣሕዋተይ ንጉሰን ክብረኣብን ኣስፊሖም ገሊፆም ኣለዉ። ኩነታት ዘሎ ናይ ሰለስተ ውድብ ተወሳኺ ክዛረቦ ዝደሊ እንተሎ ምኞት እዩ። ምኞት ማለት እቲ ሕጂ ንገብሮ ዘለና ኣብዚኣ ደው ከይበለ ንቀፃሊ ናይ ሓባር ቃልሲ ምግባርና ድሌትና ሰፊሕ ስለ ዝኾነ ኣብቲኣ ሰለስተ ውድብ ጥራሕ ደው ከይበለ ምሳና ተሓዊስኩም ንቕድሚት ክንሰጉም እምነ ይብል። የቐንየለይ። ኣሚር። شكرا جزيلا لأتاحت لنا هذه الفرصة. ما في إضافة جديدة ممكن أقولها، لأن الزملاء هم قدموا كل الموجودة، لكن في أشياء ممكن تمنياتي أو كمان التمني إنه هي دعمكم وما يكون مقتصر للأحزاب الثلاثة فقط، لكن تكون رؤية مشتركة في مستقبل لكل الأحزاب السياسية المعارضة. وشكرا. የቐንየልና። ዕቑባይ። ምናልባት ኣቤት። ኣልማዝ ኣትያ ኣላ መስለኒ፣ እንድዒ ክትመጽእ ኢልካ ነርካ፣ ኣትያ ኣላ ኣልማዝ። እወ፣ ኣድያም ማለት እዩ። ሶሪ፣ ዓንቶይ ከማን ኣነ ተጋጊ፣ ኣልማዝ ኢለያ ሽማ። ኦኬ። ይቕሬታ፣ ኣድያም ተፈራ እዩ። ኦኬ፣ ኦኬ። ኣድያም ኣላ፣ ኣለኻ ኣድያም? እስኪ ኣልማዝ፣ ኣድያም። ኣድያም። ቀጽል ድሓን። ኦኬ። ቅድሚ ናብ ሕቶን ርእይቶን ምእታውና፣ ሓደ ኣገዳሲ ዝኾነ መግለጺ ዝሃብካዮ ኣው ንጉሴ፣ ምናልባት ክደግመለይ ከማን ነዚ ገዛ ክደግሞ ዝፈተኽዎ ስኒ፣ ኣርባዕተ ኣዕኑድ ናይ ቻርተር ምስ ኩሉ ሃገራዊ ሓይልታት ከራኽበናን ከቀራርበናን ዝኽእል ቅድሚ እዚ ዋዕላና ዝበልካየንሲ እንተደጊምካየን ብጣዕሚ ደስ ምበለኒ ንጉሰ። قبل دخولنا للأسئلة، ممكن أطلب طلب من الأخ نقوسي أن يعيد تذكيرها، هي النقاط الأربعة المهمة اللي ذكرتها، ممكن إعادتها هذه النقاط لتوضيح الأكثر. شكرا. ኣጸቢቑ ንኽርድኣና ኢለ ብሓተካ ዘለኹ ንጉሰ። እወ፣ መንቀሊ ኩልና ዝተሰማማዕናሉ እቲ ኣብዚ ቻርተርን ዓንዲ ሕግን ከይበጻሕና እንከለና፣ እቲ ዘተ ምስ ተጀመረ ኣብ 2020 ወርሒ 3 እዩ ተጀሚሩ። እቲ ቆጸራ ሽዑ እኳ ናይ ብርሃነ ወልደገብርኤል ካብ ዓለም ምፍላዩ፣ ብሞት ምፍላዩ እንተተደናጎየ፣ እቶም መራሕቲ ውድባት ዝነበሩ ግን ተራኺቦም ዝተሰማምዕሉን ከም ኣዋጅ ገይሮም ዝገለጽዎን እንድሕር ኮይኑ፣ ኣብቲ እዋን እቲ ሓሙሽተ ኣካላት እዩ ተራኺቡ ነይሩ። እዞም ሰለስተ ሕጂ ዘለናን ሃገራዊ ባይቶን ደሞክራሲያዊ ለውጥን ውድብ ሓድነት ኤርትራን እዮም ነይሮም። እቲ ዘጽደቕዎ ክሳብ ሕጂ ድማ ሒዝናዮ ንኸይድ ዘለና እንድሕር ኮይኑ፣ ምዕቃብ ልኡላውነት ኤርትራ እያ። እናተርጎመ ክኸይድ ኣሚር ክትርጉመ፣ ኣሚር እናተርጎመ። أوكي، شكرا لتوضيح هذه النقاط. هي أساسا رجوعا في المبادرة اللي قام بها الأخ برهانة، كانت تداولات مع الأحزاب السياسية، النقاط المهمة، منطلقا من هذا النقاط كانت الأساسية، وهي أهم الأساس المنطلق لهذه المبادرة هي احترام السيادة الإريترية. تفضل نقوسي. እዚ ክንብል እንከለና፣ ልኡላውነት ናይ ኤርትራ ኣብ 93 ዓመተ ምህረት ብረፈረንድም ተወዲኡ፣ ግን ከኣ ድሕሪኡ ዝተፈጥረ ኩነታት የለን ማለት ስለ ዘይኮነ፣ ነዚ ከነስፍሕ እንከለና እንታይ ማለት እዩ ልኡላውነት ናይ ኤርትራ ክንብል እንከለና፣ መጀመርያ እቲ መግዛእታዊ ዶባት ናይ ኤርትራ፣ ካልኣይ ድሕሪ እቲ ውግእ ናይ 98 ክሳብ 2000 ዝነበረ ድማ ብውሳኔ ናይ ዶብ ናይ ደንሃግ ውሳኔ መሰረት ዝተወሰነ ውሳኔ፣ ዋላ እኳ ብተግባር ኣብ ባይታ እንተዘይተተግበረ፣ ንሕና እዚ ክልተ ጉዳያት እዚ ቅቡል ጌርና ከም እንወስድ ኣብ ቻርተርና ኣስፊርናዮ ኣለና። መግዛእታዊ ዶብ ሕንጻጽ ማለት እዩ፣ ቀደም ብጣልያንን ኣብ ምኒልክን ዝተገብረ። እቲ ካልኣይ ሸነኽ እንድሕር ኮይኑ ድማ ድሕሪ እዚ ውግእ ናይ ክልተ መንግስታት ዝተኻየደ ብደንሃግ ዝጸደቐ ዶብ እውን ይተሓንጸጽ ኣይተሓንጸጽ፣ መዓስ ይሕንጸጽ ብዘየገድስ፣ መዓስ ይሕንጸጽ ብዘየገድስ፣ ንሕና ነዚ እውን ነኽብሮ ምዃንና ንልኡላውነት ኤርትራ ዝገልጽ ምዃኑ ተቐቢልናዮ ኣለና ማለት እዩ። لما نقول السيادة الوطنية، شو المقصود من السيادة الوطنية؟ هي لو رغم إنه الشعب الإريتري ناضل، أخذ استقلال 91، لكن في بعض الأشياء أو كمان الحدود ما رسمت، لكن نحن لما نقول السيادة الوطنية هي سيادة أو كمان سيادة استعمارية الموجودة هي اتفاقية دنهاك، دي كأساس موجود. ثم بعد الحرب الأخيرة في 98 اللي صارت بين إثيوبيا وإريتريا، وهذه تساؤلات كثيرة موجودة، إذا طبقت على الواقع الأرض ما طبقت شيء ثاني، ولكن مبدأنا هو هذا، هو المقصود. نحترم هذه الحدود الإريترية أو كمان السيادة الوطنية، وهذا هو منطلقنا المقصود من السيادة الوطنية. عشان أزيد لك شوية، الحدود المرسوم بين منيليك وإيطاليا. شكرا. شكرا. ኦኬ። ወእዚ ክንብል እንከለና ድማ ልኡላውነት ናይ ኤርትራ ክንብል እንከለና መሬቱ፣ ባሕሩ፣ ኣየሩ፣ ሰማዩ ማለትና እዩ። نحن لما نقول السيادة الوطنية معناها بحدودها البحري، البري والجوي، هذا هي السيادة الوطنية. ኣብ ክሊ እዚ ዝነብር ድማ ህዝቢ ኤርትራ። እንታይ ኢልካ? እንታይ? ኣብ ክሊ እዚ ዝነብር ድማ ህዝቢ ኤርትራ ብኣውርኡ ድማ العايش في هذا الإطار أيضا الشعب الإريتري. እቲ ካልኣይ ምውዳቕ ዲክታቶርያዊ ስርዓት ኤርትራ እዩ ማለት እዩ። المبدأ أيضا هو إزالة النظام الدكتاتوري الموجود في بلادنا. ድሕሪ ውድቀት ዲክታቶርያዊ ስርዓት ድማ ሕብረ ሰልፋዊ ስርዓት ዝሰረቱ ህዝባዊ ዲሞክራሲያዊ ስርዓት ምትካል ይኸውን። بعد إزالة النظام الدكتاتوري في بلادنا هو إقامة أو كمان دولة دستورية تحترم التنوع السياسي. እዚ መድረኽ እዚ ድማ ብክልተ ሰለስተ መድረኻት ክሓልፍ ዘለዎ እዩ። وهذا أيضا، وهذا يفوت بثلاثة مراحل ممكن تحقيقها. እቲ ቀዳማይ መሰጋገሪ መንግስቲ ብኩሉ ኤርትራዊ ዝቐውም ተቃወምቲ ሓይልታቱን ዓበይቲ ዓዱን ክኢላታቱን ምሁራቱን ኮይኖም ዘቑምዎ መሰጋገሪ መንግስቲ ናይ ርግኣትን ምስግጋርን መንግስቲ ይኸውን። النقطة الأولى هي إقامة نظام أو كمان حكومة مؤقتة في إريتريا بمشاركة الأحزاب السياسية وكبار اللجان أو كمان كبار الإريتريين، وثم بعد أيضا كمان المثقفين المتعلمين بمشاركتها، وهذه هي النقطة الأولى. ኣብ ክሊ እዚ ንቅዋም ዝነድፍ ኣካላት፣ ጸጥታ ዝሕሉ ኣካላት፣ ኩሉ እዚታት ትካላት ናይ መንግስቲ ማለት እዩ፣ ሰሪዑ ዝኸይድ ኣካል ይኸውን እዚ ኣካል እዚ ማለት፣ እዚ ትካል እዚ ማለት እዩ። وهذه مؤسسة أو كمان إقامة مؤسسة دستورية تحترم أو كمان تحترم القانون وتكون مبدأها تحدى هذه النقاط. እዚ ኣብ ዝተወደኣሉ እዋን ድማ ናብ ናይ ምምራፅ መንግስትና ንኣትወሉ ይኸውን። بعد تأسيس هذه المؤسسات ممكن ندخل في المرحلة الثانية، هي المرحلة الحكومة انتقالية دخولها. الانتخابات و ያ انتخابات. الانتخابات للرئاسة الوطن. الوطن. እዚ እቲ ዓበይቲ ጉዳያት እየ ዝጠቅስ ዘለኹ እምበር ኣብ ዝርዝራቱ ግዜ ክወስደልኩም ኣይደልን እየ ማለት እዩ። ኩላህና እውን ብዛዕባ እዚ ጉዳያት እዚ መባእታዊ ኣፍልጦታት ስለ ዘለና፣ ንሕና ግን ብከምዚ ክሰጋገር፣ ብሰላማዊ መንገዲ ክሰጋገር እንምነዮን እንብህጎን እዩ ማለት እዩ። እታ እሞ ናይ መወዳእታ ልዕልና ሕግን ዲሞክራሲያዊ መሰላትን መላእ ሓርነታት ህዝቢ ምቕባል። እዘን ኣርባዕተ ነጥብታት እዚኣተን ቀንዲ መበገሲ ናይቲ በፂሕናዮ ዘለና ቻርተርን ዓንዲ ሕግን ይኾና ማለት እዩ። እዚአን ድማ እቶም ኣብቲ እዋን እቲ ዝነበርና ሓሙሽተ ኣካላት ንዛተ ዝነበርና ዝተሰማማዕናሉን ብኣዋጅ ደረጃ ንህዝቢ ዝገለፅናዮን እዩ። هذه المبادئ أكيد بعلم عنها، ما حبيت أدخل في تفاصيل، وهذه معروفة أيضا. وهذه إقامة أو كمان إقامة مؤسسات حكومية تحترم كل الحقوق، وتحترم حقوق الفردية، تحترم الحقوق السياسية. وهذه مبادئ مطروحة كانت من بدري أيضا، ليس في الأحزاب السياسية الثلاثة فقط. في البداية كانت مع القوى السياسية الخمسة كانت، وهذه النقاط. وهذا هو المقصود من المنطلق أو كمان المبادئ نتفق عليها، وهذه هي الأربع نقاط المهمة أن ننطلق منها. شكرا. የቐንየለይ። ኦኬ፣ ሽክረን ንጉሰ፣ የቐንየልና ክብረትኣብ። እሞ ሕጂ ኣኼባና ካብ ንጅምር እኳ ዳርጋ ሰዓትን 10 ደቂቕን ጌርና ኣለና። ሕጂ ናይ 5 ደቂቕ 10 ደቂቕ ዕረፍቲ ክንወስድ ኢና፣ ሙዚቃ ክገብረልኩም እየ። ድሕሪኡ ሕቶን ርእይቶን ዘለኩም ብፅፉፍ ኣገባብ ፅሒፍኩሞ እንተ ደኣ ፀኒሕኩም እሞ ነቲ ሕቶኹም ተንቢብኩም ዝበለፀ ይኸውን። እዚ ኮይኑ ከዓ ኩልኻትኩም I think ንቕሓትኩም ልዕለይ እዩ። ብፅፉፍ ኣገባብ ነዞም ኣሕዋት ክንውጥሮም ኣለና በሃላይ እዩ። ወጢርና ከዓ መልስታቶም ክንፅበ። የቐንየለይ። እሞ ሙዚቃ ከኣትየ፣ ሻሂ ዝሰቲ ሻሂ፣ ማይ ዝብል ማይ፣ ሸቓቕ ዝኸይድ ከም እዚኣ ዝረኸባይ። ትርጉማ የድልያ እንድዩ ወላ የድልያ እዩ? ትትርጉማ ኢኻ፣ ትትርጉማ ኢኻ። أيوة، ኣሚር። أوكي، شكرا. طبعا انتهت المداخلة الإخوة الضيوف، وشكرا جزيلا لهم. وحتكون في استراحة ክንደይ እያ? 10 ደቂቕ ድያ ወላ ربع ساعة؟ ደሓን 5 ደቂቕ 10 ደቂቕ በላ። أيوة، تحديد خرجت. ድንቂ፣ ሕራይ። ሶ ኣለኹ ድየ? ኣለኹ። ኦኬ፣ ኦኬ። ዝወፃኹ መሲሉኒ ፀኒሐ። ይስማዕ ኣለኹ ምሽ? ይስማዕ ኣለኻ። ኣለኻ። ኦኬ፣ ኦኬ፣ ሽክረን። እቲ ኣብቲ ስክሪን እንተሽሞ ምስ መፀ ካልእ ዝመፀኒ መሲሉኒ ፀኒሑ። ኦኬ። هي استراحة من 5 دقائق لحد 10 دقائق تقريبا، وحتكون في موسيقى استراحية، ثم بعدها أكيد لا تحتاجوا الوصية، كلكم عارفين وكيف تقدموا أسئلتكم، مجرد للتنبيه فقط. يا ريت الأسئلة تكون مختصرة ومفيدة ومكتوبة أيضا لتقصير أو كمان كسب الوقت. شكرا جزيلا. ኦኬ፣ ሽክረን ኣሚር፣ ብጣዕሚ የቐንየለይ። ነቲ ትርጓሜኻ ብጣዕሚ ደስ ዝብል። እሞ ሻሂ ክንሰቲ ንኽእል፣ ሻሂ ክትሰምዑ ትደልዩ፣ እዚኣ ክትሰምዑ ክሕግዘኒ ዝኽእል ግን ደሓን እየ መስለኒ። ኦኬ፣ ንኺድ። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ለኒ፣ ባህጊ፣ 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 ባህጊ ለኒ፣ ባህጊ፣ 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 ያዕ ዝብል ዘይብለይ፣ ክዕንድር ከም ልበይ፣ ኣብ ሩባይ ጎልጎለይ። ወሆሆ። ኣየ፣ ጸሓይ ጥሒሳ፣ ከውሊ ደበና፣ ብርሃን ኮሊዓ፣ ልደት ገዛና። ሕሾኽ ብላዕ መሊኡ ዓውዲ፣ ስድራ ክትትከል ሓደ መኣዲ። ባህጊ ለኒ፣ ባህጊ፣ ባህጊ፣ ይኾነለይ ግዲ። ሕራይ ዶ፣ ሕራይ ዶ፣ ሕራይ ዶ፣ ዓለመይ ሕራይ ዶ። ሃብኒ ጥዑም ክላመድ፣ ኣቕለኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ። ሕራይ ዶ፣ ሕራይ፣ ዓለመይ በልኒ ሕራይ። መን እሞ ንጻዕሪ ከማየ፣ ዝውቃዕ ቁስሉ ከይሓወየ። ዓለመይ በልኒ ሕራይ። ሰላመይ ባህገይ። ሓድነት እያ ሓይሊ ክመልካ እዛ ምድሪ ፍትሒ እውን ትዛሪ። እቲ ሰላም ክነፍስ ራህዋ ከነስተንፍስ ሓድነት እያ ዋሕስ። ሓንቲ እያ ትምኒተይ ሃንቀው ዝብላ ዕምረይ ራህዋ ሰላም ቤተይ። ሰላምካ ሰላመይ ባህግኻ ድሌተይ ኣታየ ወገን። ዓይኑ ከፊቱ ላዕላይ ባህገይ ክዘንብ ከማይ ብንብን ኢሉ ሰማይ። ባይላ ተኺለ ዳዕሮ ምኹዳ ጀሚረ ድሮ እስከ ዘበና በሮ። ሰናይ ክኸውን ጣዕሚ መዓር ክፈስስ ጠስሚ ባህገይ ንዕኒ ሎሚ። ባህገይ ዝቋደሰላ ጭንቀይ ዘተንፍሰላ ቀረባ እያ ዘላ። እፎይ ብረሪ ሰማይ ቆላ ደይብ ላዕላይ። ደጋ ውረድ ታሕታይ ሰላም በለለይ ስድራይ። ሰላም ኩሉ ወገን ሰናይ ዝምነ ኣብ ዓለም ላለላለላለ። የየየየየ መከራይ ወዲኤ ሩፍታ ዝረኽበላ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ ሓደራ ብምድሪ እታ ጥዕና ጥረይ ሃበኒ ፈጣሪ። ፈትሊ ፍሒስካ ገመድ ፍቕሪ ደሪኻ ስኒት ተስፋ ሰኒካ ጽንዓት ይብጻሕ እዩ ትምኒት። ዓይኑ ከፊቱ ላዕላይ ባህገይ ክዘንብ ከማይ ብንብን እዩ ሰማይ። ባይላ ተኺለ ዳዕሮ ጀሚረ ድሮ ዘበነይ እስከ ክበሮ። ሰናይ ክኸውን ጣዕሚ መዓር ክፈስስ ጠስሚ ባህገይ ንዕኒ ሎሚ። ባህገይ ዝቋደሰላ ጭንቀይ ዘተንፍሰላ ቀረባ እያ ዘላ። እፎይ ብረሪ ሰማይ ቆላ ደይብ ላዕላይ። ሰላም በልለይ ስድራይ ሰላም ንኹሉ ወገን ሰናይ ዝምነ ኣብ ዓለም ላለላለላለ። የየየየየ መከራይ ወዲኤ ሩፍታ ዝረኽበላ ዋላ ይንዋሕ እዋን ሓንቲ መዓልቲ ኣላ። ሓደራ ብሰማይ ሓደራ ብምድሪ እታ ጥዕና ጥረይ ሃበኒ ፈጣሪ። ፈትሊ ፍሒስካ ገመድ ገመድ ፍቕሪ ረሪኻ ስኒት ስኒት ተስፋ ሰኒካ ጽንዓት ይብጻሕ እዩ ትምኒት ይብጻሕ። መቸም እዛ ሙዚቃ ባህጊ ናይዛ ሙዚቃ መልእኽቲ ናይዛ ሙዚቃ ምስዚ ንኸዶ ዘለና ኣጸቢቑ ዝሳነ ይመስለኒ። ነዚ ባህጊ እዚ ምናልባት ወግሐ ጸብሐ ዘይምነዮ ምስኡ ዘይሓልም ሰብ ኣሎ ኣይብልን እዩ እሞ ኣነ ነዞም ክልተ ስነ ጥበበኛታት ብጣዕሚ የቐንየልና እየ ክብሎም ዝደሊ። ብጣዕሚ ንፉዓት እዮም። እሞ እዚ ባህጊ እዚ ከዓ ክንሪኦ ኣብ ሓፂር ግዜ ስለ ንደልስ ነዞም ሰለስተ ኣሕዋት ሕጂ ከምቲ ዓንተዮ ዝበልኩም ከነዋጥሮም ምእንቲ ሕቶታትኩም ዑቕባይ ኣነ ዕድል ሃበኒ። ሓንሳብ እሞ ናይ 3 ደቂቕ ግዜ ክህብ እንዴ፣ ግን 3 ደቂቕ ስለ ዝገበርና ንዓኹም ነዚ ገዛ ሓበሬታ ንክኸውን እምበር ኣብኡ ደው በል ወይ ከዓ ርእይቶኻ ስቕ ኢሉ 5 10 ደቂቕ ይኺድ ማለት ኣይኮነን። እሞ ነዚኣ ክትርድኡለይ ተስፋ ይገብር። ኣሚር ተሊኻ እዚኣ ግዳ ትርጉመለይ። نعم، يعني نحن حنعطي 3 دقائق فرصة للأسئلة المطروحة. المداخلة تكون إن شاء الله أو كما حتكون مختصرة لكسب الوقت، وأيضا الأغنية اللي طرحت أو كما اللي غنى فيها الفنان الكبير أبرار عثمان. فعلا هذه الأغنية تتماشى مع واقعنا وكمان مع حلمنا في مستقبل. وشكرا. شكرا أمير. ዕቁባይ። ኣቤት። ዕድል ተሂብካኒ ሓንቲ ሕቶ። ሓንሳብ ክበካ እየ። ናብ ሕቶ ዲኻ ትኣቱ ደሊኻ? እወ፣ እወ። ክበካ እየ፣ ክበካ እየ፣ ክበካ እየ። ሓንቲ ምናልባት ኣሕዋት ኣነ ብወገነይ ክሓታ ደልየ ዘለኹስ ቅድሚ ናብ ገዛ ሕቶ ምእታውና፣ እንታይ ካብቲ ዝገለፅኩሞ ስኒ ኣብዚ ዋዕላ ነዚ ቻርተርን ዓንዲ ሕግን ክፀድቕ እዩ። ምስ ፀደቐ ከዓ ሓደ ሃገራዊ ባይቶ ክኸውን እዩ ኢሉ። እሞ ኣብዚ ዋዕላ ተሳታፍነት ናይ ካልኦት ውድባት ዘለዋ ክህሉ ዋላ እኳ ባህግና እንተኾነ፣ ግን እንተ ደኣ ኣብዚ ዋዕላ ከይኣተዋ ድሕሪ ዋዕላ ዝመፃ እንድሕር ኣልየን ኮይነን እሞ ከዓ ባይቶ እንድሕር መስሪትካ ፀኒሕካ እዚኣ ብኸመይ ክትካየድ እያ ድሕርታ ዋዕላ ማለት እዩ። እታ ካልኣይቲ ምናልባት እዚ ሃገራዊ ሓይልታት ሲ ምስ ብይኣክል ዝምራሕ ትሽዓተ ብልፍንቲ ዝጓዓዝ ዝነበረ ሓይሊ ርክብ የካይድ ኣለኹ እሞ ኣብዚ ዝመፅእ ዘሎ ዋዕላና ከዓ ክሳተፉ እዮም ዝብል ነይሩና ቅድሚ ሕጂ ሓበሬታ። እሞ እዚ ሓበሬታ እዚ ገለ ተስፍኡ ከመይ እዩ ከዓ ከተብርሁልና። ሎም መዓልቲ ይኣክል ከም ዝረኣናዮ ኣብ ዓዲ ጥልያን ሲምፖዚየም ይገብር ኣሎ። እዚ ነናይ በይንኻ ሲምፖዚየማት ድዩ ዋዕላታት ድዩ ኣኼባታት ዝግበር ዘሎ ቁሩብሲ ንህዝቢ ኤርትራ፣ ንሕና ከዓ ኣካል ህዝቢ ኤርትራ ብምዃኑ ስኒ የሰክፈና። ልዕሊ ኩሉ ከዓ እታ ሳልሰይቲ ማለት እዩ፣ እዚ ኣብዚ ገዛ ዘሎስ ንባይቶ 10 ግዜ ኣምፂኡ ኣብዚ ይደፍኦም እዩ ነይሩ ክኣቱ ኣብዚ ዋዕላ እዚ። ብጉዳይ ባይቶ ዝመፀኩም ሓበሬታ እንታይ ኣሎ? ካብ ባይቶስ እንታይ ኢና ንፅበ? ዋላ እኳ ኣብዚ ወርሒ እዚ ድዩ ዋላስ ንመዓስ ብዕሊ ተዘይገለፁ ጉባኤ ክገብሩ እዮም እሞ ኣብኡ ክንውስን ኢና እንተበሉ ስኒ ብዛዕባኡ ከ እንታይ ሓበሬታ ክትቡና ትኽእሉ? የቐንየለይ። ምናልባት ኣሚር እንተተርጉምካለይ። أوكي. شكرا جزيلا. قبل ما ندخل في أسئلة الحضور، ممكن أسئلة المنصة، هو السؤال يطرح، طبعا داخلين في المؤتمر وطرحت هذه ميثاق سياسي، ميثاق ممكن تتفق عليها بعد كل الأحزاب السياسية، لكن تساؤلاتي إذا دخلت في المؤتمر وقررت هذه الثوابت أو كمان هذا الميثاق، كيف حيكون مشاركة الأحزاب السياسية غير مشاركة، غير شاركت في هذا المؤتمر؟ هذا السؤال الأول. والسؤال الثاني هو، طبعا في أحزاب سياسية موجودة وطروحات مبادرات كثيرة موجودة. مع هذه المبادرات كيف حتتماشوا وكيف حيكون تقاربكم مع هذه مبادرات الأخرى؟ وأيضا كيف المجلس إذا كونتوا كأحزاب ثلاثة كمجلس وطني، كيف حيكون تعاملكم مع مجلس الوطني الحالي الموجود؟ شنو رد كان من المجلس الوطني؟ وهذا أعتقد هذه هي الأسئلة اللي طرحت، وكيف تعاملكم حتكون مع ما يأتي بعد المؤتمر. شكرا أمير. የቐንየልና ዕቑባይ። መጀመርያ እቲ ዘቕረብካዮ ሕቶ እቲ ዝቐውም ሃገራዊ ባይቶ ከነቕውም ኢና ኢልኩም ኢልካና። እቲ ሽም ዘዋጥጥ ኣይመስለንን። ንሕና ሃገራዊ ባይቶ እኳ ኣይብልናን፣ ግን ኣነ እየ ገሊፀ ነይረ ብዛዕባ እቲ ባይቶ ማለት እዩ። ኣብ መወዳእትኡ ግን ነዚ ቻርተርን ነዚ ዓንዲ ሕግን እዚ ኣብ ተግባር ዘውዕል ድማ ባይቶ ክንመርፅ ኢና፣ ካብ ሰለስቲኡ ኣካላት ዝተዋፀአ ኢለ። እቲ ባይቶ ነቲ ናይ ሰለስቴና ኣካላት ዝመርሕ እምበር ሃገራዊ ባይቶ ኢልና ክሳብ ሕጂ ኣየጠመቕናዮን ኣለና። ማእከላይ ባይቶ ኢልናዮ ኣለና። ማእከላይ ባይቶ ናይዚ ፖለቲካዊ ሓይልታት እዩ ማለት እዩ። ብዛዕባ ናይ ካልኦት ኣካላት ኣብኡ ምእታው ንዝምልከት እዚኣ ዶ ክምልሳ፣ ክትርጉማ ንጉሰ? ኦኬ፣ ሕራይ፣ ሕራይ። أوكي، شكرا. السؤال اللي طرحته سؤال مهم جدا. بعتقد إنه ما في إشكالية في التسمية، إذا كان المجلس الوطني، مجلس الوطني. لكن أنا ذكرت هذه النقطة، لكن المقصود من هذا هو حتى حتكون في تكوين مجلس لهذه الثلاث أحزاب المشاركة في هذا المؤتمر. وهذا سميناه كمؤتمر أو كمان كمجلس لهذه الأحزاب السياسية. لكن المبادئ السياسية أو كمان الميثاق السياسي الموجود، وهذه لا تتناقض مع الآخرين. شكرا. ካልኣይ እቲ ሲምፖዚየም ይገብሩ ኣለዉ ንዝበልካዮም እንድሕር ኮይኑ ናይ ይኣክል፣ ምስ ይኣክል ኣብ ዘተ ከም ዘሎ እዚ ሰለስተ ኣካላት እዚ ይፈልጥ እየ ማለት እዩ። ወዲኡ ጸንቂቑ ድማ ኣብዚ ተሰማሚዕና ኣለና፣ ኣብዚ ኣይተሰማማዕናን ኢሉ ክሳብ ሕጂ ዝሃበና ነገራት ስለ ዘየለ፣ እቲ ሲምፖዚየሞም ክዕወት ተስፋ ገብር፣ ንኩልና ዝጠቅምን ንኩልና ዘርብሕን ኮይኑ ክወፅእ ድማ ድልየት ናይ ኩልና እዩ። ብዛዕባ ንኣካውና ንዝምልከት ናይቲ መሪሕነት እንድሕር ኮይኑ ንሕና ጸገም ኣይገብረልናን እዩ። ቅድሚ ሕጂ ክንፈላለየሉ ዝጸናሕና ጉዳያት ጉዳይ መሪሕነት ምንባሩ ዘይሰሓት ጉዳይ እዩ ማለት እዩ። መን ይምራሕ፣ ክንደይ ከ ዝብል ዘረባታት ምንባሩ ኩላህና ንፈልጦን እንዝክሮን እዩ። እዚ ግን ብመሰረቱ ኣዋፂና ካብቲ ውድባት እነቑሞ ዘለና መሪሕነት ብምዃኑ ወይ ደኣ እቲ ሰነዳት ናይ ክልቴና ምዃኑ እንዳተሓጎስና፣ ናይ ኩልና ምዃኑ እንዳተሓጎስና፣ እቲ ዝቐውም መሪሕነት ኣብ ምምላእ እንድሕር ኮይኑ ግን ጸገም ዘለዎ ኣይኮነን በሃላ እየ ማለት እዩ። ስለምንታይ? ወሓደ በዝሐ ንስራሕ ምምራሕ እምበር መራሒ ኮይኑ ዝረብሓሉ ነገር የለን ኣብዚ ባይቶ እዚ ብምእታው ማለት እዩ። ስለዚ ከም ብዙሑ ዋላ ብዙሕ እንተሓተተ መጠነኛ ጌርካ ክትቅበለሉን ክትረዳድኣሉን ዘይትኽእል ምኽንያታት ዋላ ሓንቲ የለን። ስለምንታይ? ናይ ስራሕ መደብ እምበር ረብሓታት ዘለዎ ባይቶ ወይ ድማ ስልጣን ስለ ዘይኮነ ማለት እዩ። ነዚ ጸገም ኣይንርእየሉን። ወዲኦም እንተ ደኣ መጺኦምና ዋላ ድሕሪ እቲ እንገብሮ ዋዕላ እውን እንድሕር ኮይኑ ዝሳተፍሉ መንገዲ ከነናዲ ዘለና ደኣ እምበር ክንዓጽዎ ዘለና ጉዳይ ዘይምዃኑ ንሕና እንርድኦን እንፈልጦን እንቕበሎን ነገር እዩ ማለት እዩ። ብክንደይ ንዝብል ተርጀማ፣ ትርጉም ሃበና። ኦኬ። أوكي، النقاط أو كمان اللي ذكرتهم الجهات المتقاربة من ضمنها ياكل، هي سمعنا بهذه المبادرات، وهي الكفاية، حركة الكفاية ومجموعة، لكن على حسب علمي في اتصالات بيناتهم، لكن ما في مخرجات لهذا المبادرة. في هذا اتفقنا وهذا اختلفنا، ولكن عموما نحن نتمنى أن تكون في تقارب الرؤية بين هذه الجهات وتكون في، لكن نحن ليس لدينا مشكلة للتقارب مع أي طروحات على حسب المبادئ الأساسية اللي طرحت. الإجابة الثانية هي في داخل، نحن لما طرحنا مثلا كمجلس، ممكن كان في إشكاليات كانت تواجهنا في الماضي، هي مسألة من يقود هذه المرحلة، من هذه يكون في هذا، هذا كانت من الإشكاليات اللي كانت تواجه تجمعات الماضية. نحن خرجنا من هذا الإشكالية ودخلنا في تكوين هذا المجلس، هو من ثلاثة أحزاب، لأنه ما في صراع للسلطة ولا ما في صراع، لأنه ليس لها أي فائدة، ونحن يهمنا تطبيق المبادئ المتفقين عليها. ولذلك كونا هذا المجلس، أو كمان هذا المجلس هو لقيادة تطبيق المبادئ المتفق عليها. شكرا. ኣብዚ ናይ ሓባር ስምምዓት እዚ ብነዊሕ ጻዕርን ዘተን ኢና በጺሕናዮ። ንጉዳይ ኣመራርሓ ንውክልና ንዝምልከት እንድሕር ኮይኑ ድማ ዝወስደልና ግዜ ዋላ ነዊሕ ክኸውን ይኽእል፣ ሓጺር እውን ክኸውን ስለ ዝኽእል ንሕና ጸገም ኣይንሪኦሉን ኢና በዚ ዝበልክዎ ምኽንያታት። ስለዚ ያሬድ ጉዳይና ፈቲሕና ኣለና። ጉዳይና ፈቲሕና ድማ ነዚ ዋዕላ እዚ ኣካሉ ንኸውን ወይ ድሕሪ እቲ ዋዕላ ብኸመይ ክንሳተፎ ኣለና ዝብል ሕቶ ክቐርብ ንጽበ ኢና ማለት እዩ። ስጋብ ሕጂ እንድሕር ኮይኑ ባይቶ ከምቲ ኣቐዲምካ ዝጠቐስካዮ ብዙሕ ግዜ ብዝምፂኹም ከም ዘዛረብኩሞም ይፈልጥ እየ። እዞም ሕጂ ሰለስተ ዘለና ኣካላት እውን መፂኦም ዝገለፅዎ ነገራት ይህሉ። ንሕና ውሽጣዊ ጉዳያትና ወዲእና ክሳዕ ንመፀኩም ንስኻትኩም ጠጠው ኣይትበሉ፣ ኪድዎ እቲ መስርሕ። ንሕና ድማ ሽግርና ኣብ ዝፈታሕናሉ እዋን ከነርክበኩም ኢና ኢሎምና። ነዛ ትፅቢት እዚኣ ድማ ክሳብ ሕጂ ንኸዳ ኣለና ማለት እዩ። ኣብ ዝመፅእ ዘሎ ቀረባ መዓልታት ምናልባሽ ይግበር ወርሒ ድዩ 2 ወርሒ ዝወስድ ጉባኤታቶም ምስ ወድኡ ግን ጥጡሕ ባይታ ተሰሪሑ ኣሎ። በዚ ጥጡሕ ባይታ ተሰሪሑ ዘሎ ድማ ክኣትውዎ ዝኽእሉ ዕድል ዕፅዊ ኣይኮነን። ብዘተ ጥራሕ ክፍታሕ ከም ዘለዎ እዩ ክረአ ዘለዎ በሃላይ እየ ማለት እዩ። ምናልባት ዝሰሓትክዎ ነገር ተልዩ ክብረኣብ ዑመር ተዳኹላት ክገብር ነፍቅድ ኢና። መንግስተኣብ ኣስመሮም እውን፣ ኡስታዝ መንግስተኣብ ኣብዚ እውን ስለ ዘሎ ዝያዳና ክሕግዘና ይኽእል እዩ። ስለዚ እዚአ ዝብል ብዛዕባ እዘን ዝሓተትካየን ሕቶታት፣ ዕቑባይ። ترجمة، ترجمة. أيوة. الإشكالية اللي ذكرت مثلا مسألة مين يقود، مين تمثيل، قيادة المرحلة القادمة، هي تناقشنا وطرحت، وهذه ممكن تحلت هذه تكوين المجلس، وهذه المبادئ الأساسية نحن نقوم فيها هي محلولة. زي ما ذكرت في سؤالك الثاني، إنه للتقاربات الموجودة، سواء كان المجلس الوطني أو كمان الجهات الثلاثة يأكلوا المجموعة هذا. الرسالة اللي كانت موجودة بالذات من المجلس الوطني، انتوا المبادئ الماشيين فيها وهذه، سيروا نحن خلفكم، وهذا نتمنى إنه حتكون في مستقبل، وكل الإشكاليات ممكن تنحل عن طريق الحوار، عن طريق التفاهم، عن طريق الحوار. ولذلك ليس لدينا، لأنه في المبادئ متفقين مع كل الطروحات أو كمان الأحزاب السياسية الموجودة. وأيضا موجود معنا الأخ منقستاب أسمروم، هو قيادي، ممكن تكون في مداخلات أيضا من الزملاء الضيوف، كمان ممكن إذا في إضافة يضيفوها. وشكرا. ሽኩረን ኣሚር። ክብረኣብ ይኹን ዑመር ክትዛረቡ እንድሕር ደሊኹም ናይ ግድን ኣይኮነን። ኣነ ማይክሮፎን ክፍት ኣቢልኩም ክትዛረቡ ትኽእሉ ኢኹም። ተወሳኺ ናይ ንጉሰ ወይ ተወሳኺ ናይ ክብረኣብ ወይ ናይ ዑመር እንዳበልኩም ተወሳኺ እንድሕር ኣለኩም ክበኩም። ንእሽተይ ክውስኽ። ሕራይ። ዕቑባይ። ክብረኣብ እየ እንደገና። ብርግፅ እቲ ዋላ ኣብታ ዕርፍቲ ዝገበርካያስ እታ ሙዚቃ በቃ ነቲ ባህግና ማለት እተተባብዕ ኣብ ማእከሉ ከዓ ከም ዘለና ማለት ኣብ ንሕና ከዓ እዞም ሕጂ ብዚ ዘለና እዞም ኣሰናዳኢ ሽማግለ ኣብ ኮታስ ኣብ ንእሽቲ ብርኪ ናይ ምቁፃር ማለት ንጅምረሉ ዘለና እዩ ማለት እዩ። እቲ መስርሕ ብተስፋ ኢና ንፅበዮ ከምቲ ዓንተወይ ዝበልክዎ። ነቲ ሕቶኻ ግን ፅቡቅ ገይሩ ንጉሰ ከይድዎን እዩ። ጥራሕ ሕፅር ኣቢለ ንሕና ባህግና ምሕዝ ናይቲ ነዚ ኣስተዋፅኦ ዝገበረ ሓይሊ ኮታ እቲ ናይ ባይቶ ንፅበዮ ጥራሕ እዩ እቲ ነገር ማለት እዩ። ንፅበዮ ብባህጊ ማለት ኮንትሪቢሽን እውን ዝገበረሉ እዩ ነዚ መስርሕ ንኸዶ ዘለና ዋጋ ዝኸፈለሉ እዩ ኢልና ኢና ንኣምን። ጥራሕ ነቲ ግዜ በቃ እናተመጠ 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 ምስ ከደ ንባህግኻ ኣብ ባህጊ ጥራሕ ክንበር ስለ ዘይከኣል ተግባር እንድሕር ዘይሓዊስካሉ በቃ ዝሕልሕል እዩ። ስለዚ እታ መንደቕ ልክዕ ሓንቲ እምኒ ከተንብረላ ክትክእል ኣለካ፣ ኢኒሻቲቭ ክትወስድ ኣለካ። ስለዚ ንሕና ዝሓሽና ኢልና ኣይንኣምን ኢና። ግን ከዓ ተበግሶ ምውሳድ መተካእታ ዘይብሉ እዩ። ምክንያቱ እታ ኣተሃላልዋ ናይ ሃገርና ንዓኹም ኣብ ቃልሲ ማለት ትበልዩ ዘለኹም ባእታታት በቃ ምንጋር ማለት ንቐባሪ ምንጋር ማለት እዩ። ስለዚ ተበግሶ ይውሰድ እሞ ረኣዩና ሰለስቴና ብባህልና እውን ንራኸብ ሓይልታት ኣይኮናን። ብሄራዊ ሓይሊ ኣለና። ንሕና ኣመፃፅኣና ዓንቲ ወይ ክሕብረኩም ፀኒሐ ድኾን EPTP ኣብ ሓባራዊ ስራሕ ካብ ዝእውጅ ሓያለ ገይሩ እዩ። ግን ሕጂ መተካእታ ዘይብሉ እዩ ነቲ ባህግና ክነተግብረሉ ንኽእል። ባህግና in a sense ነቲ በቃ ዛሕዛሕ ኢሉ ዘሎ ሓይሊ መቋፅሮ ክንገብረሉ ንኽእል ኩነታት ኣፀቢቑ ሓሊፍዎ እዩ። እቲ ወድዓዊ ኩነታት በቃ ብሱል እዩ። ግን ድማ እቲ ፖለቲካዊ ሓይልታት መሪሕ ተርኡ ክፃወት ማለት እንተዘይክኢሉ ብትርጉም ናይ ፖለቲካ እንታይ ማለት እዩ? ስለዚ ኣብዚ እዚ ንሕና ሕጂ ክንከዶ ንደሊ ዘለና ናይ በይንና ጌርና ፍፁም ኣይንሪኦን። በቃ ባይቶ ክመፅእ ኢልና ኢና ንፅበ። እንተዘየሎ ንሕና ጌርና ማለት ከይነውሖ። እወ፣ ሶሪ፣ ሶሪ፣ ሓቅኻ፣ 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 ይቕሬታ። اوكي، ጸገም የለን፣ ጸገም የለን። اوكي، النقاط المهمة أنا مسجلها وكده يعني. في البداية بيقول إنه الأغنية بعد الاستراحة الغنت، وهذه أكيد تمشي مع تمنياتنا، مع طروحاتنا، إن شاء الله تتحقق هذه الأمنيات. ونحن أيضا لما دخلنا في تقارب بين ثلاثة أحزاب السياسية الموجودة، هي كانت المبدأ هو مبدأ التمنيات، نتمنى، لكن الإنسان دائما ما يعيش في التمنيات فقط، لازم يكون في عمل من باب ذاك. ونحن أخذنا النقطة الثانية، هي دخلنا في العمل وخرجنا بمبادئ الأساسية أو كمان بمبادئ الميثاق السياسي اللي خرجنا فيها، وهذا يعطيك الأمل أكثر. ولذلك كل عمل إن كان أي عمل إذا طرح أي ሶሪ፣ ሶሪ፣ ድምፂ ኣሎ ኢለስ ዓፅየካ። ሶሪ ኣሚር፣ ናተይ ጉድለት እዩ። ኣሚር፣ ኣንሚዩት ግበር። ኦኬ፣ ኦኬ፣ ዓፅየ ፀኒሐ። ኦኬ። طبعا أي عمل إن كان ما يمشي مع التمنيات، نحن أخذنا خطوة ثانية هي العمل، ولذلك تقاربنا وتناقشنا واتفقنا على هذه المبادئ، رغم إنه نحن المتقاربين في هذه المبادئ ممكن جهات مختلفة وممكن أيديولوجيات مختلفة احتمال تكون، لكن هي دخلنا في الأساس هو بالتمني، ثم بعدها للعمل، وبدأنا في هذا الاتجاه. حزب الشعب الديمقراطي ممكن سبقنا في هذه الرؤية أكثر مننا، وكان يطرح للعمل المشترك منذ فترة بعيدة، لكن دخلنا في هذا. من باب هذا أتمنى إنه المجلس الوطني والأحزاب السياسية تدخل بهذه التمنيات، بهذه تحقيق هذه التمنيات والأسس المبادئ الأساسية الموجودة، وهي تقرب أكثر للعمل جماعي. نتمنى تكون عمل ليس في تمنيات فقط. تفضل. ስለዚ እዚ ሰለስተ ሓይልታት እዚ ከምቲ ዝበልኩኹም ናይ በይንና ጌርና ኣይንሪኦን፣ ግን ነቲ ዛሕ ኢሉ ዘሎ ሓይልታት ናይ ምእካብ ንሕና ናይ በይንና ዕማም ጌርና ኣይንወስዶን ኢና። ግን ከዓ ብዙሕ ሓደ እዛ ንሕና ተራና ንግበር። ስለዚ እቲ ግዜ ብላዕ ስለ ዘሎ ነብስና ማለት መዲብና ኣብዚ መስርሕ እዚ ንእቶ። እቲ ተዳናጒ ዘሎ ሸነኽ ከዓ የርክብ፣ ግን ከዓ እቲ ማለት ውዱእ ነገር ክንብል ከለና ንሕና ናህና ንውድእ እምበር እቲ ሰፊሕ ሃገራዊ ማለት ሓይሊ ናይ ምዃን እዚ ሰለስተ ጥራሕ ሓላፍነት ዝወስደሉ ከም ዘይኮነ ጸቢቕና ንፈልጥ ኢና ማለት እዩ። ስለዚ እምበኣር እቲ ከምቲ ንጉሰ ዝበሎ እቲ ጉባኤ ናይ ባይቶ ዕዉት ክኸውን ተስፋ ንገብር። እዚ ትጽቢት እዚ እውን ኣለና እዩ ኣብ ውሽጥና፣ ብኸምኡ ኢና ንርኢ። እታ ካልኣይቲ ሕቶ፣ እወ። ኣብቲኣ ካልኣይቲ ከይኣተኻ እንከለኻ። እወ። طبعا هذا العمل دخلنا فيه من الأحزاب السياسية الثلاثة، لكن ليس مختصر في فقط لهذه الأحزاب السياسية. الطروحات الموجودة يشمل كل تمنيات للمعارضة وكمان للقوى السياسية المتواجدة. بإمكان ممكن نقدر نقول إذا اتفقنا في هذا الملتقى أو كمان في هذا المؤتمر، شيء المتفقين عليه، ليس بمعنى إنه هذا هو وخلاص، نحن ما ممكن بمشاركة الآخرين ممكن تكون في إضافيات جديدة وتكون في بابنا مفتوح لهذا التقارب أو كمان للتقارب الأحزاب أو كمان القوى السياسية، لأنه ما لدينا وقت لتضييع الوقت، لأنه شعبنا يعيش في ظلم، يعيش في الاضطهادات وكده يعني. وهذا هو المبدأ الأساسي، ونتمنى إنه الأحزاب السياسية كمان تشاركنا في هذا المبدأ. تفضل. شكرا. እታ ካልኣይቲ ከዓ፣ እታ ካልኣይቲ እቶም ትሽዓተ ንብሎም ምናልባት ነቲ ልፍንቲ ይኸውን ኢለ እየ ዝግምት። ምክንያቱ በይንኻ በይኑ ፈሊና ንይኣክል ጥራሕ ዘይኮነን ክረአ ዘሎ፣ እቲ ልፍንቲ እንድዩ ማለት እዩ። ስለዚ እቲ ልፍንቲ ምስኡ ኣብ ዘተ ኣለና። ባይዘወይ ንሓበሬታኹም እቲ ማለት ከም ዕላማ ወሲና ንዋስኣሉ እቲ ዛሕዛሕ ኢሉ ዘሎ ሓይሊ ክእከብ ከም ዘለዎ ከም ቀዳማይ መቃለሲና ኣብቲ ዕላማ ኣቐሚጥና ስለ ንርኢ፣ ክንእክቦ እንተኮይንና እቲ መጀመርያ ክግበር ዘለዎ መሳልል መዳየቦ ዘተ እዩ። ስለዚ ናይ ዘተ ኣንፈት ተኸቲልና ክንከይድ ወሲንና ኢና። ብኡ ከዓ ንወፍር ኣለና ማለት እዩ። ስለዚ ምስቲ ትሽዓተ እውን ማለት ምስቲ ልፍንቲ እውን ኣቐዲምና እውን ምስ ይኣክል ፈሊና ኣብ ዘተ ኣቲና ነርና ኢና። ኣብ ሓደ ደረጃ ተሰጋጊርና ነርና ኢና። ድሕሪት ቁርብ ከም ገለ ኮይኑና፣ ግን ከዓ ተመሊሱ ንሕጂ ብካልእ መልክዑ ምስ መፀ እውን ኣብ ዝማዕበለ ደረጅኡ ዝሰጋገር ዘሎ ይመስል። እዚ እንታይ ማለት እዩ? ዋላ ኣብዚ ናይ ሕጂ ኣኼባና እንተዘይርከበ፣ እቲ ኣንፈቱ ዘተ እናቐፀለ ብከምዚ ዝኸዶ ዘሎ እንተ ደኣ ማለት ፅዕዩ፣ ማለት ናብ ንፁር ነገር በፂሑ፣ እቲ ብሃገር ደረጃ ወሪድና ዘሎ ብማዕረ ድርእይዎ ከም ምዃኖም ርኢና ኣለና። ስለዚ ቀልጢፍና ኣብ ሓደ ሃገራዊ ምትእኽኻብ ኣቲና ሓላፍነትና ክንዋፃእ ዘርኢ ምልክታት ኣሎ። ግን ከዓ ኣብ ውዱእ ነገር ዝበፅሐ ስለ ዘይኮነ፣ ከም ተስፋ ርኢናዮ እንተኸድና ጥራሕ እምበር፣ ማለት ከምዚ እዩ መወዳእትኡ ኢልና ዘይበፃሕናዮ ነገር ከይንሕብር ኣብዚኣ ደው ከብል እየ። أوكي، النقطة الثانية هي المجموعة أو كمان مجموعة التسعة المتقاربة، هي ممكن قاعد نذكر اسم حركة الكفاية أو كمان الكفاية، لكن هي مجموعات موجودة مع بعض. هذه المجموعات نتمنى إنه تتحاور وتكون في حوارات بيناتها وتصل للنقاط المشتركة، وهذا يقربنا أكثر مع طروحاتنا، مع المبادئ المطروحة في هذا المؤتمر. ولذلك ممكن للمعلومة كان في اتصال أو كمان حوار مع يأكل فترة من الفترات، لكن ما وصلنا للنتيجة، لبعض المواقف وقفت هذه أو كمان، لكن نتمنى إنه لحد حس بتمنيات موجودة، في اتصالات موجودة، نحن ما دايرين نعلن عنها قبل ما تكون في شيء مثمر. لكن في آمال وفي، نتمنى إنه كمان يكونوا اتصالاتنا تكون متواصلة. وهذا الطرح اللي طرحناه بالمبدأ، وهذه التنظيم الثلاثة، هو يأخذنا للتقارب مع كل الأحزاب السياسية، لكل، وأهم شيء يكون في النقاط المذكورة هي تكون المبدأ والظلم اللي يعيشه شعبنا، وهذه هي نقاط مشتركة. ما عندنا وقت لتضييع الوقت. نتمنى إنه هذه الأحزاب أو كمان هذه المجموعات أيضا تصل معنا، ونحن بابنا مفتوح للحوار. هو المبدأ الأساسي اللي يكون هو الحوار. نحن بدأنا بهذه الحوار، يكون في حوارات وتشاور مع كل القوى السياسية الموجودة في الساحة. شكرا. شكرا ኣሚር። ምናልባት መተሓሳሰቢ እንዲ ክህብ ደልየ፣ እዚኦም ኣሕዋት ኣቕሪቦም ዘሎ ሕቶታት ምሕታቶም መልሲ ክንምልስ ከለና ምእንቲ ከይነውሓናስ ብሕፅር ዝበለን ቁርጡው ዝበለን መልሲ ክንህብ ከተሓሳስበኩም እዩ። ሕጂ ቀፂሉ ኣሚር፣ እዚኣ ዝበልኳ እስኪ። أوكي، طبعا تنبيه بسيط لضيوفنا، لأنه الإجابة يا ريت تكون مختصرة لكسب الوقت، عشان ما يكون في تكرير أكتر، ونتمنى تكون الإجابة مختصرة إن شاء الله. شكرا ኣሚር። ቀፂሉ ንሓው ኣሚን ዕድል ክህቦ። ሓው ኣሚን ኣመሓዳሪ ናይ ዘተን ሓባራዊ ንቕሓት እዩ፣ ሓደ ኣባልና ማለት እዩ፣ ከማይ ማለት እዩ። ግደ ዓዳላይ ደልዳላይ ስለ ዝኾነ ንሱ ከዓ ዕድል ክህቦ እየ። Go ahead ኣሚን። Thank you. الآن حنعطي للأخ أمينو، هو عضو إداري في هذا الملتقى، أو كمان في هذه منصة الحوار. نديه الفرصة لطرح أسئلته، ثم بعدها ندخل للأسئلة الحضور. تفضل الأخ أمينو. شكرا، شكرا أستاذ أمير وكذلك عقباي. ናይ ብሓቂ ብመጀመርያ ኣነ ንክቡራት ኣጋይሽና ንጉሰ ጸጋይ፣ ክብረኣብ ምስግና፣ ከምኡውን ዑመር ዓሊ፣ ነቲ ዕድሜና ኣኽቢርኩም ኣብዚ ምሳና ምህላውኩም ልዑል ምስጋና ከቕርብ ፈቱ። ቀጺለ ኣቐዲሙ እኮ ተናኺፍዎ ነይሩ እዩ ዑቕባይ። ቁሩብ ግን ነቲ ተኸታታሊ እውን ንጹር ንክኸውን፣ ኣነ ብዛዕባ እዚ ትዳለውሉ ዘለኹም ዋዕላ፣ ሕጂ ንኣብነት ብዙሓት ውድባት ጉባኤ ጌርና ኢለን ብዛዕባ ጉባኤን ክዛረባ ንሰምዕ። እቲ ጉባኤ ግን ናይቲ ውድብ ጉባኤ ኮይኑ፣ እቶም ኣባላት ናይ ውድብ ጥራይ ዝሳተፍዎ ጉባኤ እዩ። ሕጂ እዚ ዋዕላ እዚ ሓደ ሰፊሕ ጽላል ንምቋም ኢሉ ፖለቲካውያን ሓይልታት ከም ተበገሰ ኩላህና ኣፍልጦ ኣለና። ግን ኣብዚ ትዳለውሉ ዘለኹም ዋዕላ ካብ ፖለቲካውያን ሓይልታት ኤርትራ ወጻኢ ዝኾነ ይኹን ኣካል ዝሳተፍ ኣሎ ድዩ? ክሳተፍ እንተ ደኣ ኮይኑ ወይ ብደረጃ መዐቀኒታት ዘቐመጥኩሞ ወይ ከዓ ዝኾነ እዝን እዝን ዘማልአ ወይ እዝን እዝን ዝቕበል ክኣቱ ክእል እዩ ዝብል ከምኡታት ዘዳለኹሞ ኣሎ ድዩ? ወይስ ልክዕ ከምቲ ናይተን ውድባት ናይ ገዛእ ርእሰን ጉባኤታት ዝገብረኦ፣ ንስኹም እውን ነቲ ቻርተር ይኹን ዓንዲ ሕጊ ከምኡውን ነቲ ሮድማፕ ከም ድራፍት ቅድሚ ሕጂ ክትዘራረብሉን ከተዳልውዎን ዝጸናሕኩም ንዕኡ ንምጽዳቕ ተባሂሉ ብኣባላት ናይ ፖለቲካውያን ሓይልታት ጥራይ ዝግበር ዋዕላ እዩ። ነዚኣ ቁሩብ ነቲ ተኸታታሊ እውን ንጹር ክኸውን፣ እቲ ዋዕላ ንኻልኦት ኣሳታፊ ድዩ ወይስ ከመይ እዩ? ነዚኣ ቁሩብ ክተብርህዋ። Thank you. شكرا جزيلا أخي أمير. السؤال ممكن احتمال هبش، لكن ما طرح بطريقة في المرحلة شايفيننا في المراحل هذه، شفنا الأحزاب السياسية تعقد مؤتمرها الخاص وتناقش وتخرج يعني بمقرراتها الخاصة بها والأحزاب السياسية. الدعوة لهذا المؤتمر هو دعوة لمشاركة القوى السياسية، هي دعوة شاملة أو كمان دعوة للأحزاب أو كمان تمنيات للمستقبل للتقارب الأحزاب السياسية. هل قدمتوا دعوة لمشاركة الأحزاب أو كمان القوى السياسية في هذا المؤتمر؟ إذا كان الدعوة، كيف حتكون دعوتهم، بأي صفة حتكون، وكيف حيكون مشاركتهم في هذا المؤتمر؟ شكرا. شكرا أستاذ أمير. ኦኬ፣ ጽቡቕ ሕቶ እዩ ሓው ኣሚኖ። ንሕና ኣብዚ ዋዕላ እዚ ዝዓደምናዮ ወጻእተኛ የለን። እቲ ዝዓደምናዮ ኣካል እንድሕር ኮይኑ፣ ክሳብ ሕጂ እውን ኣብ ደንበ ተቃውሞ ናይቲ ራብዓይ ኣካል ከም መንግስቲ ዝጥቀስ ናይ ጋዜጠኛታት ጉዳይ ጸኒሕና እዩ ሕጽረታት። ሕጂ እንድሕር ኮይኑ ግን ንሕና ነዚ ንምምላእ ክንብል ናይ ጋዜጠኛታት ዕድመ ገይርና ኣለና። እዞም ጋዜጠኛታት እዚኣቶም ዝሃቡና መልስታት ኣሎ፣ ኣወንታዊ መልስታት ኣሎ። ገለ ብዙም ክሳተፉ ዝኽእሉ፣ ገለ ብኣካል ክሳተፉ ዝኽእሉ ከም ዘለውና ነረጋግጽ ኢና ማለት እዩ። ናይዚኣቶም ምስክርነት ድማ ምናልባሽ ነቲ ዘይሳተፍ ዘሎ ኣካል ተቃውሞ ውድባት ድዩ ወይ ህዝቢ፣ ናይዚኣቶም ምስክርነት ምናልባሽ ክኸትት ይኽእል ይኸውን ዝብል እምነት ድማ ኣለና። ካልኣይ፣ ድሕሪ እቲ ዋዕላ፣ ኣብ ሳልስቲ ናይቲ ዋዕላ እነዳልዎ ማህረጃን ኣሎ ማለት እዩ፣ ፈስቲቫል ኣሎ። እዚ ፈስቲቫል እዚ ድማ ነቲ ውጽኢት ናይቲ ዋዕላ እነበስረሉ፣ ንህዝብና እንነግረሉ እዩ ማለት እዩ። ኣባና ጥራሕ ተሓጺሩ ዝተርፍ ዘይኮነስ፣ ህዝብና እውን ክፈልጦ ከም ዘለዎ እንገብሮን እንሰርሖን ዘለና እዩ። ኣብቲ ዋዕላ ተሳተፍቲ፣ ንጉሰ፣ እዚኣ ከተርጉማ شوية قريتها. سوري. طبعا سؤالك مهم جدا، سؤال مهم. نحن لحد هسه ما قدمنا دعوة لأي حزب، أحزاب سياسية، القوى السياسية، لكن نحن قدمنا للإعلاميين باعتبار إنه السلطة الرابعة هي الإعلام، والإعلام، أهمية الإعلام أكيد معروفة بوجود الإعلاميين، وإن شاء الله حتكون في مشاركات. قدمنا لبعض محطات إذاعية ولا محطات، المهم للإعلاميين قدمت الدعوة لمشاركة، لحضور هذا المؤتمر. طبعا الإعلام هو أساسي، هو يكون شاهد أعيان لهذا المؤتمر وتوصيله للشعب عموما، للناس الما شاركت لهذا المؤتمر. من بعدها حيكون في مهرجان في فرانكفورت، هي مهرجان السنوي. في هذا المهرجان حنعلن فيها مخرجات المؤتمر لشعبنا عموما ولكل الأحزاب ما شاركت في، أو كما ما قدمنا لها دعوة في هذه المؤتمر. تفضل. ካልኣይ እታ ቀንዲ ክንሓስቦ ዘለና፣ ሓው ኣሚኖ፣ እዚ ንገብሮ ዘለና ዋዕላ ኣብ ከተማታት ናይ ካልኦት ሃገራት ንገብሮ ኣለና። ከተማታት ናይ ካልኦት ሃገራት ድማ ናቱ ወፃኢ ኣለዎ። ናባኻ እዩ ኣሚር። ኣብ ካልእ ከተማታት ማለት ካብ ኤርትራ ወፃኢ ኢና ዘለና። طبعا ኣብ ስደት ኣለና ማለት እየ። ኣብ ስደት ማለት እየ። المؤتمر طبعا قاعد يقعد في دول تانية أو كمان مدن أخرى، وكل مدن عشان تعقد في مؤتمراتها وعشان يكون عندك هناك كمان لها ميزانياتها، لها تكلفتها. لذلك هذا كمان نعطي في الاعتبار. እዚ ኣብዚ ዋዕላ ዝመጽእ ኣባል ናይዘን ውድባት ካብ ጅቡኡ ንቃልሲ ስለ ክዕውት ስለ ዝደለየ ካብ ስድርኡን ካብ ጅቡኡን ገይሩ እዩ ዝሳተፎ ዘሎ። المشاركين في هذا المؤتمر أيضا بتكليفاتهم الخاصة، وهذه على حساب أسرتهم، على حساب عملهم، وهذا يعتبروه نوع من النضال. ولذلك يعني يعتمد على يعني الميزانية لها اعتبار لمشاركة أو كمان دعوة للآخرين. እወ፣ እቲ ኣባላትና ኣዋፂኦሞ ኢልና ዝተዛረብናዮ ዓንተቦ እውን እንድሕር ኮይኑ፣ ካብ ንመግቢ፣ ናይ ከተማ መንቀሳቐሲ፣ ናይ ክራይ ናይ ኣዳራሻት ዝሓልፍ ኣይኮነን። طبعا قبل ذكر أيضا يعقد هذا المؤتمر بتكلفة أو كمان بدعم الأعضاء، أعضاء ثلاث أحزاب سياسية أو كمان ثلاثة تنظيمات السياسية، هي بالتبرعات وإقامتهم ومأكلهم ومشربهم، وحتى في مواصلاتهم للأعضاء كلها كانت حتى من مكان انعقاد المؤتمر أيضا، هذا بدعم من بمجهودات الأعضاء من أحزاب الثلاثة يعني. ተስፋ ንገብር ግን ካብ ኣባላት ወፃኢ ዝሕግዝ ትካላት ተረኺቡ ኩልና ዓዳምን ተዓዳምን ዘይብሉ እንሳተፈሉ ዋዕላ ክንገብር ተስፋ ንገብር። طبعا هذا ليس مختصر للأعضاء فقط، يعني هذا نضال عام هو. نتمنى إن إذا في مؤسسات وأشخاص يريدون يدعموا هذا المؤتمر، وبابنا مفتوح، ونتمنى كمان دعمكم يعني. ወዲኤ። ሽክረን። ከምቲ ዓንተይ ዝበልኩ ክብረኣብ ይኹን ዋላ ዑመር ክትኣትዉ ተደሊኹም ከፊትኩም ክትኣትዉ ትኽእሉ ኢኹም። ኣለና። الأخ عمر والأخ كبراب، إذا لديكم أي مداخلة إضافية للأسئلة المطروحة، ممكن تأخذوا المايك. እሞ ክብረኣብ ክቕፅል፣ ዕቑባይ። ቅረብ። ኦኬ። ሕጂ ሓዊ ኣሚኖ እቲ ዘቕረብካዮ ሕቶ ናይ ዋዕላ መቸም ሰፊሕ ዋዕላ እንተኾይኑ ዳሕራይ ከማን ብኸመይ ከመይ ቆይሙ፣ ኣብቲ ምድላው ዝግበር በቃ ቅድመ ኩነት እዩ እቲ ወሳኒ። ሕጂ ንሕና ማለት እዚ ናህና ንገብሮ ዋዕላ ከምታ ሽማ እያ፣ ከምታ ሽማ እያ። ዋዕላ ናይ ፖለቲካዊ ሓይልታት እያ ትኸውን ዘላ። ሕጂ እንታይ ክትርዳኣልና ንደሊ ሓው ኣሚኖ፣ ንስኻ ንባዕልኻ ኣፀቢቕካ እዚ ጉዳይ እዚ ትፈልጦ ኢኻ። ፖለቲካዊ ሓይልታት ኣብዚ ዝካየድ ዘሎ ቃልሲ ክወስደኦ ዘለወን ማለት ሓላፍነት ይፈልጣ እየን። ግን ከዓ ብብዙሕ ፈተነታት ሓሊፍና ከነተግብሮ ዘይከኣልና ነገራት ፀኒሖም እዮም። ሕጂ እውን ከም ዘለዎ እዩ ዘሎ ማለት እዩ። መጀመርያ እቲ ኣብ ፖለቲካ ዝዋሳእ ሓይልታት ነብሱ ፈሊጡ ነቲ መድረክ ልክዕ ኣንቢቡ ዝቐርበሉ ኩነታት እንድሕር ዘይገይሩ፣ ምልክታት ኮርኢና ኢና። ድሮ ህዝቢ ፈንጢሱ ክኸደሉ ዝኽእል ኩነታት ኮይና ንርኢ ዘለና። እዚ ፀቢቕኩም ትፈልጡ ኢኹም። ስለዚ እምበኣር ከም ፖለቲካ በቃ ተዋሳእቲ ቅድም ነብሶም ሓፂቦም ክፀርዩ ዘለዎም ወይ ክቐርቡ ዘለዎም ፖለቲካዊ ሓይልታት እዮም፣ ወይ ከዓ ሲቪክ ማሕበራት እሞ ኣብ ፖለቲካ ንጥፈታት ዘካይዱ ዘለዉ። እዚኣቶም ቀልጢፎም ተኣኻኺቦም ነቲ ኩነታት፣ ነቲ ተበፂሑ ዘሎ ብግቡእ ኣንቢቦም ከማእዝንዎ ብዝኽእሉ መንገዲ ክቐርቡ ዝኽእሉ በቃ ባይታ ምፍጣር መተካእታ ዘይብሉ። ስለዚ እታ ዋዕላና ናይ ፖለቲካዊ ጥራሕ ተሓፂራ እያ ትተርፍ እምበር፣ እቲ ንፅበዮ ሰፊሕ ዋዕላ ብሕጂ ዝመፅእ እዩ። ናይ ኩላትና ተሓባቢርና ንገብሮ፣ ስለዚ ሃገራዊ ዋዕላ ኮይኑ ዝወፀሉ ደረጃታት ክመፅእ ኢና ብሕጂ ንፅበ። ወዲአ ኣለኹ። مسموع؟ ይስማዕ ኣለኹ ዶ? أيوه، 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 مسموع. أوكي. إضافة للسؤال، أو كمان على الإجابة، سؤال مهم جدا طرحته أخ أمينو، لكن تعلم، أنت أيضا تعلم إنه كيف تعقد وكيف مشاركات الأحزاب أو كمان في المؤتمرات. وهذا المؤتمر بخصوص هذه المؤتمرين يناقشوا الطروحات الموجودة والمبادئ الموجودة، وهذا باختصار يعني هو يمثل أو كمان يمثل الأعضاء المشاركين في هذا المؤتمر. ولذلك نحن نتمنى من بعد هذه المخرجات بتاعت المؤتمر يكون في حوار عام، ممكن في مستقبل يكون في، نقدم فيه دعوات أو كمان للحوارات للأحزاب السياسية مستقبلا. فليتفضل. شكرا، أمير. ዑመር ምናልባት ርእይቶ ወይ ተወሳኺ ኣይሂብን ኣሎ እሞ፣ ዑመር፣ ኣብ ዝኾነ ይኹን ግዜ ማይክሮፎን ክትከፍት ትኽእል ኢኻ ርእይቶኻ ክትህብ። የብለን፣ ቀጽሉ። ኦኬ፣ شكرا، شكرا، شكرا ዑመር። ኦኬ፣ ቀጺለ ድወኩም ዕድል እንተ ደኣ ዝከኣል ኮይኑ ብኽብረትኩም ቪድዮ ክትውልዑ፣ ምስ መን ይዛረቡ ከም ዘለዉ እዞም ኣሕዋት፣ ወላ ንሕና ከማን ክንርእየኩም ጽቡቕ ነይሩ እንተ ደኣ ትኽእሉ ኮንኩም። እሞ ሓው ዳዊት ኣስገዶም ዕድል ይበካ ኣለኹ። ማይክሮፎን ኣንሚት ግበር ዳዊት። ቴንክ ዩ ዑቕባይ። መጀመርያ ኩሎም ኣጋይሽና ብጣዕሚ ሰላም ክብል ደሊ፣ ንኩሎም ኣብዚ መፂኦም ዘለዉ፣ ካሊሉና ዝፀንሑ ማለት እዩ። ብጣዕሚ የመስግኖም። ስለምንታይ ኣብ ቃልሲ ኢዶም ከይሃቡ ይቕፅሉ ኣለዉ፣ ይቃለሱ ነይሮም፣ ይቕፅሉ ኣለዉ፣ ይቃለሱ ኣለዉ። ሕጂ እውን ንቐፃልነት ይኸዱ ኣለዉ። ስለዚ ብጣዕሚ ኣፕሪሽት ይገብሮም ማለት እዩ። ብጣዕሚ የመስግኖም። ኣብ ድሕሪኡ ንሕዋር ብጣዕሚ እናመስገንኩ፣ ኣብ ርእሲኡ ድማ ነቶም ኣመሓደርቲ ናይ ሕዋር ብጣዕሚ ፅቡቕ ሆስቲንግ፣ ፅቡቕ ኣቀራርባ እናበልኩ ምስጋና ድሕሪ ምሃብ፣ ኣብ ምንታይ ክመፅእ ኣነ ዝብሎ ነገር እንታይ ይመስለኩም? ሓደ ፖለቲካዊ ውድባት ይኹን ምንቅስቃሳት፣ ከምኡ እውን ሲቪክ ማሕበራት ዝቆማ ከም ሓደ ሓይሊ ኮይነን ነቲ ወሪዱና ዘሎ ንኽንቃለስ ኢና ንቆም ማለት እዩ። ንዕኡ ንኽንቃለስ ካብ ኮና፣ ብኣንጻሩ ድማኒ ጸላኢ ኣለና። ጸላኢ ጥራሕ ዘይኮነስ ኣጽናቲ ጸላኢ ኣለና። ንሱ ድማ ኣብ ዝለዓለ ጥርዙ ይበጽሕ ኣሎ ማለት እዩ። ሳብ ሕጂ ንሕና ድማኒ ሕጂ ኣብዚ እንታይ ይበሃል፣ ኣብዚ ውድባት ይኹን ኣብተን ምንቅስቃሳት ይኹኑ ኩሉ ኣብቲ ካልእ እንታይ ይበሃላት፣ እቶም ንዕኡ ክንዓልዎ ወይ ከዓ ኣልጊስና እቲ ጀውረትና ክንሕዝ ዝግባኣና ንቃለስ ኣለና። ሕጂ ብኣተፈላለየ እዚ ክንሰምዖ ዝወዓልና ኩሉ ናይ ዋዕላ እዩ። ዋዕላ ድማ እንታይ ማለት እዩ? ዋዕላ ኩሉ ግዜ ሲ እቶም ካብ ፋሕ ኢልካ በብውልቅኻ ትቃለስ፣ እቶም ሓደ ኣተሓሳስባ ዘለዎም ሓይልታት ወይ ውድባት ይኹኑ ምንቅስቃሳት ካብ ፋሕ ኢሎም በብውልቆም ዝቃለሱ ኣብ ሓደ ተቐራሪቦም ተመሳሳሊ ሓሳብ ምስ ዝህልዎም ኣብ ሓደ ተመሳሲሉ ተሰማሚዖም ተላፊኖም ሓደ ሓያል ዝኾነ ሓደ ምንቅስቃስ ይገብሩ ማለት እዩ። ሕጂ ከምዞም ብፆትና ክገልፅዎ ዝፀንሑ ካብ ዝተፈላለዩ እንታይ ዝበሃላ ዝሰማማዕ ሓሳባት ተሳኒዖም ዓብዮም ማለት እዩ። ካብ ውልቀ እንታይ ዝበሃል ዝነበሩ በብውልቆም ዝቃለሱ ዓብዮም ሓደ ጥርኑፍ ኮይኖም። ሕጂ እዚ ምስ ገበርካ ኣብ ምንታይ ኢኻ ትመፅእ መሰካ? ኩሉ ግዜ ድሕሪ እዚ ምስ ኮንካ ኣበይ ትሰግር? ኣብ ጉባኤ ትሰግር ማለት እዩ። ኣብ ጉባኤ ምስ ሰገርካ ኩሉ ግዜ ኣብ ጉባኤ ምስ መፅኻ ሓደ ኮንካ ኢኻ፣ ተወሃሂድካ ኢኻ። ምስ ተወሃሃድካ ኣብ ምንታይ ኢኻ ተሰግር መስለካ? ኣብ ስጉምቲ ምውሳድ እዩ። ሕጂ እቲ ስጉምቲ ድማ ንመን እዩ? ኣንፃር እዚ ፀላኢኻ፣ እዚ ንዓኻ ዘፀቅጠካ ዘሎ ኣብ ዝለዓለ ጥርዙ በፂሑ ዘሎ እዩ። ስለዚ ኣብዚ እታ ሕቶይ ንዓይ ኩሉ ክንሰምዖ ዝፀናሕና ኩሉ ግዜ ናይ ዋዕላ እንታይ በሃላት ጥራሕ እዩ። ናይ ብሓቂ ኣፕሪሼት ይገብሮም እዞም ተቓለስቲ። ግን ኣብቲ ተግባር ክንመፅእ ከሎ ሲ ክሳብ ሕጂ ንሕና እዚ ገረብ ብሓኽላ ክሳብ ሕጂ ኣብ ዝለዓለ ጥርዙ እናበፅሐ ከሎ ንሕና ኸ ኣብ ተግባር ዝገበርናዮ ዋላ ንስኻትኩም እዞም ሕጂ ቀሪብኩም ዘለኹም ናይ ሓደ ዝተጠርነፈ ውድብ ኢኹም። እቶም ካልኦት ዘለዉ ምንቅስቃሳት ዋላ እዞም ብውልቂ ንቃለስ ዘለና ክሳብ ሕጂ ሲ ኣብ ርእሲ እዚ ፀላኢና እዚ ዘውረድናዮ ተግባራዊ ዕንቅፋት ኣሎ ዶ? እንተዘየለኸ ስለምንታይ? ኣብዚ ዝገበርናዮ ዘሎ ንሕና ተቃሊስና ሲ እንድሕር ፀባ ዘይንህብ ኮይንና ንህዝብና እንታይ እዩ ትርጉሙ ምህላውና? ስለዚ እዚኣ ክፈልጥ ዘለኹ ስለምንታይ እዩ ኣሎ እንተ ደኣ ኮይኑ ኣብ ዝኾነ ገምጋም ናይ ውድባት ጉባኤ ክገብራ ከላ እንሰምዖ እንተ ደኣ ሃልዩ እቲ ገምጋም እዚ ጌርና እዚ ኣይገበርናን እዚ ኣብዚ ወዲቕና ኣብዚ እንታይ ይበሃል ዝብል ዘይኮነ ጥራሕ ኣብኡ ከሎ እቲ ኣብ ገምጋም እንታይ ይበሃል ከይገለፅካ ንሕና በቃ ሕጂ ጉባኤ ጌርና ከምዚ ከምዚ ተመራፂና። ኦኬ፣ ክውደ። ስለዚ እታ ሕቶይ ንሳ እታ ሕቶይ ሲ ክሳብ ሕጂ ሲ እንታይ ኣሎ? ንሕና ኣብቲ ቀንዲ ዕላማና እቲ ዕዮ ገዛና ንዘይ ሰብኣይ እዚ እንታይ ይበሃል ንምውዳቕ እዩ። ስለዚ ሲ ንሕና እንታይ ጌርና? እንታይ ጌርና? እንተዘይገበርና ኸ እንታይ እዩ? ስለምንታይ እዩ? ወዲ ኣለኹ። Thank you. Thank you. ኣሚር። እዚኣ ሲ ርእይቶ እያ በዚሓ ነይራ። ሕጂ ኩላ ክትርጉማ ድየ ማለት እዩ? ኣልሙሂም እቲ ሕቶ ጥራሕ። እወ፣ እቲ ኣገዳሲ ደሓን ክፍትን እየ ነዊሕ ከይወስድ ከማን። ያሬት ከማን ንስኻ ኣብቲ تنبيه بسيط، يعني إذا كان لديهم أي واحد سؤال يطرح سؤال في شيء الموضوع المطروح، يعني ብዛዕባ እቲ ጉባኤን ኣካይዳ እቲ ጉባኤን በቲ ቀሪቡ ዘሎ ብኡ እንድሕር ቀሪቡ ዝበለፀ ነይሩ ማለት እዩ። እዚኣ ካብ ምንታይ على كل حال الأخ طبعا مداخلاته طويلة جدا وذكر بعض المبادئ أو كمان بعض الإجراءات تعقد فيها المؤتمر وكيف يكون المؤتمر، وهذا على العلم للجميع، دائما الأحزاب السياسية تتجمع وتتقارب وتطرح آراءها السياسية، لكن السؤال المطروح المهم، أنتوا ليش تركزوا على هذا فقط؟ ليش على المؤتمرات والتشاورات فقط؟ ماذا فعلتم اتجاه هذا العدو؟ هو العدو الدكتاتوري وصل للمرحلة العليا في المرحلة هذه. ما هي يعني الخطوات اتجاه هذا العدو؟ وهذا هو أيضا، هذه هي تقريبا أسئلة حقته، اختصرتها شوية كده. ጽቡቕ ዳዊት፣ እቲ ዘቕረብካዮ ሕቶ ቅኑዕ ሕቶ እዩ። ቅኑዕ ሕቶ ምዃኑ ጥራሕ ዘይኮነ ግን ንኹልና ነቶም ኣብቲ ደንበ ተቃውሞ ዘለና ዝምልከት ምዃኑ ኣብ ግምት ክኣቱ ይግብኦ ማለት እዩ። ብርግጽ እቲ ነዚ ስርዓት እዚ ክሳብ ሕጂ ከነውድቖ ዘይከኣልና ብዙሕ ጸብጺብካ ዘይውዳእ ምኽንያታት ክቐርብ ይኽእል እዩ ማለት እዩ። ግን ኣብ ምኽንያታት ክንነብር ድማ ስለ ዘይንደሊ እቲ ንቕበሎ ነገር እንታይ እዩ እንድሕር ኢልካ ሓድነት ናይ ደንበ ተቃውሞን ህዝቢ ኤርትራ ንወፅዕኡ ኣለልዩ ኣብ ደንበ ተቃውሞ ዘይምስላፉን ክሳብ ሕጂ ነዚ ስርዓት እዚ ዕድል ሂብዎ ኣሎ። ኣሚር ናባኻ። أوكي، أخي السائل، سؤالك جميل جدا، موضوعي مهم، لكن هذا السؤال يطرح لكل الأحزاب السياسية المعارضة، الأحزاب السياسية المناضلة ضد هذا النظام. في مبررات كثيرة، ما عايز نذكر المبررات، المعوقات لمواجهة هذا النظام، لكن من ضمن المعوقات الموجودة هي عدم العمل المشترك. هذا واحد من الأسباب ما قدرنا نواجه هذا النظام. من أيضا عدم المشاركة الجماهير أو كمان الجماهير مع الأحزاب السياسية والتقارب، وهذا كله أضعف المعارضة الإريترية تجاه العدو. وهذه هي من الأسباب الأساسية. ولذلك نحن، وهذا الطرح أيضا والتقارب للأحزاب الثلاثة هو لمواجهة النظام من ضمن الحلول ممكن القاعد تواجهنا في مواجهة هذا النظام. شكرا. እዚ ዋዕላ ሕጂ እንብሎ ዘለና ሰማዒ ስለ ዘይረኸበ፣ ደጋፊ ስለ ዘይረኸበ እንተዘይኮይኑ፣ ኣነ ይዝከረኒ እዩ፣ ኣብ 1991 ዓመተ ምህረት ኢሳያስ ናይ ውድባት ሓሸውየ የለን ምስ በለ፣ ዕለት 28 ወርሒ 6 ተጋድሎ ሓርነት ኤርትራ ሰውራዊ ባይቶ ዘውፅኦ ዋዕላ ፖለቲካዊ ሓይልታትን እቲ ኣብ ኣስመራ ዝኣተወ ውድብን እንተ ደኣ ዘይተገይሩ፣ ህዝብና ብቕሳነት ክነብር ከም ዘይክእል፣ ተቃውሞ የሎን ምባል ድማ ንነብስኻ ከም ሰገን ኣብ ሕጻ ምቕባር እዩ ዝብል ኣዋጅ 91 ዓመተ ምህረት ወርሒ 6 ድሕሪ እቲ ኣላጋጭ ናይ ኢሳያስ ዝወፀ ሰማዒ ስለ ዘይረኸበ ክሳብ ሕጂ ኣብ ዕንክሊል ኣለና። طبعا، نحن طرحنا العمل الجماعي في 1991، بالذات في شهر 6، 28. السياسة أو كمان النظام في إريتريا لما انطرح، ما في إلا الأحزاب السياسية، ما في حاجة، وفي المرحلة هذيك نحن طرحنا لمواجهة هذا النظام هو عمل جماعي، لكن ما لقى أذان صاغية، الشعب ما التفت، أو كمان الجماهير ما التفتت لهذا النداء، وهذا هو الأساسي. ولذلك نحن، هو مواجهة هذا النظام هو القوة الأساسية هي العمل الجماعي سويا لمواجهة هذا النظام. ካልእ እዚ ክብል ከለኹ ግን ደንበ ተቃውሞ ኣብ ልዕሊ ስርዓት ህግደፍ ዝገበሮ ነገር የለን ማለት ኣይኮነን። ኣብ ዲፕሎማስያዊ ሸነኻት ንጉዳይ ሰብኣዊ መሰላት ኣብ ኣህጉራዊ ትካላት ክቃላዕ ከም ዘለዎ፣ ደገፍ ክግበረሉ ከም ዘይብሉ ደንበ ተቃውሞ ጽዒሩ እዩ፣ ኣድሚዑ ድማ እዩ። طبعا لما نقول، ما معنى إنه ما واجهنا هذا النظام؟ نحن النظام ده واجهناه وحاربناه في علاقاته الدبلوماسية، وطرحنا لحقوق الإنسان والمواجهة للحقوق، المضطهدات الموجودة على شعبنا، وهذا، وأفشلنا هذا النظام في محافل الدولية، وهذا جزء من عمل المعارضة الإريترية. እዚ ናብ ኤውሮጳዊ ሸነኽን ኣሜሪካዊ ሸነኽን ምዕራባዊ ሸነኽ ክኸውን እንከሎ፣ ኣብ ጎረባብቲ ሃገራት እንድሕር ኮይኑ ግን ንዕኡ ዝስዕብ ሓይልታት ስለ ዝነበረ፣ ንደንበ ተቃውሞ ካብ ሃገሩ ኣውፂኡ ንደገ ከም ዝጥረዝ ገይርዎ እዩ። إذا كانت هذه مواجهة دبلوماسية أو كمان سياسية أو كمان إعراء هذا النظام في الدول الغربية، لكن في الدول الجوار واجهت معاناة المعارضة الإريترية، وهي لمصالح الدول، المعارضة هجرت أو كمان قفلت مكاتبها في الدول الجوار. ካብ ከባቢ ናይ ህዝብኻን ሃገርካን እንተርሒቕካ ድማ ምስኡ እቲ ሓደጋታት ናይ ግዜ ምንዋሕ ከም ዘሎ ክንርዳእ ይግብኣና። طبعا إذا بعدت بعيد عن وطنك وحوالي بلدك، وهذا من الطبيعي جدا أن يكون النضال يطول، لأنه هو بعادنا من دول الجوار، وهذا أيضا أعطى فرصة لهذا النظام أن يكون متواجد. ካልኣይ ንሱ መንግስቲ እዩ ኩሉ ዝረኸቦ ካብ ህዝቢ ድዩ ካብ ሃገር ድዩ ዝረኸቦ እቶትን ማእቶትን ኣብ ጸጥታውን ወተሃደራዊ ትካላትን ኣውዒሉ ከባርረናን ከሳጉጎናን እንከሎ፣ ንሕና ግን ካብ ኣባላትና ጥራሕ ተደጊፍና ንኸይድ ብምንባርና፣ እዚ እውን ሓደ ካብቲ ሕጽረታትና ጸኒሕና እዩ። طبعا النظام وظف هذه كل مدخرات شعبنا، هو في الأمن والاضطهاد المناضلين استخدمها، لكن نحن كمعارضة دائما نعتمد على مجهودنا الخاص أو كمان للأعضاء، التبرعات الخاصة أو كمان الاشتراكات فقط. ولذلك وهذا أيضا أضعفنا لمواجهة هذا النظام. النظام طبعا استخدم كل مدخرات الوطن لإطالة نظامه. እቲ ቀንዲ ክንሃድመሉ ዘይብልና ስንፍና እንድሕር ኮይኑ ግን፣ እዚ ሕጂ ንገብሮ ዘለና ምውህሃድን ዋዕላን ቀዲምካ ምትእምማን ኣጥሪኻ ሓቢርካ ንጸላኢኻ ክትገጥም ዘይምኽኣል ሓደ ካብቲ ሕጽረታት ናይ ደንበ ተቓውሞ እንሪኦ ዘለና እዩ። من أهم النقاط الضعف في المعارضة الإريترية لازم نعترف فيها هي عدم العمل الجماعي أو كمان يعني قوة سياسية، عمل جماعي، وهذا نقطة الضعف في المعارضة الإريترية. وهذا هو المخرج كمان. نحن دائما نحاول نخرج من هذا النقطة ويكون في عمل جماعي لمواجهة هذا النظام، ولازم نعترف بهذه النقطة أو كمان ضعفة النقط الموجودة في المعارضة. هو المخرج الوحيد لمواجهة هذا النظام هو العمل الجماعي. እቲ ክንሕበነሉ ዘለና ጉዳይ እንድሕር ኮይኑ ግን፣ ክሳብ ሕጂ ምቅላስና፣ ከምቲ ንስኻ ዝጠቐስካዮ ዳዊት፣ ምቅላስናን ቀጻልነት ናይ ቃልሲ ምርግጋጽን ስለ ዝኾነ፣ ዋላ እዚ ሕጂ ዝለዓል ዘሎ መንእሰይ እውን ኩሉ ሕጽረታቱ ኣሊኻ ኣብ ደንበ ተቓውሞ ኣሰሊፍካ ኣንጻር እዚ ስርዓት እዚ ኣውዒልካ ክትዕወተሉ ዘይከኣል መንገዲ ኣይኮነን። ቀጻልነቱ ምርግጋጽ ሓደ ካብ ዓወት ጌርና ከማን ክንወስዶ ይግብኣና እዩ። زي ما ذكرت، طبعا الأشياء اللي نفتخر بها هو لسه في أمل ومواصلتنا كقديمين مناضلين في هذه العمل السياسي، وهذا إن شاء الله يكون في ترابط بين الأجيال القادمة وأجيال الشباب اللي جاية، يكون عمل لمواجهة هذا النظام. والنقطة المهمة هي شيء نفتخر بها هو لسه ما، يعني نناضل من أجل الحقوق، من أجل الديمقراطية، ومن أجل العدالة. የቐንየለይ። شكرا. ካልእ ተወሳኺ ክትኣትዉ ትኽእሉ ኢለኩም እንዴ? ክንቅጽል ኢና ናብ ሓው ፍሻለ። ፍሻለ፣ ናባኻ እያ። ኦኬ፣ የቐንየለይ ዕቑባይ። ንኹልኹም ከዓ ሰላም ክብል ይፈቱ። ተዘየንዋሕናዮ፣ ከምቲ ዝበልኩምዎ ሕፅር ተበልናዮ ናብ ሕቶና ተኣትወ ሓሸና። ሓደ ዘመስግኖ ነገር እንድሕር ሃልዩ፣ ኣብተን ሓሙሽተ ኣካላት ዝነበራ በቲ ቻርተር እቲ ኢና ንሰርሕ ዘለና ምባል ደስ ይብለኒ። ምክንያቱ ንዓኣቶም ነቶም ተሪፎም ዘለውን ቻርተር እቲ ስለ ዝወድእዎ ክስሕብዎም ይኽእል እየ ዝብል። ኣብቲ ቀንዲ ሕቶይ ክኣቱ፣ እዚ ዝኸይድ ዘሎ ብፍላይ ድማ ኣብ ከምዚ ዝኣመሰለ ኣብ ሜድያ ወፂኻ ንዝግበር፣ ካብቲ ኣነ ዘገርመኒ ነገር እንድሕር ሃልዩ ግን እንታይ ክምለስ ይከኣል ከዓኒ ምሳኹም ኮይነ ክሰምዖ፣ ኣባላት ናይቲ ባዕሉ ነዚ ምንቅስቃስ ዝገብር ዘሎ ተሳትፎ ብዙሕ ኣይርእን እየ። ኣባላት መሪሕነታቱ ከም በዓል መንግስተኣብ ኣስመሮም፣ ብዙሓት እውን ካልኦት ኣለዉ እዮም። ግን ኣባላት ናይቲ ውድብ ወይ ናይቲ ሰልፊ ተሳተፍቲ ይኮኑን። ንምንታይ እዩ እዚ ተሳትፎ እዚ ዘይህሉ? ምክንያቱ እቲ ቃልሲ እንተ ደኣ ኮይኑ ካብ ህዝቢ ዝብገስ እዩ። ስለዚ ኣካላት ህዝቢ እዮም። ኣካላት ህዝቢ ስለ ዝኾኑ ከዓኒ ኣብቲ ውሽጢ እቲ ውድብ ኮይኖም እውን ነቲ ዝኸይድ ዘሎ ካብ ህዝቢ ሪኦም ዳግመ ርእይቶታት ክገብሩ ስለ ዝኽእሉ ንምንታይ እዩ? ካልኣይ፣ ዳርጋ ነፂርኩሞ ኢኹም እቲ ተሳትፎ ናብዚ ሲምፖዚዩም እዚ ብዘይካ ፖለቲካዊ ሓይልታት ንካልእ ከም ዘይፅምብር፣ ግን እንተኾነ ፖለቲካዊ ሓይልታት እውን እንተኾኑ ስሞም ዘይተፀውዑ ከም ዘለዉ ኣንተወይ እውን ጠቕስዎ ነርኩም። ገለ ጉባኤታቶም ገብሩ ኢልካ እውን ዕቑባይ ተንኪፍካዮ ነርካ። ጉባኤታቶም ዝገብሩ ዘለዉ ከይተረፉ ዘይተፀውዑ ከም ዘለውን ምስኣቶም ሽርክነት ናይ ምግባር ከዓ ክሳብ ሕጂ ተዘርበሉ ከም ዘየሎን እዚአን ሕቶታት እዚአን ክትምልሱለይ ይቐኒየለይ። ንጉሰ፣ ቅድሚ ምምላስካ ምእታውካ ናይ ኡስታዝ ፍሻለ ክንትርጉሞ። طبعا الأخ الثاني بيسأل، أول أشكر إنه المبادئ المطروحة في هذا الميثاق هي مبادئ كانت أو كمان مبادرات في ثلاث أو خمسة الأحزاب السياسية، وهذا موجود، وهذا أيضا يعطي أمل للمستقبل. لكن سؤالي هو، أشوف بعض الأعضاء للأحزاب الثلاثة وأحزاب السياسية الموجودة، أو كمان أحزاب الثلاثة، ما أشوف مشاركات الأعضاء في هذا المطروح، ولماذا؟ هذا هو السؤال الأول. السؤال الثاني بيقول إنه يعني أي ذكر يعني أيضا الأحزاب السياسية الموجودة هي عقدت مؤتمرها وأحزاب سياسية معروفة، لماذا لا تقدم لها الدعوة لسماع أو كمان لمشاركة في هذا المؤتمر؟ የቐንልና ፍሻለ። እቲ ተሳትፎ ናይ ኣባላት ዝበልካዮ ሓቅኻ ኢኻ። ንሕና እውን ክንርኢ እንከለና ሲ እዚ መልእኽቲ ሳይበፅሖም እንዶ ኮይኑ ዝብል ስክፍታ የሕዲርልና እዩ ማለት እዩ። ብፍላይ ንዓይ ማለት እዩ። እቶም ትሳተፉ ኩሉ ግዜ ኣብዚ ድማኒ ኣለኹም። ምናልባሽ ዝተደራረበ ስራሓት ክህሉ ከም ዝኽእል ድማ ይርዳእኒ። ንኣብነት ክብረ ኣብ ሎማዓንቲ ምሳና ዘሎ እዚ ግንባር ኣቑሞሞ ዘለውስ ኣብ ዓብዪ ውራይ ምህላው ይፈልጥ እየ ማለት እዩ። ግን ነዛ መዓልቲ እዚኣ ንሱ በኺርላ ኣሎ። እቶም ካልኦት ኣባላቶም ግን ኣብኡ ተፀሚዶም ክህልዉ ከም ዝኽእሉ ይኣምን እየ ማለት እዩ። ንጉሰ፣ እቲኣ፣ ሶሪ፣ ንጉሰ፣ እቲኣ ሕቶ ተረዲእኻ ኣለኻ? እንደ ኣነ ከም ተረዳእኽዋ እንድሕር ኮይኑ እቲ ሓፈሻዊ ኣብቲ ፀዋዒታት ከይከውን ማለት እዩ፣ ናይዚ ዋዕላ ማለት ከይከውን፣ ምሽ ናይ ሎሚ። ናይ ኣባላት ኣብ ከምዚ ዝኣመሰለ ናይ ዙም ኣኼባ ሲ ኣባላት ዘይምስታፉ ኢብራሂም፣ መንግስቲ ኣብ እንድሕር ከብርሃልኩም እንተደሊኹም፣ ኣብ ዝኾነ ይኹን ዓበይቲ መራሕቲ ናይ ውድባት መፂኦም ኣብ ዝዛረብሉ ወይ ብሓባር ከምዚ ዝዛረብሉ ኣባላት ናይተን ውድባት ተሳትፎ የብሎምን። ኣባላት መሪሕነታት ግን ዘይሕለል ተሳትፎ ዘለዎም ብግቡእ ገይረ ይፈልጥ። ንምንታይ እዩ ዝኸውን ዘሎ? እሳቶም ተተሳቲፎም ርእይቶ ናይቲ ህዝቢ ተሳታፋይ እውን ወሲዶም ኣብ ውሽጢ ውድቦም ከዓኒ ዳግመ ርእይቶ ክግበር እንተ ደኣ ኣድላይነት ሃልዩ ክፈልጡ ዶ ኣይድለን? እዚኣ እያ ትሓቶ። ኦኬ። እወ፣ ተረዲእኒ ኣሎ። ዋላ ብፍርቂ ናይ ሎም እኳ እንተተረዳእኽዋሲ፣ ተረዲኣትኒ ኣላ፣ እቲ ኣባላት ዘይምስታፍ ዝብል። እዚ ሕፅረታትና እዩ። ካልኣይ፣ ፍሻለ ኣነ ክሓብኣልካ ኣይደልን እየ። ሕፅረታት ክኸውን ይኽእል እዩ። ካልኣይ ከማን ናይ ስራሕ ፃዕቅታት እውን ክኸውን ይኽእል እዩ። ኣብ ኣርባዕተ ኣብ ሓሙሽተ ጉዳያት እንዳተፀመደ ዝኸይድ ኣባል እውን ኣለና። ግን ኩሉ ግዜ ከምኡ እዩ ማለት ስለ ዘይኮነ፣ እዚ ትብሎ ዘለኻ ቅሬታ ከም ለበዋ ክወስዶ ይኽእል እየ ማለት እዩ። ካብ ሕጂ እውን ከምዚ ዝኣመሰለ ጉዳያት ክህሉ እንከሎ ተሳትፎና ክዓዝዝ ኣለዎ ዝብል ርእይቶ ናብ ኩሉ ከነቕርብ ለበዋ ወሲደዮ ኣለኹ። ንነብሰይ እውን ኣብ ብዙሕ ተሳታፊ ኣይኮንኩን፣ ግን ክሳተፍ ከም ዘለኒ ይድርኸኒ ኣሎ ማለት እዩ እቲ መድረኽ። ስለዚ እዚኣ ከም ለበዋ ወሲደያ ኣለኹ። እቲ ምኽንያታት ግን ናይ ነፍሲ ወከፍ ምኽንያት ሕጂ ክህብ ኣይክእልን እየ ማለት እዩ እቲ ቀንዲ ነገር። እታ ካልኣይቲ እተን ውድባት ንጉሰ፣ እታ ካልኣይቲ ከይከድካ ከለኻ። ኦኬ፣ شكرا. شكرا جزيلا أخ فشالة، سؤال مهم جدا. سؤالك في محله. لأنه لازم كل الأعضاء أو كمان كل القيادة تشارك في هذا الأطروحة أو كمان في هذا الأطروحة للإيصال لكل الجماهير أو كمان لكل آراء، ممكن تكون آراء مختلفة، ممكن يكون في تطرح هذه هنا. ولذلك أشكرك، وهذه أعتبرها وصية منك، لكن المبرر ممكن أقدر أقوله، ممكن كل أي شخص له مبرراته الخاصة احتمال تكون موجودة، لكن على العموم أنا من معرفتي للقيادة أو كمان للأعضاء، دائما في العمل السياسي أو كمان في الأحزاب السياسية، يعني أعمال متراكمة موجودة، أكثر الأعمال موجودة، وهذا على حسب وقتهم، على حسب الناتج. لكن كوصية مقبولة، ممكن حناخذها في الاعتبار. እታ ካልኣይቲ ንተሳትፎ ዕድመ ናይ ፖለቲካዊ ሓይልታት ዝበልካያ እንድሕር ኮይኑ፣ ካልኦት ፖለቲካዊ ሓይልታት ዝበልካያ እንድሕር ኮይኑ፣ ንሕና ትፅቢትና እንዲ ነይሩ። ብፍላይ እኳ ነዚ ቻርተርን ዓንዲ ሕግን ኣብ ምቋም ዝነበሩ ውድባት ክኣትዉ ክሳተፍዎ ትፅቢትና ነይሩ። ግን ብናቶም ምኽንያታት ስለ ዝተረፉ፣ ሕጂ ዓዲምካዮም ኣይዓዲምካዮም ኣብኡ ክመፅሉ ዝኽእሉ እንታይ እዩ ዝበሃላት የለን ማለት እዩ። እቲ ዘለዎም ውሽጣዊ ጉዳያት እንታይ እዩ ብዘየገድስ፣ ንሶም ክምልስዎ ዝግባእ ስለ ዝግባእ፣ ንሱ እንድሕር ኣልዮም፣ ድሕሪኡ ክንገብሮን ክንደግሞን ስለ ዝከኣል፣ እዚ ከምዚ ዝኣመሰለ ስራሕ ናይ ሕጂ ምትራፎም ንዓኣቶም ዝምልከት እምበር ንዓና ዝምልከት ኣይኮነን ማለት እዩ። ዕድመ ጌርካ ድማ ዓንተው ክጠቅስ ፀኒሐ፣ ብዙሕ ወፃኢታት ከም ዘለዎ ጠቒሰ ማለት እዩ። ብተዓዛብነት እንድሕር ከተምፅኦም ኮንካ ማለት እዩ። ብተሳትፎ እንድሕር ኮይኑ ግን ዘየሳተፎም ምኽንያታት ነጊሮምና ኣለዉ። ኪድዎ ንስኻትኩም ክንስዕበኩም ኢና ስለ ዝበሉና፣ ኣብቲ ክንከዶ እንኽእል መንገዲ ንሕና ንኸይድ፣ ኣብ ጉዕዞ ድማ ክንራኸብ ምዃንና ንፈልጥ ኢና እሞ፣ ምስቲ ናይ ኣሚኖ ሕቶ ዝምለስ ኮይኑ እዩ ዝስምዓኒ ማለት እዩ። ኣቐዲሙ ዝተመለሰ ምስኡ ዝኸይድ ኮይኑ እዩ ዝስምዓኒ፣ እቲ ናይ ተሳትፎ ወይ ዕድመ ናይ ውድባት ማለት እዩ። ተስፋ ገብር ግን ኩሉ ብዘየፈላላይ ተዓዲሙ ዝመፀሉን፣ ዓዳምን ተዓዳምን ዘይኮነስ ኣዳላዊ ሃልዩስ ኩላህና እንሳተፈሉ ባይቶ ክግበር ወይ ዋዕላ ክግበር ናይ መጻኢ ትጽቢትናን ተስፋናን ምዃኑ ግን ከይጠቐስኩ ክሓልፍ ኣይደልን። ኣሚር። إجابة للسؤال الثاني هو تقديم أو كما تقديم الدعوة للمشاركة في هذا المؤتمر للأحزاب السياسية. أكيد، زي ما ذكر إن المبادئ الخمسة تنظيم قبل كده اللي اتفقوا عليها هذه هي المبادئ، والإجابة كانت مسبقا أيضا، عدم مشاركتهم ممكن الإجابة ممكن تكون منهم هم، نحن ما نقدر نجاوب، نكون في مكانهم نجاوب على هذه الأسئلة. من الأشياء التوصية اللي جاتنا، أنتوا واصلوا، سوف في المستقبل إن شاء الله نلتقي بكم أو كمان نشارككم يعني. وهذه كانت اللي هنا. أما إذا كان السؤال كمراقبين، مشاركة كأحزاب سياسية كمراقبين، إذا بقى كمان، هذا السؤال رديناه مع سؤال أخ أمينة، لأنه عدم مقدرتنا والميزانياتنا والوضع نحن الموجودين فيها هذا لا يسمح، لكن نحن قدمنا دعوة للإعلاميين، الإعلاميين دول ممكن يقدروا يوصلوا صورة كاملة كمراقبين، كإعلام يكون موجود. ونحن لكن مبدأنا، أو كمان المخرجات هذا المؤتمر هو لفتح الباب للتقارب، للتحاور مع الأحزاب السياسية في المستقبل، نتمنى ذلك. ተወሳኺ ኣሎ ወይ ሓው ክብረኣብ ወይ ዑመር? ተዘየለ ክንቅፅል። ኣራይ፣ ክንቅፅል ኢና። ማቐፂልካ ዘለኻ ሓው ፈኪ ኢኻ። ፈኪ። ሄሎ፣ ሰላም ዓለይኩም። መርሓባ፣ ኣህለን ወሳህለን። ትሰማዕ ኣለኹ? ብጣዕሚ ትስማዕ ኣለኻ። የቐንየለይ። ሰላም ንኩልኹም ኣሕዋት። ብሓቂ ምትእኽኻብ ከምዚኣ ብሓቂ ጽቡቕ እዩ፣ ናይ ግድን እያ። ንሕና ከምዚታት ብዙሕ ኣይድልየናን። أيوة، أول أحيي الأخوين ገብረኣብ والأخ ንጉሴ። طبعا نحن نتعارف ما في شك في فرانكفورت، وكلنا من عايشين في البلد ده مع بعض في جرمانيا. الحقيقة أنا شخصيا طولت في هذا البلد وبعرف الأخوة كثير وعشت التجربة كلها من البداية إلى الآن يعني. الشيء اللي حابب أقول أنه أول، عفوا، عشان ما ناخذ مسألة مداخلة يعني، مش مسألة سؤال وجواب يعني حلة وغطاء وكلمة وعليها رد، لا، ما بهالشكل. هل عندنا وقت. دقيقة أخي، معلش، ፈኪ፣ ርእይቶ እዩ ዘለኒ ዝብል ዘሎ ማለት እዩ። ከም ርእይቶ ክንቀበላ ንኽእል ወላ ከመይ? ሕቶ ይብለይ ስለ ዝብል ዘሎ። شكرا، شكرا ኣሚር መዝካር። ፈኪ፣ ኣብ ናይ ርእይቶ ግዜ ዶ ክትመፅእ? ሕቶ ዘለዎ ክንሓት። لا، عندي مداخلة، دي حسن مداخلة بشكل عام يعني للوضع العام الإريتري وفق وجهة نظري يعني. الأخ فكي، لأنه نحن حسي فتحنا باب الأسئلة، باب الأسئلة كمان محدودة لمدة 3 دقائق. ممكن مداخلتك تكون، أو كمان مداخلتك في بعد ما نطرح مداخلة، في هذه المرحلة قاعد نطرح فقط الأسئلة. إذا عندك سؤال ممكن بإمكانك تطرح. عليك شنو أنا قلت له ما دي الفرصة بتاعي هي، أنا خليني أتكلم الكلام الداير أقول يعني. جالس معك ساعتين ونص، فاز 3 ساعات ونص. معلش فكي، go ahead, go ahead. ቀፅል፣ ቀፅል። معك، لا، ما لنا شناية. ቀፅል። خلاص، أنا نديك الفرصة أخي فكي، نديك الفرصة إن شاء الله تكون بس مداخلتك تكون مختصرة، تكون عندك المداخلة، تفضل. اعطينا وقت، حدد وقت، أوكي، نتفاهم، لكن بشكل آخر لا. معلش. المهم، أوكي. الشيء ده أقول أنا يا إخوة، يعني، أول شيء مؤسف جدا إن إحنا نوصل لأكثر من 40، 50 حزب ولا ما بعرف إيه، كل شخصين، ثلاثة أشخاص يقعدوا في طاولة بيرة يطلع لي حزب باسم ثلاثة أشخاص، يعني، باسم ثلاثة حروف، يعني، EPDP، EPRPD، SDRD، ثلاثة ፊደላት، أربعة ፊደላት. معلش، معلش، أنظمك شوية بعد النقاش. لو سمحت، خليني أواصل. لو سمحت، لو سمحت، لو سمحت. يعني، لا، احتراما لنا وليك أنت، لأنه لازم تكون في الألفاظ شوية تماشى مع الطروحات الموجودة. احتراما لك ولنا، يعني، مسألة البيرة والقعاد هذا ليس تعبير، لا يستوي معك، يعني. أتمنى ذلك. أي ده اللي حصل مع ده الواقع اللي عايشينه في ألمانيا بصراحة كده 30 سنة. ما أعرف أنت وين عايش أول. ها؟ في ألمانيا دي عندنا تقريبا 80، كل الأحزاب دي معظمها جاية هنا من ألمانيا على فكرة. ها؟ ألمانيا دي من سنة 80 إلى اليوم almost 24، 44 سنة الإريتريين في البلد ده يعني. وكل حتى إريتريا كانت هنا من ألمانيا، دي كانت تتحرك من كاسل إلى يومنا هذا، إلى يومنا هذا المسألة بالشكل ده كانت يعني. وبالتالي الواحد خلي على الأقل، سمعيه زي ما تقول، خلي الواحد يطرح رأيه في اجتماع زي ده. كمان نقوم نقبض بعدها، إيش هو ما بعرف. ترى تخلينا نتكلم ولا نفصل؟ أنا دار أقول لا، لا، واصل، واصل، واصل في، لكن أنا بس مجرد الألفاظ قاعد أقول، يعني، مجرد هنا. بإمكانك أنت تقول رأيك بكل احترام، بكل هنا، وكل من حقك إنك أنت تطرح رأيك، تقول رأيك، لكن بعض الألفاظ، يعني، تكون محترمة شوية قصدنا، يعني. أنا برى أنه نحن كإريتريين لسه في حالة، يعني، مهما ضعفنا، هذا المعارضة الحقيقية، أو أنا أسميها مقاومة، مش هي معارضة أصلا. المعارضة تعارض ضمن داخل البلد ده وضمن برلمان، ضمن هناك. هذه المقاومة الإريترية اللي هي العصابة الحاكمة في أسمرة أصلا اخترقت، يعني. معارضة مخترقة من الألف إلى الياء يعني. ها؟ بهيدي التسميات اللي سميتها ليك أنا يعني. كل شخصين، كل ثلاثة أشخاص يطلعوا لي ثلاثة أحرف لاتينية ويسموا حزب هنا. حزب لا أنزل الله به من سلطان يعني. لا له جذور في الواقع الإريتري ولا هنا ولا أي شيء يعني. بالتالي المسألة يعني، المسألة أصبحت خلق أمر واقع يعني. أنا موجود، ها؟ وبالتالي يجب أن تتقبلوني. نفس الفهم اللي ماشي تتعامل به العصابة الموجودة في أسمرة يعني. إيش اللي خلانا نوصل لهالدرجة دي يعني؟ ونكون صريحين فيما بيناتنا، ehrlich يعني، honestly يعني. إيش هو السبب الناس اللي ما تخليه يعمل مع بعض؟ خوف من بعض، ها؟ عدم ثقة في بعض، اختراقات، خلايا نائمة ضمن هنا. أنا في البلد ده موجود فيه من 85، كنت أمشي من كارلسروه ده لهامبورغ، ها؟ كعضو للجبهة يكون عندنا مكتب في هامبورغ في الثمانينات والتسعينات. أطلع فوق تحت من آخر نقطة في الجنوب ألمانيا إلى آخر نقطة في شمال ألمانيا، كل شهر مرة. وين راحت الحياة دي كلها؟ ما في إنسان كان يتعامل مع عفوا أستاذ فقيه. ثاني ده تاريخ لا واحد يعني. أستاذ فقيه مدني، لو سمحت. جروح ما بتروح أصلا. لو سمحت، لو سمحت، عندنا عنوان وعندنا ديوب، أشياء تخص، لحظة، لحظة، خليني أكمل. أنت قاعد تتكلم أشياء عامة عن المعارضة والإشكاليات الأخرى. احنا عندنا دحين ندوة بعنوان معين، والضيوف جوم هنا عشان العنوان هذا. رجاء، إذا عندك أي شيء يخص العنوان المقترح اليوم بإمكانك تقول، لكن احنا ما قاعد نتكلم يعني في أشياء عامة. في مؤتمر قريب يعني في شهر 8، والجماعة هذول من اللجنة التحضيرية حضروا هنا. إذا عندك أسئلة أو رأي عن المؤتمر هذا تقدر تقول، غير كده لكن يعني أنت قاعد تتكلم في أمور عامة جدا. شكرا أمين، شكرا. እታ ስርዓት ወሲደ ኣለኹ፣ ወሲደ ኣለኹ። እስኪ ንእሽተይ በስ፣ ኣሚን፣ go ahead, go ahead, go ahead ኣሚን። እወ፣ ብሙናሰባ ኣሕፅር ኣቢሉ ኣቕሪብዋ ነይሩ ትኸውን፣ ሕቶ እያ ንገዛእ ርእሳ ማለት እዩ። እዚኣ ክብላ ዝፀንሐ ምናልባት ብስምዒትን ናይ ተስፋ ናይ ምቑራፅን ኩሉ ተሓዋዊሱ ዘምፅኦ ዘሎ ስለ ዝኾነ ምናልባት እቲ እንታይ ክመፅእ ይከኣለን። ኣብቲ ክብሎ ዝፀንሐ እቲ ኩሉ ምስዚ ውድባት ክቆማ እንከለዋ ሰለስተ ኣርባዕተ ሰባት ኮይኖም የቑምዋ፣ ንሕና ከዓ ውድብ ይብሉ። እዚ ከዓ ኣብቲ ዋቅዕ ዘለናዮ ዘሎ እዩ፣ ንሪኦ ዘለና እዩ ክብል ፀኒሑ ማለት እዩ። እቲያ ኣገዳሲት ኮይና ምናልባት ከማና ጋይሽና ከማን ክምልስዋ ክእሉ ማለት እዩ። ካብ 80ታት ኣትሒዝና ንሕና ነዚ ስርዓት እዚ ንቃወም፣ እዚ ስርዓት ከዓ ውሽጢ ንኣትዩ ከዓ ፋሕ ዘብለናን ዝኣትዎ ዘሎ ማለት እዩ። ሕጂ ብሓንሳብ ክንሰርሕ ዘይንኽእለሉ ምኽንያት እንታይ እዩ ዝብል ሕቶ ኣገዳሲ እያ ነይራ ማለት እዩ። ዋላ ከም ርእይቶ ዋላ ተቕረባ፣ ንዚኣ ከማን ኣብ ግምት እንድሕር ኣእቲናያ ከዓ ዝበለፀ ኮይኑ ይስማዓኒ። أوكي، أضيف على نفس الكلام اللي قلته، اللي هو أنه زي ما ذكر الأخ نقوسي، 91 بعد التحرير مباشرة شهر 6 91، قال قدمنا نحن كتنظيم للعصابة الحاكمة في أسمرة، أنا ما أسميها حكومة على فكرة، العصابة الحاكمة في أسمرة، قدمنا لها أنه شارتر بأنه يجب نفتح صفحة جديدة ونتعامل، يكون في لقاء للتنظيمات، حاجة بالشكل ده يعني. قال رفض السياسة المسألة دي، كما ذكروا هذا هي الواقع يعني. السؤال بعد ما رفض، وطبعا وبعض التنظيمات طبعا كانت هزيلة وراحت تتسابق لأسمرة بشكل فردي وأفشل التنظيمات هناك. لكن إيش اللي خلى الفترة ديك القوى نفس القوة دي يعني، اللي هو كنت عضو فيها قيادي الأخ نقوسي، اللي هم أنه ليش ما خلى الفترة دي تنسقوا أو تتعاملوا مع، يعني قبل تتعاملوا بحاجات تاريخية، ليش ما الفترة دي ليش ما نسقتوا مع المرحوم المناضل عبد الله إدريس في اللحظة ديك يعني؟ ها؟ أنا كنت في البلد ده، ما بعرف إيش ሓው ፈኪ፣ ሂበካ ዕድል ዝኾነ ድሌትካ ክትዛረብ ኖ፣ ግን ንስኻ ብምሉእ ክትወስዶ ይትኽእል ኢኻ እቲ ግዜ እሞ፣ ምናልባት ትእዛዝ ዝብላ ዝነበረ ኣሚር እንታይ ክብል ፀኒሑ ትግርኛ ተርጉመልና እሞ። እወ፣ እንታይ ክብል ፀኒሑ፣ ወላ ንጉስ ክብል ፀኒሑ። ኣሚር፣ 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 ምክንያቱ معلش ኣሚር። ካብቲ ርእስቲ ወፃኢ ስለ ዝኾነ፣ I know። ሕጂ ዕድል ሂብናዮ already። ኖ፣ ሓንሳብ ኣብ ከምዚ ግዜ ስለምንታይ ከም ዘይገበርኩም፣ እዚ ክትገብሩ ነይርኩም ገለ ጨሪሱ ዘራኽብ የብሉን ምስዚ ናይ ሎሚ ኣጀንዳ። ምትርጓሙ እውን ኣነ ኣድላይነት ኣይሪኦም። ስለዚ በጃኹም ኣብቶም ተሪፎም ዘለዉ ካልኦት ትቐፅል ንሓይሽ። معلش، معلش ኣሚር፣ ደሓን፣ ደሓን ኣሚር፣ go ahead። ኦኬ፣ شكرا። እቲያ ሕቶታት እኳ እዩ፣ ኖርማል ሕቶታት እዩ ነይሩ ንገዛእ ርእሱ። ከም ዝበልካዮ ንጉሰሲ ካብ 91 ኣትሒዝካ እዚ ናይ ብሓንሳብ ናይ ምስራሕ ገለ ዝብል ፀዋዒታት ከም ዝካየድ ከም ዝነበረ ገሊፅካ ፀኒሕካ ማለት እዩ። ንዚታት ከምዚ ብሓባር ምስራሕ እንድሕር ኣገዳስን ነይሩ እንድሕር ኮይኑ፣ እቲአን ናይ መጠረሽታ እየ ዘብላ ዘለኹ ማለት እዩ። ኣገዳሲ ነይሩ ትኸውን ወይ ከዓ ነዚ ስርዓት እዚ ብሓባር ናይ ስራሕ ኢና ክንስዕሮ ንኽእል ዝብል ርእይቶ ስለ ዝሃብካ፣ ንምንታይ ኣብቲ ግዜ እቲ ዋላ ምስ ጀብሃት ተሕሪር ኤርትራ ወይ ተጋድሎ ሓርነት ኤርትራ ናይ ዓብደላ ኢድሪስ ዝነበረ፣ ንምንታይ ከ ንዓቶም ፃውዒት ክትህብሎም ዘይምኽኣልኩም፣ ስለምንታይ ትብል እያ ማለት እዩ። ጋሻና ከዓ መሰል ኣለዎ ክምልስ ድዩ ወላ ኣይምልስን፣ ምስ ዝኸይድ ከማይ ክብል ሓስብ ኣሚር። ከማይ ኣብዚኣ ክትርድዋ ዘለኩም تصحيح لنقطة نفسها ممكن. عفوا. ሓው ፈኪ፣ ፕሊዝ፣ ፕሊዝ፣ ፕሊዝ። ሓው ፈኪ፣ ሓቲትካ ምሽ ንምልስ ኣለና። ሰለስቲኹም ኣጋይሽ ከይትምልሱ ከማን መሰል ኣለኩም። ዝኾነ ይኹን ዘየድልየኩም፣ እዚ ካብ ዛዕባና ወፃኢ ኣይንምልስን ኢና ክትብሉ ዕድል ሂብናዮ እንዲና ንሓው ፈኪ። ሕቶ መሲሉና ሕቶ ከቕርብ ናብ ርእይቶ ከይዱ፣ እቲ ርእይቶ ከዓ ምስዚ ዛዕባና ደይሰማማዕ ነይሩ፣ ግን ደሓን እስኪ ዕድል ንሃቦ ኢልናዮ። ሕጂ ተደሊኹም ክትምልስዎ ትኽእሉ፣ ተደሊኹም ኣይደለኹም ከዓ ክትምልስዎ ትኽእሉ ኢኹም። ክብሪ ኣብ ኢድካ ዊጥ ኣቢልካ ኣለካ፣ ኣብዚኣ ክትምልስ ደሊልካ ኣንሚዩት ግበር። ንጉሰ ከይደክም። ኦኬ፣ ሕራይ እሺ። ኦኬ፣ ሕጂ ፈኪ መርሓባ ቢክ። እቲ ሕቶ በሪህለ ኣሎ። እቲ ኣብ ጀርመን ስለ ንቕመጥ ኣብቲ ንገብሮ ነበርና ወፍርታት ፈኪ ፍሻለ እዚኣቶም ኣብቲ መስርሕ ናይቲ ዝነበርናዮ ዝደኸሙ እዮም ከማና። ካብቲ ድኻምና፣ ካብቲ ከልከልና ካብኡ ዝፍለ ኣይኮነን። ግን ብፆት ቀንዲ ከዓ ፈኪ ጠብዓን ባህጊ ካልእ ነገር እዩ። ትብህጎ ነገር በቃ ትም ኢሉ ስእሊ፣ ፅቡቕ ስእሊ እዩ። ሕጂ በቃ ናብ ነገራዊ ነገር ክትቅይሮ እንድሕሪ ዘይፈቲንካ ትም ኢሉ በቃ ከምዚ ዝሓለፍናዮ ህይወት እዩ ዘምፅእ ማለት እዩ። እንታይ እዩ እዚ ሕጂ እቲ ጠንቁ? ብመሰረቱ ብፍልጠት ዝተሰነየ ቃልሲ እንድሕሪ ዘይቃነ ኮይኑ ኩሉ ግዜ ኣብ እዋኑ ከዓ ነቲ ተረኽቦ ደው ኢሉ ገምጋም እናዕረፈ ካብ ታሕቲ ናብ ላዕሊ ማለት እዩ። ኩሉ እቲ ሓይልታት ሕጂ ነቲ መራርሓ ጥራሕ እውን ዝወሃብ ኣይኮነን። ስለምንታይ ደድሕሪ እቲ መራርሓ ጎተት ትብል? ዝኾነ ሰብ እውን ንነብሱ ክሓታ ዘለዎ እዩ። ሕጂ ክትሪኦ ከለካ እቲ መስርሕ እምበኣር፣ እቲ ተመሊስካ ክትሪኦ ከለካ ስምዒታትካ ኣነ ርድኦ እየ። ኩሎም እቶም ኣብዚ ዝፈልጡካ ማለት ንርድኦ ኢና ማለት እዩ። ሕጂ እቲ ስኻ ትብሎ ዝፀናሕካ እውን ሕጂ እቲ ማለት እቲ ሕጂ ብዚ ናይ ገምጋም ሰዓት ኣይኮነን። ክንግምግም ተኮይንና እውን ንገምጋም መድረክ ክንከፍት ኣለና ማለት። ሕጂ እቲ ኣመፃፃና ከምዚ ትሪእዋ ዘለኹም እዩ። ንሓደ ዝተወሰነት ምሽን እያ ጥራሕ ገለ ነገር ክንብል። እሱ እንታይ እዩ? እቲ ሕጂ እውን ነቶም ውድቀታትና እንድሕሪ ብግቡእ ዘየንቢብናዮም ካብታ ዝወደቕናያ ክንትስእ ኣይንኽእልን ኢና። ነቲ ሓደ ዝወሃብ ኣይኮነን። ሰብ ንነብሱ እንደገና ይርኣያ። ሕጂ ብስዉእ ዓብደላ ክንዛረብ ኣይንደልን። ትፈልጥ ኢኻ ፈኪ ከመይ ጌርና ኣብዚ ጀርመን ኣብ ፍራንክፈርት ከም ተቐበልናዮም። ሓደ ካብቶም ተቐበልኮ እየ ሕጂ ብስርዓት ካብቲ ታሽሙ ማለት እዩ። ግን ሕጂ እቶም ብድሕሪት ዝኸዱ ኣብቲ ዝሓለፈ ታሽሙ ኣብኡ ክንኣቱ ይንደሊ ኢና። ዋላ ሓንቲ ይሕግዝ እዩ ንሱ። ኩሉ እዚ ዘሎ ሰብ ከዓ ብፍርቁ ብዝወሓደ ሰለስተ ሲሶ ዝፈልጦ እዩ። ሕጂ እምበኣር እቲ ሽዑ ዝነበረ ጀሚርካ ሕጂ እውን ካብኡ እንድሕር ዘይተማሂርና ካብቲ ዝሓለፍናዮ ውድቀታት፣ ነዚ ሕጂ ክንገብሮ ንደሊ ዘለና እውን በቃ ከይፈርሰና ብሓላፍነት ክንዋሳእ ኣለና ማለት እዩ። ስለዚ እቲ ናይ ገምጋም ግዜ ክንሪኦ ኢና። ወዮ ኤርትራውያን ንተኣከብ መድረኽ ንኽፈት እምበር ኣበይ እሞ እቲ ዝለዓለ ሃገራዊ ዋዕላ ጌርና፣ ስለዚ ንሕሉፍና ንግምግመሉ፣ ምዕራፍ ከዓ ንዓፅወሉ፣ ስለዚ ናብ ዝማዕበለ ዘሰጋግረና መድረኽ ማለት ተዓጢቕና እንኣትዎ ባይታ ናይ መቃለሲ እንተንገብር። ሕጂ እምበኣር እቲ ትብሎ ፀናሕካ፣ እቲ ትፀርፈና ፀናሕካ፣ ሕንጫቕ ምንጫቕ ማለት እዩ፣ እቲ ሰለስተ ኮይኖም ገለ ዝብል፣ እሱ ሕጂ ዋላ ሓንቲ ከምኡ እንተበልካ ንቕበሎ ኢና። ኣሎ እዩ፣ ኣብ ባይታ እውን እቲ ዝረአ ስለ ዝኾነ ኣይንሽገረሉን ኢና። ነዚ ከመይ ይእከብ? ሓላፍነት ወሲዱ ዝዋሳኣሉ ይድለ። ፖለቲካውያን ከዓ እዚ ብቐዳምነት ሰሪዖም ብቲ ዘሎ ኩነታት ነቲ ዛሕዛሕ ኣብ ነገራዊ ሓይሊ ቀይሩ ናብ ኣንፈቱ ነፂሩ ነዚ ሕጂ ዘሎ መድረኽ በቒዕዎ ነቲ ሓደጋ ብግቡእ ኣለልዩ ክወፍር ብዝኽእል መንገዲ ከዕጥቐሉ። እዚ ናይ ፖለቲካውያን ባእታታት ማለት ኣብ ፖለቲካ ዝዋስኡ ዘለዉ ሓይልታት እዩ ዝፅበ ማለት እዩ። ስለዚ እቲ ሕጂ ንገብሮ ዘለና ንእሽተይ ቁፃሮ፣ ንሕና ዓንተወይ ነጊርና ኢና። እዚ ሓይልታት እዚ ተኣኪቡ ዘሎስ በበይኑ እዩ። ኣካውንኡ እንተትርእይዎ በበይኑ እዩ። ግን ከዓ ኣርኣያ ንኾን እያ እታ ነገር። ኣብዚ ኢና ኣቲና ዘለና ማለት እዩ። በዚ መንፈስ እዚ ኢና ከዓ ክንወፍር እንደሊ። ሕጂ እውን ምስ ዝኾነ ኣለኹ እየ ዝብል ዘተ ማእከል ጌርና ረብሓ ህዝብና፣ ማለት ከመይ ኣካውናና ኣብ ግቡእ ማለት ብዛዕባ ረብሓና ህዝቢ ክንብል ከለና ኣካውናና እውን ከይዘንጋዕና ኩሉ ኣሳታፊ ብዝኸደሉ መንገዲ ንኣስሮ ንእርንቦ መንገዲ እንተጌርና ቅኑዕ ኮይኑ ይስምዓኒ። ኣንዊሐልካ ስለ ዘለኹ ተርጓማይ፣ እዚኣ እንተመሓላሊፍካልና ዝርዳእና መስለኒ። ኦኬ፣ የቐንየልና። ክፍትን እየ እቲ شيء على شكل مختصر وكده، أرد على الأسئلة. أول، شكرا الأخ فكي، وأنا عارف وأنا من ضمنهم، والأخ فشالي من الناس من فترة بعيدة جدا إنك أنت إنسان مناضل وكان عندك مجهوداتك في المرحلة الماضية. لكن دائما نحن عارفين إنه عندنا نقاط الضعف وعندنا نقاط كثيرة ممكن تضعفنا، لكن في المرحلة هذه نحن ما قاعد نقيم الماضي. يا ريت في فترات الجاية لما ندخل في مسألة التقييم الماضي، ممكن من حقك إنك أنت تطرح هذا الأسئلة أو كمان هذا اللي هناك. واللي ذكرته هو ثلاثة ولا كم أشخاص يقعدوا في القهوة ويأسسوا الأحزاب، وهذه حقيقة هي واقعية موجودة، صح، أتفق معك. وهذه من ضمن النقاط اللي نعاني منها. نحن قاعد نحاول إن نخرج من هذا الضعف. المسائل ليس بالتمنيات، المسائل هي بالعمل. هي التمني دائما صورة جميلة جدا أمامك ممكن تتأملها، لكن الحقيقة هي العمل هو يعني. ونحن في المرحلة هذه دخلنا مسألة العمل، ولا حتى نحن اللي قاعد نتقارب ثلاثة تنظيمات، ممكن آراءنا مختلفة، اتجاهاتنا مختلفة تكون، لكن لا مثيل منهم إلا التقارب أو كمان الحوار أو كمان العمل الجماعي، وهذا هو المخرج الوحيد اللي قاعد نعيشه. وأتمنى إنه في تقييم لما يكون إنه تكون مشاركتك هنا. وهذه الدعوة ليس للأحزاب السياسية فقط زي ما ذكر كم مرة، هو دعوة لكل القوى السياسية. وأيضا ما ذكرته عن، ما عايز أتكلم عن الشهيد عبد الله إدريس، لكن أنت تعلم من الناس نحن اللي استقبلناه وتحاورنا معه في ألمانيا في فرانكفورت، وهذا له تاريخه، له احتراماته، وهذا هي كانت على مختصر. تفضل. شكرا ኣሚር። ክንቅፅል። እዋይ፣ ንእሽቶ መእረምታ ኣላ። ኣነ ናብቲ ፈኪ ዘምፅኦ ዘረባ ክኣቱ ኣይደልን እየ፣ ግን ክእርማ ዝደልዮ ነገር፣ እዚ ገዛ እውን ብጌጋ ተረዲእዋ መታን ከይከይድ፣ ኣነ ዝበልኩ ኣብ 91 ዓመተ ምህረት ኢሳያስ ውድባት የለዋን ምስ በለ ዘውፃናዮ ንዳእ ነይሩ። እዚ ንዳእ እዚ ድማ እዚ ሕጂ ንጠልቦ ዘለና ዋዕላ ሽዑ ክግበር እዩ ንጠልቦ ዝነበርና፣ ግን ሰማዒ ኣይረኸበን ኢለ ማለት እዩ። እቲ ንዳእ እንድሕር ኮይኑ ግን ንኢሳያስ ዘይኮነ ፀዊዕናዮ ፈኪ عشان تفهم ما طرحنا ለኢሳያስ። እቲ ንዳእ ኩሎም ተቃወምቲ ሓይልታትን ሃገራውያን ሓይልታትን ዓበይቲ ዓድን መራሕቲ ሃይማኖትን ዝሳተፍዎ ዋዕላ እንተ ደኣ ዘይተገይሩ ኤርትራ ብሰላም ኣይክትነብርን እያ ኢና ኢልናዮ። ስለዚ ኣብዚ ዓብደላ ፅዉዕ እዩ፣ ካልኦት እውን ፅዉዓት ምዃኖም ድማ ከረጋግፀልካ ይደሊ። ተቃወምቲ ሓይልታት ንብል ስለ ዘለና ካብዚ ነቒልካ መኽተረቕ ነይሩ እንድሕር ኢልካ ተጋድሎ ሓርነት ኤርትራ ሰውራዊ ባይቶ ግጉይ ሚዛን እዩ። ብዛዕባ እዚ ጉዳያት እዚ ክዛረብ ኣይደልን። መኽተረቕ ስለ ዘይነበረ ግን ክሳብ ሕጂ ኣብ ጎዳጉዲ ቤት ማእሰርቲ ኢሳያስ ዝበልዩ ብፆት ኣለዉኒ። ስለ ዝመከትዎ፣ ስለ ዝሓየልዎ ኣብ ጉድጓድ ኣስፊርዎም ዘሎ። ስለዚ እዚኣ ክትእርማ ፅቡቕ ይመስለኒ። የቐንየለይ። እቲ ካልእ ዝበሎ ግን መልሲ ኣየድልዮን እዩ። ኦኬ። ንጉሴ፣ لحظة، لحظة لو سمحت. እዚኣ شوية ምትርጓም ተድልያ እያ፣ ኣገዳሲት ስለ ዝኾነት። ኣይዋ፣ እዚኣ ኣገዳሲት ስለ ዝኾይና ፈርሳ በል። ኣነ لا، لا، لا። ፈኪ፣ ፈኪ፣ ኣይበካኒ። ኣይበካኒ። እዚ ዲስካሽን ናትካን ናይ ንጉሰን ኣይኮነን፣ ወይ ከዓ ኣብዚ ገዛ ብሕጊ ንኸይድ። ንስኻ ልክዕ ከምቶም ካልኦት ዕድል ሂብናካ፣ ዝበዝሐ 10 ደቂቕ ከማን ተዛሪብካ። ሶ ነዚ ከተኽብረልና ጽውዓካ። ኣሚር፣ go ahead፣ ترجمة. الأخ نقوسي بيقول إنه توضيح بسيط، يعني، أو كمان عشان ما تأخذ بفهم خطأ، النداء كان في 91 شهر 6 28، هو النداء ليس كان للنظام في إريتريا، لكن النداء كان للمعارضة الإريترية عموما، سواء كان التنظيمات السياسية وكبار أعيان الإريتريا، لأن تكون مظلة جامعة، مؤتمر جامع ومجلس وطني. وهذه هي النداء كان من ضمنها الشهيد عبد الله إدريس من ضمن الناس التي داخل في هذا النداء. يعني النداء ما كان موجود، أو كمان الدعوة ما كانت للنظام، نظام للمعارضة الإريترية عموما، من ضمنها جبهة التحرير الإريترية بقيادة المناضل المرحوم عبد الله إدريس. المسألة الثانية هي الاختراقات اللي قلتها في داخل المجلس الثوري. هذه غير صحيحة، لأنه لدينا زملاء اختطفوا وعذبوا ودخلوا في السجون، لحد هسه موجودين في السجون النظام. وهذا الثمن اللي دفعه المجلس الثوري. أنا أقدر أقول معلومة خاطئة، لكن ما كان مخترق المجلس الثوري بالذات، جبهة تحرير إريتريا، المجلس الثوري. مايك فري. شكرا. أنا ما قاعد أتكلم، أعطيني فرصة واحدة. لا، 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 لا. ኣብዚ ዋላ ሓደ ሰብ ማይክ ከፊቱ ዝዛረብ የለን። ብሕጊ ንኸይድ፣ ብኽብሪ ነኽብረካ ንሕና፣ ንስኻ ከዓ ክተኽብረና ኣለካ፣ ነዚ ገዛ ክተኽብሮ ኣለካ። ቀፂሉ ዕድል ዝህበካ ሳምሶን SM፣ መን ምዃንካ ሽምካ ነጊርካ ቪድዮ ክትከፍት ትኽእል እንተ ደኣ ኮንካ ከዓ ዝበለፀ ዕድል ናባኻ። ደሓን፣ ከመይ ምስኹም? ዓብደላ ማሕሙድ እየ ኣነ። መርሐባ ዓብደላ። ቀፅል። ኦኬ። ርእይቶ እዩ ዘለኒ። ርእይቶ ክትፀንዕ ኢኻ። ኦኬ። ኦኬ፣ ቴንክ ዩ ዓብደላ፣ ቀኒየለይ። ኦኬ፣ ቀፂሉ ዳዊት ፍሳሐ። ያ፣ ኦኬ፣ ቴንክ ዩ ዕቑባይ። መጀመርያ ሰላም ንኩልኹም፣ ነቶም ኣጋይሽ ከዓኒ ብዙሕ ሰላም ክብል ይደሊ። ሕቶ ናተይ ኣብ ብዙሕ ኣጋጣሚታት ተደጋጋሚ ኮይኑ ክቐርብ ዝፀንሐ እዩ። ኣብ ትሕዝቶ ናይዚ ሕጂ ትኸድዎ ዘለኹም ሓባራዊ ጉዕዞ ብትሕዝትኡ፣ ብመልክዑ ካብቲ ሃገራዊ ባይቶ ንዲሞክራሲያዊ ለውጢ ዝተፈለየ ነገር ንሪአሉ የለናን። ምክንያቱ እቶም ሓይልታት ዘ ሴም ሓይልታት እዮም። እቲ ኣርባዕተ መቆምያታት ኣብቲ ሃገራዊ ባይቶ ንዲሞክራሲያዊ ለውጢ እውን ዘ ሴም እዩ። ሕጂ እንታይ ዲፈረንት ኣውትካም ክትፅበዩ ትኽእሉ? እቲ ሓደ ዲፈረንስ ዝርእየሉ ዘለኹ EPDP ይሕወስ ስለ ዘሎ ጥራሕ እዩ። ሕጂ እዚ እንድሕር ኮይኑ እቲ ኣብ መንጎ እቲ ባይቶን እዚ ሕጂ ዝኸይድ ዘሎ መስርሕን ሓደ ነገር ሲ ከተውፅእሉ ኣለኩም። እዚ ካብቲ ናይ ቀደም ዝፈልዮ። ካልኣይ፣ ዋላ ሓንቲ ክርድኣ እውን ዘፀገመትኒ ነገር፣ ሓደ ካብዞም ሰለስቲኹም ኣብቲ ሓደ ባይቶ ነይሩስ ካብኡ ወፂኡ ኣብዞም ሰለስተ ኣሎ፣ እንደገና ድማ ነቶም ዝገደፎም ከዓ ክመፅዎ ከዓ ፅበ ኣሎ። ማለትሲ ምርዳእ የፀግመኒ ኣሎ እቲ ኣተሓሕዝኡ ዋላ እቲ ኣገባቡ። ካልኣይ፣ እቲ ዕላማ ዋላ ብይኣክል ኣቢልካ ንኩሉ እቲ ፋሕ ኢሉ ዘሎ ሓይልታት ንኩሉ ምእካብ እዩ እቲ ቀንዲ ዕላማ ገለመታት ይብል ኖ። ሕጂ እዚ እንድሕር ደኣ ኮይኑ እቲ ከርሲ ዕላማ፣ ኣብ ምንታይ ኢኹም ክትሰማምዑ ትደልዩ ዘለኹም? ገሊኡ ዝተፈላለየ ርእይቶ እዩ ዝመስል፣ ወይ ሓደ እንተኮይንኩም ከዓኒ ብሓሳብ ዋላ ብኣይዲዮሎጂ ሓደ ኮይንና ኢና እዚ መገዲ እዚ ንኸዶ ዘለና እንድሕር ኢልኩም ከዓ ምናልባት እቲ ሒዝኩምዎ ትኸዱ ዘለኹም ኣይዲዮሎጂ እዚ እዩ፣ ኣብዚ መሰረት ጌርና ኢና ንኸይድ ዘለና እንድሕር ኢልኩም፣ እቲ ዝፃረረኩም ካልእ ኣይዲዮሎጂ ዘለዎ ሓይሊ ክኸውን ክረአ ኣለዎ ማለት እዩ። ሕጅስ ካብቲ ትምልስዎ ዘለኹም መልስታትስ ሕቶታት እናበዝሖ ይኸይድ ስለ ዘሎስ ዝያዳ መብርሂ ምደለኹ ንዓይ። ይቐንየለይ። ሽክረን ዳዊት። ፅቡቅ። أوكي، شكرا. الأخ داوود بيسأل، يعني، التقارب الموجود بين الأحزاب السياسية أو كمان النقاط اللي ذكرت، المبادئ اللي ذكرت، لا تختلف عن المبادئ، عن النقاط الأربعة اللي ذكرت، هي موجودة في داخل المجلس الوطني. إذا كانت المنطلق بهذه المبادئ، تخرج منها بعض الأسئلة. إذا كانت الأحزاب أو كمان تنظيمين هذول كانوا أعضاء في المجلس وخرجوا من المجلس إلا حزب الشعب الديمقراطي الإريتري، شنو هي الجديد، النقاط الملتقى الموجودة تعقدوا فيها؟ وهذه ما واضحة بالنسبة لي. وفي نفس الوقت أيضا يدعو لشيء تركوه، يدعوهم للانضمام. لماذا خرجوا؟ لماذا يدعو؟ السؤال الأول. السؤال الثاني أيضا نفس الشيء تقريبا. السؤال الثاني أيضا تقارب أو كمان الطروحات الموجودة، الإيجابية الموجودة. إذا كنت تقول أنتوا جهات مختلفة أيديولوجيا وكمان ما في تقارب بيناتكم، لكن يجمعكم عمل النقاط المشتركة فقط، شنو هو الجديد؟ إذا كانت أيديولوجيا مختلفين، على ماذا تتفقون إذا كانت النقاط هذه موجودة أساسا؟ مايك فري. ኣልሰይትላቱ ኣሚር ኣብ ምስ ባይቶ ነይሩ፣ ንባይቶ ገዲፎ ወፂኡ፣ ሕጂ ምሳኹም ኣሎ፣ ንባይቶ ከዓ ዝፅበ ዘሎ ሓይሊ ኣሎ ኢሉ። ተርጉመያ መስለኒ ንሳ ከማን። ተርጉምካ፣ ሶሪ፣ ኣነ እኮ ናተይ ጉዳይ። ኢለያ። ሶሪ፣ ሶሪ፣ ሶሪ። الناس اللي خرجت من المجلس الوطني ثم بعدها تدعو المجلس الوطني. هذا التناقض الموجود ما قدرت أفهمه من خلال ردكم للأسئلة، وهذا أيضا يجينا أو كمان يطرح أسئلة مختلفة. እዚኣ ነይረት። شكرا ኣሚር። የቐኔልና ዳዊት። መጀመርያ እቲ ናይ ሕጂ ዋዕላን እቲ ናይ ቅድሚ ሕጂ ናይ ባይቶ ዋዕላን እንታይ እዩ ፍልልዩ ዝበልካዮ እንድሕር ኮይኑ፣ ብመሰረቱ ፖለቲካዊ ሓይልታት ምዃኑ ኩሉ ክንቅበሎ ዘለና እዩ ወይ ንኣምነሉ እዩ ማለት እዩ። ኣብ ኣከባብና ናይ ሃገራዊ ባይቶ ንዴሞክራሲያዊ ለውጢ እንድሕር ኮይኑ ብምሉኡ ናይ ሲቪካዊ ማሕበራት፣ ናይ ውልቀ ሰባት፣ ናይ ውድባት ከምዚ ምትእኻብ ምዃኑ እቲ ዋዕላ ዝገበርዎ ውፅኢት ናይዚ ምዃኑ ኩላህና እንዝክሮ እዩ ማለት እዩ። ሕጂ እንገብሮ ዘለና ካብኡ ፍልይ ዘብሎ ጉዳይ እንድሕር ኮይኑ ግን ንኣቃውምኡ ብዝምልከት ናይ ፖለቲካዊ ሓይልታት እዩ ንብሎ ኣለና። እዚ ፖለቲካዊ ሓይልታት እዚ ድማ ሰለስቲኡ ኣካላት ኮይኑ ኣሎ ማለት እዩ። ሕጂ ናይ EPDP ምሕዋስ ዘይኮነ ሕጂ ብዝተፈላለየ ምኽንያታት ኣብ ባይቶ ዝነበረን ኣብ ባይቶ ዘይነበረን ኣካላት እዩ ኣብ ዘተ ፀኒሑ። እዚኣ ክንርዳእ፣ ኣብ ባይቶ ዝነበረን ባይቶን ኣብ ባይቶ ዘይነበረን ኣካላት ኢና ክንዛተ ፀኒሕና ማለት እዩ። ስለምንታይ ወፂኦምን ስለምንታይ ኣትዮምን ስለምንታይ ይፅበዩ ኣለዎም ዝብል እንድሕር ኮይኑ ነቲ መድረኻት ክንገድፎ ኣገዳሲ ይመስለኒ ማለት እዩ። ሓደ ብሓደ ምናልባሽ ዝያዳ ክብረኣብ ዝያዳ ክፈልጦ ይኽእል። ስለምንታይ ኣብቲ ምእታውን ምውፃእን ዝበሃል ዘሎ ኣካላት ስለ ዝነበሩሉ ገለ ካብኣቶም ማለት እዩ። እቲ ኮይኑ እቲ ግን እዚ ሕጂ ሒዝናዮ ዘለና መንገዲ ናይ ምጥርናፍ ምውሳድና እዩ ከዛርበና ዝግብኦ፣ ኣወንታ ጌርካ ክውሰድ ዝግብኦን ንኩልና ይእክበና ይኽእል ዶ ኣይእክበናን ኢልና ክንዛረበሉን ዘለና ኮይኑ ዝስማዓኒ እሞ ክእክበና ይኽእል እዩ። ንእቶ ንውፃእ ኣይኮነን ሕጂ እቲ ጉዳያት ዘሎ። ዝነበረን ዘይነበረን ብሓደ ኮይኑ ክሰርሓሉ ዝኽእል። ዋላ ክብረኣብ ይጠቅስ ነይሩ። በበይንና ኢና ፀኒሕና፣ በበይኑ እውን ኣረዳድኣታት ነይርናን ኣለናን። ግን ዝጥርንፈና ጉዳይ ሕጂ ዝገበርናዮ ነገር እንድሕር ኮይኑ እዚ ቻርተር እዚ እዩ። እዚ ቻርተር እዚ ድማ ከም ኣይዲዮሎጂ ክውሰድ ዘይኮነስ መሳርሒ ነዚ ስርዓት እዚ ከነውድቐሉ እንኽእል መንገዲ ጌርካ ክውሰድ ኣለዎ ማለት እዩ። ንኩላህና ድማ ዘሰማምዓና፣ ንኩላህና ደቂ ሃገር ድማ ዘሰማምዓና እዩ ኣብዚ ጉዳያት እዚ። ንፍልልያትና ድማ ኣወጊዱ ኣብ ሕድሕድካ ካብ ምንቋት ኣውፂኡ ብሓደ ከሰጉመና ዝኽእል ብምዃኑ ብኣይዲዮሎጂ ደረጃ ዝውሰድ ዘይኮነስ ከም መሳርሒ ናብ ናይ ዓወት መንገዲ ጌርና ክንርድኦ ይግብኣና በሃላ እየ። أوكي. السؤال، شنو الفرق بين المجلس الوطني والمؤتمر المدعى إليه هو المجلس أيضا؟ الفرق بيناتهم هو في تكوينه وانعقاده فقط، يعني أكيد في المبادئ وفي ليس فيها الاختلاف، لأنه لما عقد المؤتمر الوطني كان مشاركة الأحزاب السياسية ومنظمات المجتمع المدني وأشخاص إلى ما آخره، شاركت فيها كل الجهات، وهذا كان انعقاد المؤتمر. الاختلاف فيه نحن دائما نطرح الحوار بين السياسيين، والخلاف منه نحن يعني قاعد نعقد كجهة سياسية فقط، ولذلك نحن هذا هو الاختلاف الموجود. أما عن سؤالك لماذا خرجوا، لماذا يدعوا، وهذا ممكن زميلي ممكن يرد على هذه الأسئلة، لكن على العموم نحن انعقاد هذا المؤتمر أو كمان المبادئ هذه هي ممكن نخلي للمستقبل أيضا لماذا خرجوا، لماذا أتوا، وهذا من خلال الحوار، من خلال التقارب، من خلال العمل الجماعي ممكن نلاقي فيها الحلول، ممكن الحلول في المستقبل. لذلك هذا المؤتمر قاعد يعقد بجهات سياسية. حتى النقاط اللي اشتركنا فيها ليس النقاط اختلافات. كان يقول زميلي إنه الاختلافات في بيناتنا الرؤى مختلفة، لكن قاعد نعمل عمل جماعي في النقاط المذكورة. هذه النقاط هذه أساسية تجمعنا كل الأحزاب، أو كمان عمل جماعي. ما تأخذوها كاختلافات أيديولوجية. نحن ما أخذنا باختلافات أيديولوجية، لكن لمواجهة النظام هي النقاط ممكن ننطلق منها نصل للهدف. ممكن أترك السؤال، ممكن يجاوب زميلي في سؤال لماذا خرجوا، لماذا يدعو الآخرين. ካልእ እታ ካልኣይቲ ሕቶ ብይኣክል ኣቢልካ ኩሉ ወዲእኻ መስለኒ። እወ ንጉሰ ወዲኤ ኣለኹ። ብይኣክል ኣቢልካ ንኩሉ ንምጥርናፍ እዩ ዝመስል ዝበሎ እንድሕር ኮይኑ፣ ይኣክል ኣካል ናይቲ ዝኸይድ ዘሎ ምጥርናፋት ክኸውን ኣብ ዘተ ከም ዘለና ኣቐዲምና ነጊርና ነርና ማለት እዩ። ብይኣክል ኣቢልና ግን ንኻልኦት ክንጥርንፍ እንተተኻኢሉ ጽቡቕ፣ ሒዞሞ ዝመፁ ኣካል እንድሕር ኣሎ ኮይኑ ዋላ ሓንቲ ተቃውሞ የብልናን ኣብ ከምዚ ዝኣመሰለ ነገር። ግን ከም መንገዲ ናይ መጠርነፊ ኢልና ንዕኡ ሓሲብና እንኸደሉ ዘለና ነገር ከም ዘይኮነ ብሩህ ክኸውን ኣለዎ። ኣካል ናይቲ ቃልሲ። ይቕረታ፣ ከምኡ ኣይኮንኩን ኢለ ጸጋይ። ሶሪ። ሕራይ። ኣብርሃ። ያ፣ ኣነ እንታይ ኢለ፣ ነቲ ኩሉ ሓይልታት ፋሕ ኢሉ ንዘሎ ሓይልታት ኣብ ሓደ ንምዕሳል እዩ እቲ ዕላማ ዋላ ብይኣክል። ሕጂ እንድሕሪ ደኣ ንኩሉ ኣብ ሓደ ኣምፂእካ ከተዕስሎ ኮንካ ኣብዚ ዝፍጠር ዘሎ ፅላል ድዩ ዋላ ዝኾነ ስም ይወሃቦ፣ እዚ ኩሉ ዝመፅእ ዘሎ ሓይልታት ብሓሳብ ዘሰማምዐኩም ነገር ስለ ዘሎ ድዩ ዋላስ ጃስት ንስለ ምእካብ ተባሂሉ? ኦኬ። لتوضيح السؤال، ممكن نقصه كله دقيقة أخي أستاذ منتن. طبعا الأخ قاعد يوضح السؤال الثاني، هو طبعا العمل الجماعي والهدف منه حتى حركة لأكل كفاية، دي كلها تدعو للعمل الجماعي، وأيضا أنتم بنفس الأسلوب قاعد تدعو للعمل الجماعي بغض النظر عن تسمياتها، نسميه مجلس، نسميه في هذا المؤتمر اللي قاعد تقوله، وهذا مجرد للكلام لتضييع الوقت ولا لماذا؟ شنو هو الفرق بيناتهم؟ መጀመርያ ይቕሬታ ግበረለይ ዳዊት፣ ሳክት ኣይኮናን ንዛረብ ዘለና ማለት እዩ። ንሕና ንሰማማዓሉ ነጥብታት ኣስፊርና ኢና። እቲ ዘሰማምዓና ነጥብታት ድማ ብደረጃ ቻርተርን ብደረጃ እንምርሓሉን ህንፃ ሕጊ ኣቑምና ኣለና ማለት እዩ። ስለዚ ዘሰማምዓና ጉዳይ ስለ ዘሎ፣ እቲ ኣብ ኤርትራ ዘሎ ኩነታት ብምሉኡ፣ ነዚ ኣብ ኤርትራ ዘሎ ኩነታት ከመይ ጌርካ ትቕይሮን እንታይ ክትገብር ኣለካን ዝብል እንድሕር ኮይኑ ድማ፣ ከም ኣገባብ ናይ ቃልሲ ዝሓዝናዮን ዘጽናዕናዮን ዝተሰማማዕናሉን ነገር ስለ ዘሎ ኢና ብሓደ ንኽንሰርሕ ኣብ ዋዕላ ንኣቱ ዘለና ደኣ እምበር፣ ንመጀረድ ክንጥርነፍ ስለ ዘለና ኢልና ኣይኮንናን ማለት እዩ። እዚ ሒዝናዮ ዘለና መንገዲ ግን መንገዲ ዓወት ክኸውን ይኽእል እዩ። ካልኦት እውን ክሳተፍዎ ግድን ክኸውን እዩ። ሰፊሑ ድማ ንመላእ ደንበ ተቃውሞ ጠርኒፉ ከቃልሰና ይኽእል እዩ ዝብል ዕላማን መርሓ ጎደናን ሒዝና ንኸይድ ስለ ዘለና ኢና እምበር፣ ስቕ ኢልና ክንእከብ ወይ ዋዕላ ክንገብር ስለ ዝደለና ኣይኮናን እዚ ዋዕላ እዚ ንጽውዖ ዘለና። ወዲኤ፣ የቐንየለይ። ሽክረን ኣኽና ዳንኤል እዩ ምሽ ክሓትት ጸኒሐ? ኣኽ ዳንኤል። ዳዊት። ዳዊት። ዳዊት፣ ኦኬ፣ ዳዊት። بدي ጥራይ ስለዚ፣ ኦኬ፣ الأخ داوود، مع احترامي لك، تجمعنا ليس لتضييع الوقت ومجرد للالتقاء فقط. بالعكس، لدينا أسس، لدينا مبادئ، لدينا نقاط طرحناها، وهذه النقاط ممكن هي توصلنا للهدف، وهي تجمعنا، وهي ممكن تخرجنا من حالة نحن الفراغ الموجودين فيها. ولذلك هذا هو المبدأ، ممكن ما مجرد إنه لتضييع الوقت ولا، ولذلك هذا طرحنا هذه النقاط، والنقاط أكيد معلومة وليس لتضييع الوقت، وبالعكس هذا هو العمل الجماعي والتقارب والحوار هو ممكن يوصلنا للهدف نناضل من أجله. ኣብዚኣ ተወሳኺት ኣላትኒ። ሓው መንግስታብ፣ ሪኤካ ኣለኹ። ታንክ ዩ፣ የቐንየለይ። መጀመርያ ከዓ ንሰናዳኢት ሽማግለ ናይ ፖለቲካዊ ሓይልታት ኤርትራ ንዝሃቡና ሰፊሕ መግለፂ ኣመስግን ማለት እዩ። ከምኡ እውን ነዚ ሩም ከምቲ ኩሉ ግዜ ንገብሮ ማለት እዩ፣ ከምዚ ዝኣመሰለ ኣኼባታት እናምፅኤ ኣረኣእያና ንምጥርናፍ፣ ሓይልታትና ንምጥርናፍ ዝሕግዝ ሓሳባት ንምቕራብ ክምስገን ዝግብኦ ስራሕ እዩ ማለት እዩ። ኣነ ብታ ናይ ዳዊት ሕቶ ክውስኽ ደሊ። ኤርትራዊ ሃገራዊ ባይቶ ተጠርኒፉ ብሓደ ሸነኽ፣ በቲ ሓደ ሸነኽ ከዓ EPDP ጥራሕ ዝተረፈሉ ኩነታት ኣይኮነን ነይሩ ኣብቲ ሜዳ ኤርትራ፣ ኣብቲ ናይ ፖለቲካዊ ሜዳና ዝተፈጥረ ማለት እዩ። ኤርትራዊ ሃገራዊ ባይቶ ነይሩ፣ ኤርትራዊ ሃገራዊ ግንባር ነይሩ፣ ብኣርባዕተ ዝቆመ ማለት እዩ። ብዲማሓኩኤ፣ ብዲማሓኤ፣ ሃንጀማ ዝመርሖ ዝነበረ፣ ከምኡ ከዓ ብዲሞክራሲያዊ ውድብ ዓፋር ቀይሕ ባሕሪ፣ ከምኡ እውን ብስምረት መንእሰያት ንድሕነት ሃገር ድዩ ዝብል ወዲ ፅባህ ዝመርሑ ኣርባዕተ ውድባት ከዓ ነይሮም ማለት እዩ። ኣብ መወዳእታ እዚኦም ኣርባዕተ ውድባት እዚኦም ከዓ ሓደ ግንባር መስሪቶም ነይሮም፣ ኤርትራዊ ሃገራዊ ግንባር ኢሎምዎ ማለት እዩ። ሕጂ ሽም ከዓ ካልእ ውድባት ምስ ወሰኹ ኤርትራዊ ስሙር ሃገራዊ ግንባር ኢሎምዎ ማለት እዩ። ብካልእ ሸነኽ ከዓ ንሕና ከም EPDP ነርና። ሕጂ እዚ ሓይልታት እዚ ንሕና ነቲ ካልእ ሓይልታት ክንጥርንፎ ኣይከኣልናን። ኤርትራዊ ሃገራዊ ባይቶ እውን ንኩላህና ክጥርንፉና ኣይከኣሉን። እቲ ኤርትራዊ ሃገራዊ ግንባር ንብሎ እውን ንኩሉ ክጥርንፍ ኣይከኣለን። ስለዚ መወዳእታ ኩላህና ንጠራነፈሉ ኣገባብ ንፍጠር ዝብል ኣርእስቲ ተላዒሉ ማለት እዩ። እዚ ኣብ ጉባኤ፣ ካልኣይ ጉባኤ ናይ ኤርትራ ሃገራዊ ባይቶ ዲስካስድ ኮይኑ፣ ኣነ ነይረ ኣብኡ ከም ኣብቲ መእተውን መዕፀውን ተሳቲፈ፣ ኣብዚ ስቶክሆልም ዝተገበረ ዲስካስድ ኮይኑ፣ ንሕና ናባና ምፁ ክንብሎም ንካልኦት ቁኑዕ ኣይኮነን፣ ንሳቶም እውን ኣብቲ ናህና ምፁ ክብሉና ቁኑዕ ኣይኮነን። ኩላህና ተራኺብና ብሓባር ክንሰርሓሉ ንኽእል ነገር ንፈትሽ ተባሂሉ ማለት እዩ። ወይ ከዓ ብከምዚ ኣገባብ ክንሰርሕ ኣለና፣ ነቲ ዘሎ ክስታያት ዝጠራነፈሉ ኣገባብ ከነናዲ ዝሰፍሐ ፅላል ክንገብር ኣለና ዝብል ውሳኔ ኣብ ጉባኤ እዩ ተወሲዱ ማለት እዩ፣ ናይ ኤርትራዊ ሃገራዊ ባይቶ። ብኡ መሰረት ኡስታዝ መንግስተኣብ፣ ክንትርጉማ ዲና ዋላ ናይ ኣጋይሽ? ኦኬ። ሶሪ፣ ናተይ ጉድለት እዩ ኣሚር። ያ፣ ናተይ ጉድለት። ረሲዐካ፣ ኦኬ። اوكي، يغنيلنا. أول شيء، طبعا مداخلة المناضل الأستاذ منقستاب أسمروم هي هذه المداخلة. أول يشكر الحوار استضافة اللجنة التحضيرية للمؤتمر، وشكرا أيضا للجنة التحضيرية لإتاحتكم أو كمان توضيحاتكم للمؤتمر، وأشكركم. لكن أنا مداخلتي، السؤال اللي طرحت من الأخ داوود، عليها ممكن إضافة على هذه السؤال. أول شيء، في الساحة وكمان في الساحة السياسية الإريترية في المعارضة، ما كانت في بس المجلس الوطني فقط، يعني كان في تجمعات مختلفة. كانت هناك أربعة تنظيم سياسية وسميت بالجبهة الوطنية للتغيير تقريبا. كان فيها أربعة تنظيم السياسية، وهذه التنظيم كانت موجودة في الساحة، معنى إنه ما كان مع فقط المجلس الوطني. لكن في المؤتمر الأخير للمجلس الوطني في ستوكهولم، أنا حضرتها كمراقب في الافتتاح وفي الختام، كنت متواجد، والطروحات اللي كانت موجودة، ما مسألة النقاش، ما كانت المسألة كانت تعال لنا ولا مش ليكم ولا نجيكم، المسألة ما كانت كذلك، لكن كيف نتحاور، كيف تصل للتقارب. وهذا هو المبدأ الموجود، لأنه ما مسألة إنه فقط إنه حزب الشعب هو الوحيد كان بعيد من المجلس، كان في تكتلات أخرى موجودة من أربعة تنظيم سياسية. تفضل أستاذنا. ኦኬ፣ ቴንክ ዩ ኣሚር። ስለዚ ከዓ ሰብ ተመዚዙ ስዉእ ብርሃነ ሱዳናው ነዚ ኩሉ ዝጠራነፈሉ ዕማማት ንምስልሳል ንምርኻብ ተመዚዙ ንሱ እውን ተንቀሳቒሱ ኣበጊስዎ ነዚ ማለት እዩ። ብኡ ኣቢሉ ናብ ሚነሶታ ቀፂሉ፣ ካብ ሚነሶታ ካልኦት እውን ዝሓወሰ ኮይኑ ማለት እዩ። ካብ ሚነሶታ ከዓ ኣብዚ ፖለቲካዊ ሓይልታት ኤርትራ ዝበሃል ናይ ኣርባዕተ ውድባት መፂና ማለት እዩ። ስለዚ እቲ ንኸዶ ነበርና ጉዕዞ ዳዊት ነዚ ኩሉ ሓይልታት እዚ ንምጥርናፍ እዩ ማለት እዩ። እንታይ ሓድሽ ነገር ኣምፂእኹም? EPDP ጥራይ ደገ ነይሩ፣ እሱ እንድሕር ኮይኑ ናብ ከምዚ ክስተያት ዘብል ኣይኮነን። ብዙሕ ሓይልታት እዩ ወፃኢ ካብቲ ባይቶ ነይሩ። እቲ ባይቶ ከዓ ዓጊቡ ተበጊሱ ብሓባር ሰሪሑ ክሳብ ቻርተራት ኣብ ምድላዋት በፂሕና ኢና ማለት እዩ። ስለዚ ሕጂ እውን ንሕና እዚኦም ኣርባዕተ እዚኣቶም ጥራይ ተዛቲና ወዲእናዮ እኹል እዩ። እቲ ሓድነት ተወዲኡ እዩ፣ ተረጋጊፁ ኢልና ማዕፆ ክንዓፁ ኣይኮነን። እቲ ካልእ ተሪፉ ዘሎ እውን በብቲ ንኽእሎ ኣገባባት ክንጠራንፎ በብሸነኽና ክንፅዕር ኣለና ማለት እዩ። ከይዱ ከይዱ ሲ እቲ ዕላማ እንታይ እዩ? እቲ ውድባት እንድሕሪ ኣብ ሓደ ፅላል መፂኡ፣ እቲ ህዝቢ ከዓ ካብ ሓደ ፅላል መምርሒ ይረክብ፣ ተውጂህ ይረክብ፣ ሓደ ክኸውን ዘኽእሎ ነገራት ይፍጠር ማለት እዩ። እቲ ህዝቢ ኣይኮነን እቲ ሽግር ዘሎ ማለት እዩ። ፖለቲካዊ ሓይልታት፣ ፖለቲካዊ ውድባት ስለ ዘለና፣ እቲ ኤሊት ስለ ዘሎ፣ እቲ ዝተፈላለየ ሚድያታት ስለ ዘሎ፣ እሱ እዩ ሕጂ እቲ ፀገም ዝኸውን ዘሎ ነቲ ሓድነት እምበር፣ ህዝቢ ኤርትራ ካብ ቀደም ኣትሒዙ ሓደ ኮይኑ ተቓሊሱ እዩ፣ ነፃነቱ ኣረጋጊፁ እዩ፣ ወዘተ ማለት እዩ። ስለዚ ሕጂ ነቲ ከየርሓቕና፣ ነቲ ከየቕረብና ንተኣከብ ብዝብል ዝሰፍሐ ፅላል ነቕውም ተባሂሉ እዩ ማለት እዩ። ሕጂ ምናልባት ገለገለ ውድባት ንድሕሪት ክመልሱና ዝደልዩ ኣይሰኣኑን ይኾኑ እዮም ማለት እዩ። ሃገራዊ ባይቶ ኣሎ እንድዩ፣ ናብ ሃገራዊ ባይቶ ዘይጥርነፉ እንታይ ኣለዎ ገለ ዝብል ነይሩ እዩ። ግን ኣይተኻእለን እኮ እዚ። ስለ ዘይተኻእለ ኢና ኩላህና ብሓባር ተራኺብና፣ ተዛቲና፣ ተረዳዲእና፣ ሰነዳት ኣዳሊና ወዘተ ማለት እዩ። እዚኣ እያ ክውስኸላ ደልየ። Thank you. شكرا، شكرا መንግስቱ። ኣሚር። أيوة، إضافة للسؤال، طبعا بعد المخرجات المؤتمر المجلس، ناس تشاورت وتحاورت في طروحات وأعطت المهمة للأخ برهان እንታይ ሱዳን ናው። أيوة. هذه كانت عشان يقوم بهذه المبادرة يكون في تقارب. من باب هذا الأحزاب السياسية تحاورت وكان في حوار بين هذه الأحزاب، ووصلت أربعة تنظيم، خمسة تنظيم ومبادئ اللي طرحت، وهذه تجمع أو كمان تجمعنا كل القوى السياسية. هذا كمان مع حوار مع المجلس الوطني هو ممكن يوصلنا لعمل جماعي يوصلنا. وهذه كانت طروحات مشتركة يعني، أو كمان مبادرات مشتركة. ممكن بعض التنظيمات أو كمان بعض الآراء كانت موجودة إنه الحزب الشعب الوحيد هو ما عضو في المجلس الوطني والباقيين كلهم أعضاء وحاجات من هذه التساؤلات كانت موجودة. صحيح ما كنا موجودين، لكن كنا في بعض التنظيمات أيضا خارج المجلس الوطني، لأنه حتى كان يسمى داخل المجلس وخارج المجلس، لكن الحوار كان متواصل مع الكل، وخرجنا بهذه المبادئ. وأيضا من هذا المنطلق إنه كيف نصل للحوار الموجود أو كمان المؤتمر الداخلين فيه، هو للطروحات السابقة نتواصل فيها لوصولا للحوار جماعي تتجمع فيها القوى السياسية عموما، والباب مفتوح للحوار في المستقبل. شكرا. شكرا أمير، شكرا. أبو ناصر. ناصر أبوي، شكرا لك. عندي سؤال منقول. أولا يعني أبارك للقوى السياسية وصولها لمرحلة المؤتمر، وأتمنى إن شاء الله المؤتمر يطلع مؤتمر يعني ناجح، مؤتمر وحدوي يجمع كل القوى السياسية. وبالنسبة للمجلس الوطني، كان قال الأستاذ تخلاي أبرهة رئيس القيادة المركزية للمجلس بأن المجلس بعد المؤتمر حيلتحق مباشرة، حيلتحق بالمؤتمر بتاع القوى السياسية، والمجلس الوطني حيكون جزء من القوى السياسية. فالسؤال اللي عندي هو سؤال منقول من ماسنجر، بيقول: هل فلسي، مجموعة فلسي، هل دخلت في حوار مع القوى السياسية ولا ما دخلت؟ بالإضافة لكده في سؤال تاني بيقول: ما هي التطمينات الممكن تقدمها القوى السياسية للناس المتخوفة من الجبهة الوطنية المتحدة أو الموحدة؟ يعني كنا استضفنا آخر مرة دكتور محمد برهان إدريس، فذكر مخاوف من الجبهة الوطنية، يعني تحديدا من الحزب اللي بيقوده الأستاذ ملاش والبلين، لأنه سبق وكان طلعوا بيان بخصوص العمل مع وياني. فشنو التطمينات اللي ممكن تقدمها لنا القوى السياسية في السبيل ده يعني؟ لأنه سؤال كان مطروح هو. تفضل أمير. أوكي، أستاذ أبو ناصر، حتحاول تذكرني يعني، لأنه من العربي للتقرير شوية كمان، عشان ما تكون في صعوبة وكده يعني. أوكي. ሕቶ ብማሰንጀር ዝመፀ أول حاجة قبل السؤال، اتمنيت لهم التوفيق والنجاح. أيوة، أيوة، أيوة. في المؤتمر الجامع. السؤال، ቅድሚ ኣብቲ ሕቶ ምእታውና ቀዳምነት ዕዉት ጉባኤ ንክኸውን ንትምነ፣ ዕዉት ንክትኮኑ ከዓ ንትምነየልኩም ይብል ማለት እዩ። ንሱ ኣቐፂሉ ኣብቲ ሕቶ ናቶ ይብል። برضو ቅድሚ ሕቶ موضوع ተኽላይ ኣብርሃ رئيس المجلس بأن المجلس حيلتحق بالمؤتمر الجامع للقوى. أيوة، ما دي هي اللي ندخل فيها. ቅድሚ ኣብቲ ሕቶ ምእታዉ ግንባር المجلس الوطني ሃገራዊ ባይቶ ጉባኤኡ ኣካይዱ። ኣብዚ ጉባኤኡ እዚ ብተኽለ ሃይማኖት ምን ስሙ? ተኽላይ ኣብርሃ رئيس القوى ተኽላይ ኣብርሃ رئيس ኣቦ ወንበር ናይቲ እንታይ ሽሙ ዝበለ፣ ንሕና ድሕሪ እዚ ጉባኤና ኣብቲ ምቅርራብ ዝኸይድ ዘሎ ጉባኤታት ዝካየድ ዘሎ ኣብ መንጎ ሰለስተ ውድባት ክንሳተፍ ኢና ዝብል መግለፂ ሂቡ ነይሩ ይብል ማለት እዩ። እዚ ኸ ብኸመይ ትርእይዎ? እቲ ካልእ ፈልሲ ንዚ ኸ ሰልፊ كيف تدخلوا ولا كيف تقبلوه؟ هذا السؤال. هل عندنا حوار مع فلسي؟ ኦኬ፣ ምስ ፈልሲ ዘተ ርክባት ኣለኩም ዶ ዋላ ምቅርራብ? ምስ ፈልሲ ዝገበርኩሞ ዘተ ኣሎ ዶ? ዝገበርኩሞ ዘተ ኣሎ ዶ ትብል እያ እቲኣ ሕቶ። እቲኣ ካልኣይቲ እቲ ሃገራዊ ግንባር اسمه مش ብትግርኛ ሃገራዊ ግንባር፣ المهم ስሙር ሃገራዊ ግንባር مش? ስሙር ሃገራዊ ግንባር። እወ፣ ስሙር ሃገራዊ ግንባር ዝብሎ ሕጂ ከም ምሳሌ ብዙሕ ዕቃበታትን ፍርሓታትን ተራእዩ ነይሩ። ብሓደ ጋሻ ኢድሪስ፣ ምን ስሙ? መሓመድ ቡርሃን እድሪስ። ኢብራሂም ኢድሪስ ዝገበሮ ወይ ከዓ ዕቃበታትን ወይ ፍርሓታትን ክንብሎ ንኽእል። ንዚ ኸ ብኸመይ ትርእይዎ ንዝብል ሕቶ እያ ማለት እዩ። እዚአን أكيد تكون وصلت السؤال። ንጉሰ በፂሓትካ ኣላ እቲኣ ሕቶ ተረዲኣትካ ኣላ? ተረዲእኒ ኣሎ። أوكي، أوكي. أنت ذاتك ما بتتكلم عربي. تمام. ንኸምኡ ይኮነን ናተይ ክእለት። መጀመርያ የቐንየልና ነቲ ሰናይ ትምኒትካን ናይ ዓወት ሞራልን የመስግነካ ኣቡ ናስር። እቲ ተኽላይ ኣብርሃ ዝበሎ እንድሕር ኮይኑ፣ እወ፣ ንሕና እውን ንሱ ኢና ንፅበ ማለት እዩ። ንሱ ክንፅበ እንከለና ግን ተስፋ ንገብር ምሉእ ባይቶ ድሕሪ እዚ ጉባኤ እዚ ብኡ ተሰማሚዑ ሲ ኣነ ኣብዚ ትኸድዎ ዘለኹም ዋዕላ መፅየ ኣለኹ ክብለና እቲ ተስፋና እዩ ማለት እዩ። ነዚ ዘየእንግድ ዋዕላ ድማ ኣይኮነን ዘለና፣ ከነእንግዶ ይከኣል እዩ። ዓንተቦ እውን ጠቒሰ ነይረ ማለት እዩ። እቲ ወረቓቕቲ ናይ ሓባር ናይ ኩልና እዩ። ሕጂ ተመሊስና ንደግሞ ነገር ኣይክህልወናን እዩ። ንኣባልነት ናቶም ኣብ ምምራሕ ንዝምልከት እንድሕር ኮይኑ ግን ክንዛረበሉን ክንዛተየሉን ስለ ንኽእል ከም ፀገም ኣይንወስዶን ኢና። መርሓባ፣ እቲ ኢልዎ ዘሎ ክሰምረልና ድማ ናይ ኩልና ትፅቢት ክኸውን ይግብኦ ማለት እዩ። ኣነ እውን ከምቲ ዝሰማዕካዮ ሰሚዐ እየ ነይረ ነዚ ጉዳያት እዚ። ድሌት ናይ أوكي. أول شكرا للتمنيات، وشكرا للتمنيات، وشكرا جزيلا. رد على هذا السؤال، طبعا سمعنا البيان الخرج، أو كمان قالوا الأخ ተኽላይ። تخلاي، وسمعته أنا أيضا، وهذا هو التمني حقنا، يعني حتى المجلس الوطني ولا باقي الأحزاب السياسية تشارك في هذا الدعوة، أو كمان لهذه المشاركة، وهذا هو الهدف الأساسي. أما مسألة كيف وكيف المشاركة وكيف تكون موجودة، وهذه ممكن نتركها للمشاورات الجاية وللجاية. إن شاء الله نتمنى أن تكون مشاوراتنا مثمرة للمستقبل. ካልኣይ እቲ ኣብ ዘተታት ናይ ኤርትራ ክትሪኦ እንከለኻ ስምረት ክትብል ብሓደ ክሰርሕ ክትብል እንከለኻ ብዙሕ ሽግራት ከም ዘጋጥም ስለ እንርዳእ ድማ እዚ ሽግራት እዚ ተፃፊፉ ክመፅእ ትፅቢትናን ሓደራናን እዩ ማለት እዩ። ስለምንታይ ስምረት ክትብል እንከለኻ ሓባር ንስራሕ ክትብል እንከለኻ ምፍንጫል እውን ትርኢ ኢኻ ኣብ ገሊኡ እሞ ከምዚ ዝኣመሰለ ተመክሮታት ከይድገም ድማ ካብዚ መድረኽ እዚ መልእኽትና ከነተሓላልፍ ንደሊ። طبعا التقارب الموجود والأشياء الموجودة، طبعا نتمنى ذلك، لكن دائما في إشكاليات ممكن تطرحها كل التقاربات، يكون فيها حلول بناءة للوصول الجماعي. نتمنى ذلك أن تكون هذه التقارب يعني تتماشى مع مبادئها. ካልኣይ ብዛዕባ ፈልሲ ንዘምፃኻዮ ክሳብ ሕጂ ምስ ፈልሲ ዝኸደ ዘተ ኣነ ዝፈልጦ የብለይን ብዛዕባ ናብዚ ዋዕላ ንዝምልከት ማለት እዩ። ምክንያቱ ፈልሲ ዋላ እኳ እቲ ምትእኽኻቦም እንተገበሩ እቲ ኣቕሪቦሞ ዝነበሩ ጥራሓት ቁሩብ ካብዚ ሕጂ ንሕና እንብሎ ዘለና እውን ዝፈልዮ ነገራት ምንባሩ ይዝክር እየ ማለት እዩ። ስለዚ ነዚ ወፂኡ ዘሎ ቻርተር ዝቕበሉ እንተ ደኣ ኮይኖም ከም ኤርትራውያን ሓይልታት ዘይንዛተየሉ ምኽንያት ዋላ ሓንቲ የለን። ንሱ ጥራሕ ተቐበሉ ማለትና ግን ኣይኮነን። እቲ ንሶም ከቕርብዎ ዝኽእሉ ርእይቶታት እንድሕር ኣለውን ክንሰምዖም ንሕና ግዱዳት ኢና ማለት እዩ። ኣብ ማእከላይ ነጥቢ እንድሕር ክትመፅእ ክኢልካ ትሰማማዕ፣ ንዕኦም እውን ዝምልከት ይኸውን ማለት እዩ። ኣብ ማእከላይ ነጥቢ ክትመፅእ እንድሕር ዘይክኢልካ ግን እቲ ሽግር ኩሉ ግዜ ነዊሕ ግዜ ወሲድካ ምፍታሕ ዘድልዮ እዩ። ክሳብ ሕጂ ግን ብዘተ ደረጃ ተዛቲናስ ኣብዚ በፂሕና ንብሎ የለን። أيوة، بخصوص فلسي إذا حنتكلم، طبعا ما في اتصال ولا ما في لقاء مع فلسي، لكن عموما الشيء اللي طرحوه أو كمان اللي بيطرحوه يتناقض مع المبادئ اللي طرحت في النقاط اللي طرحناها. هذه المبادئ ما تتماشى إنه يكون في اتصال مع فلسي، لكن كإريتريين نحن ما نقول إلا نحن اللي قلناه ونقبل، لكن تساؤلاتهم ونطرح، يطرحوا، من حقهم يطرحوا، نتقارب، نشوف النقاط المشتركة، المبادئ المشتركة إذا متواجدة بإمكان أن نحاول، لأنه نحن ندعو لكل تجمع إريتري. شكرا. شكرا ኣሚር። ሕጂ ናይ መወዳእታ ሕቶታት ብፌስቡክ ሰማዕቲ ኣለውና እሞ ንዐን ክሓትት እየ። ብድሕሪኡ ርእይቶ ዘሎ ኢዱ ሓፍ ከብል ይኽእል እዩ። ርእይቶ እዚአን ክልተ ሕቶ። ዕቑባይ፣ ሓንቲ ተሪፋ ኣላ። ኦኬ፣ ሕራይ ንጉሰ፣ ሶሪ። ናይ ስሙር ግንባር። እወ፣ እታ ናይ ኤርትራዊ ስሙር ሃገራዊ ግንባር ዝብል ዘልዓላ ኣብኡ ቁሩብ ዘይምትእምማን ገሊፁ ኢልዎ። ዘይምትእምማን ኣብ ፖለቲካዊ ሓይልታትና ዝነበረን ዘሎን እዩ ማለት እዩ። ግን እቲ ሓደ ክንገብሮ ዘለና ተቐራሪብና እንድሕር ክንሰርሕ ክኢልና ኢና እቲ ምትእምማን እነጥርዮ። ምትእምማን ብስራሕ እዩ ዝጥረ ማለት እዩ። ብዝወፀ ፅሑፋትን መግለፂታትን ጥራሕ ዝውዳእ ነገር ኣይኮነን። ብርግፅ ቅር ክብሎ ዝኽእል ፅሑፍ ዝወፀ ክህሉ ይኽእል እዩ። ግን ንኤርትራዊ መንነት፣ ንኤርትራዊ ክብሪ ዋጋ ሂቡን በዚ መንገዲ እዚ ክረጋግፆ እየ ዝብል ዘሎ ሓይሊ ስለ ዝኾነ ንሕና እቲ ቅሬታታት ካልኦት ክስምዖም ዝኽእል ሕጂ ኣብዚ ዋዕላ እዚ ንሪኦ የለናን ማለት እዩ። ኣብ ዝሓለፈ እዋናት ከምኡ ዝኣመሰለ ፍልልያት ነይሩ እዩ። ንቃልስና ድማ ዓንቂፅዎ እምበር ኣየበረኾን። ስለዚ ኤርትራዊ ዝኾነ ጉዳይ ክፈላልየና ካብ ዘይከኣለ ብናይ ደገ ጉዳያት ክንፈላለ ድማ ዝግብኣና ኣይመስለንን። ኩላህና ኤርትራውያን ኣብዚ ዝሓለፈ ተመክሮ ዝያዳ ዕድል ዝሃብናዮ ንኢሳያስ እንድሕር ኮይኑ ብናይ ደገ ውሻላት ዝመፅእ ንሓደን ከተላግቦ ንሓደን ከተርሕቆ ምፍታን ዝዓይነቱ ስለ ዝፀናሓና ፍልልይና ናይ ደገ እምበር ናይ ውሽጥና ኮይኑ ክኸይድ ኣይፀንሐን። ነዚ ግን ክንእርሞ ይግብኣና። ነዚ ኣሪምና ድማ ኣብ ምትእምማን ደረጃ ብስራሕ ክንበፅሕ ኣገዳሲ ኮይኑ ይስምዓኒ። بخصوص السؤال الثاني أو كمان الثالث، هو بالقوة وكمان ذكرت الجبهة الجبهة الوطنية المتحدة. أيوة، الجبهة القوى المتحدة. التساؤلات الموجودة وعدم الثقة الموجود بين الأحزاب السياسية موجودة من زمان وحاليا أيضا موجودة، لكن حلول لهذا عدم الثقة هو الحوار. هو الحوار، إذا تحاورت، إذا جلست، ممكن تخلق الثقة عن طريق الحوار والتقارب. المنشورات أو كمان البيانات اللي تخرج، هذه ممكن في تكون تخوفات وعدم اطمئنان على هذه منشورات أو كمان هذه التصريحات. لكن هذا لا يعني إنه هو هذا، لكن نحن دائما كقوى سياسية كإريتريين عموما دائما نختلف مشاكل جانبية، يعني مشاكل خارج عن الوطن والتعامل مع، إذا كنا في مبادئ الإريترية متفقين، لكن دائما اختلافنا عن مواقفنا اللي تحصل جانبية. وهذا للأسف الشديد الموجود، لكن من خلال الحوار، من خلال التقارب، ممكن نخلق الثقة من خلال التعاون. أنا أتفهم القلق أو كمان التخوف من التصريحات، لكن هي ما أساسية. أتمنى إنه من خلال الحوار تنحل عدم الثقة الموجود. ሕጂ ኣብዚ ኣቕሪብናዮ ዘለና ወሳኢቕ እንድሕር ኮይኑ ድማ ንዝምድናታት ናይ ወፃኢ ንዝምልከት ኢድ ምትእትታው ዘየፍቅድ፣ ክብርን ልኡላውነትን ናይ ነፍሲ ወከፍ ጎረቤት ሃገር ይኹን ህዝቢ ዘረጋግፅ ዝብል እምበር ናብ ጠርጠራ ክመልሰና ዝኽእል ነገር ዝሰፈሮ ኣይኮነን። ስለዚ በዚ ክንምራሕ ተስፋ ገብር። እዚ ምጥርጣር ተዘርጊሑ ቅድሚ ክልተ ሰሙን ኣብዚ ኣብ ሓደ ኢንተርቪው ዓዲምና ነርና ዶክተር ኣሕመድ ቡርሃን እድሪስ፣ ንሱ ኣቦ ወንበር ናይ ሰልፊ ናህዳ፣ ብዛዕባኡ ብዙሕ ተዛሪቡ። ወላ ኡስታዝ መንግስተኣብ ኣስመሮም ሽዑ ከማን መሊሱሉ። ያኒ ኣብዚ ገዛ ነይረ ኢንተርቪው ቅድሚ ክልተ ሰሙን ልክዕ። ላ፣ ሕጂ እውን ክውስኸላ እየ። ኣይበልን ኣይበልኩን ኣነ። እቲ ጉዳይ ግን እዚ ጠርጠራታት እዚ ክንውግዶ እንድሕር ኮይኑ ድማ ሓደ ዘተ ንግበር ይብል ኣለኹ። ካልኣይ ሕጂ ኣብ ናይ ሕጂ ወሳኢቕና እንድሕር ኮይኑ ኣብ ኢድ ምትእትታው ዘየፍቅድ፣ ልኡላውነት ናይ ሃገራትን ናይ ህዝብን ዘኽብር ዝምድናታት ምስ ጎረባብቲ ሃገራትን ኣህዛብን ክንገብር ኣስፊርናዮ ኣለና። ስለዚ ከምኡ ዝኣመሰለ ጉዳይ እንድሕር ጌርካ ድማ ካብ ጠርጠራታት ክወፅእ ኣለዎ እቲ ዝጥርጥር ዘሎ ማለት እዩ። ክጥርጥርን ዘይክጥርጥርን ድማ ሓቢሩ ይስራሕ እሞ እቲ ጠርጠርኡ ድዩ ክረጋገፅ ወይስ ክዕፀፍ ኣብ ናይ ሓባር ቃልሲ ምርኣዮ ማለት እዩ። እዚ ቅኑዕ መልሲ። የቐንየለይ። ተወሳኺ መልሲ፣ ተወሳኺ። እስኪ ደሓን ሓው ትርጉማ ሾያ። ትርጉማ። እወ፣ እዚኣ ክንትርጉማ ኡስታዝና መንግስተኣብ ክትውስኸላ ኢኻ። طبعا في علاقاتنا الخارجية دائما مبادئنا في العلاقات الخارجية عدم التدخل في شؤون الآخرين، ولا نسمح الجهات الثانية تتدخل في شؤوننا، ونحترم السيادة الوطنية. هذا هو المبدأ الأساسي. ولذلك نحن نطمن للناس، يعني الناس تكون فيهم نوع من الشك من المسألة السيادية والتدخل الخارجي، ونطمنهم بهذا المبدأ. لكن الحوار دائما هو الحوار هو يجبنا على التطمينات، يجبنا على الثقة، ويجبنا على، لكن المبدأ الأساسي هو عدم الدخول في شؤون الآخرين، ونحترم السيادة الوطنية، أيا كان. كمان نؤمن تحل بمسألة الحوار باحترام السيادة الوطنية. ዑቕባይ፣ ሓንሳብ ሓንሳብ ሓንሳብ። ሓበሬታ ክህበካ። ክብረኣብ ምናልባት ክምልስ ኢሉ ካብ መጀመርያ ኢዱ ሓፍ ኣቢሉ ኣሎ። ርእየ ኣለኹ። እወ፣ ንክሕብረካ ኢሉ። እታ ናተይ ክብረኣብ፣ ምናልባት ሕቶ ኣላትኒ እንዶ ንዓኻ ስፐሲፊክሊ ትሕቶ ኣላ፣ ምስኣ ጌርካ ርእይቶኻ ክትህብ፣ ንመንግስተኣብ ርእይትኡ እሞ ይሃብ፣ ምስኣ ጌርካ ክትምልስ። ما مشكلة. መንግስተኣብ። ኦኬ፣ ታንክ ዩ፣ ታንክ ዩ ዑቕባይ። ኣነ ሓፃር እያ እታ ክውስኻ ደልየ ዘለኹ። ንሕና ምስ ሃገራዊ ባይቶ ክንቀርብ ከለና ኣብ ውሽጢ ሃገራዊ ባይቶ ዘለዋ ዝተፈላለያ ውድባት ምስ ኩለን ንረዳዳእ ኢና ማለት ኣይኮነን። ወይ ኩለን እተን ኣብኡ ዘለዋ ውድባት ዝስዕብኦ ኣይዲዮሎጂ ይኹን ኣረኣእያ ይኹን ንድግፍ ኢና ማለት ኣይኮነን። እቲ ሃገራዊ ባይቶ ዝምርሓሉ ሓፈሻዊ ዕላማታት ኢና ንርኢ ማለት እዩ። ኣብቲ ኤርትራዊ ስሙር ሃገራዊ ግንባር እውን ከምኡ ኣርባዕተ ድዮም ሓሙሽተ ውድባት ኣለዉ። ኣብ ውሽጡ መን ኣሎ ኣይኮነን ዘገድሰና፣ ወይ እንታይ እንታይ ርእይቶ ኣለዎም ኣብ ውሽጦም ኣይኮነን። እተን ምሳና ክሰርሑለን ኢሎም ተሰማሚዖምለን ዘለዉ ኣርባዕተ ነጥብታት ብአን ኢና ንግምግሞም ማለት እዩ። ዋላ ምስ ባይቶ ክንቀርብ ከለና፣ ዋላ ምስ ኤርትራዊ ስሙር ሃገራዊ ግንባር ኣብ ውሽጡ ዘለዉ ውድባት ዘይኮነስ፣ በቲ ክንሰርሐን ኢልና ሕጂ ንጉሰ ክጠቕሰን ዝጸንሐ ኣርባዕተ ነጥብታት፣ በዚአን ተቐይድና ክንሰርሕ ድልዋት ዲና ኣይድልዋትን፣ ኣብዚኣ ኢና ንሰማማዕ ማለት እዩ። እንተዘይኮይኑ ኣብ ውሽጥና ብዘለዋ ዝተፈላለያ ውድባት ገንጺልና ክንዛረብ እንተኮይንና፣ ኣነ ኣብ ግንባር ኣብ ኤርትራዊ ሃገራዊ ባይቶ ዘሎ ዘይድግፎ ውድባት ክህልወኒ እዩ። ኣረኣእይኡ ዘይድግፎ፣ ኣይዲዮሎጂኡ ዘይድግፎ ወዘተ ወዘተ ክህልወኒ እዩ ማለት እዩ። ስለዚ ብኸምዚ ንሓዞ እቲ ጉዳይ፣ ቅድሚ ሕጂ እውን ኣብሪሄያ እየ እዚኣ ማለት እዩ። እተን ኣርባዕተ ነጥቢ እየን ናይ ሓባር ስራሕና፣ ነዚኤን ንምዕዋት ኢና ንቃለስ። ካብኡ ወፃኢ እንድሕሪ ንልኡላውነት ናይ ኤርትራ ዝሃሲ፣ ንገለ ዝሃሲ ሓደ ካባና ፈፂሙ፣ ምሳና ክጓዓዝ ኣይኽእልን እዩ ማለት እዩ። ስለዚ ሚኒማይዝ ጌርና ኢና እቲ ክንሰማማዓሉን ክንሰርሓሉን ከነዕውቶን ዘለና ዕላማታት እዚአን እየን ኢልና በዚአን ተሰማሚዕና ኢና ክንከይድ ኪዳን ንኣቱ ዘለና። ቴንክ ዩ፣ ወዲአ ኣለኹ ኣነ። اوكي، شكرا استاذنا መንግስተኣብ ኣስመሮም። طبعا استاذنا መንግስተኣብ ኣስመሮም قاعد يقول انه اضافه للسؤال او كمان اجابات للاضافه للسؤال. المجلس الوطني فيها احزاب مختلفه، احزاب ايديولوجيا مختلفه. ما معنى انه لما يكون عندنا اتصال او كمان حوار مع المجلس الوطني مش بمعنى انه نحن متفقين مع ايديولوجية كل الحزب الموجود عضو في هذا المجلس. نحن نتفق في المبادئ فقط. المبادئ المتفق عليها هي المطروحة، مبادئ أساسية، وتحترم فيها السيادة الوطنية، تحترم فيها السيادة الإريترية. ومن منطلق من هذا الحقوق نتعامل مع المجلس الوطني. وأيضا هذه القوى المتحدة، جبهة القوى المتحدة، أيضا في بعض التنظيمات السياسية ممكن ما نتفق معهم في طروحات وفي أيديولوجياتهم، ما نتفق معهم، لكن نحن نتفق مع أي قوة موجودة أو كمان أي تجمع موجود بالنقاط المطروحة فقط للعمل الجماعي. وهذه هي. ولا، نحن حتى في هذا المؤتمر انطلاقنا من هذه المبادئ. إذا اخترقت هذه المبادئ من الطبيعي جدا ليس ما في تعامل مع أي جهة إن كانت. نحن خط أحمر هذا المبادئ، هذا هي حوارنا نبتدئ فيها مع الكل. إذا يؤمن بهذا المبادئ من الطبيعي جدا نتحاور معه ونتواصل معه. أما أيديولوجياته ممكن نختلف معه في بعض الأيديولوجيات. وشكرا. Thank you, thank you ኣሚር። ሓው ክብረኣብ፣ ምናልባት ዕድል ክበካ፣ ሶሪ፣ ኣነ ሕቶ ምዛ ሕቶ ክትምልስ ኢለ፣ ግን እንድሕር ርእይቶ ኣለይኳ ኮይኑ ኣብ ዝወሃብ ዝፀንሐ ርእይቶኻ ክትህብ ትኽእል ኢኻ። ምስታ ሕቶ ክምልስ ትኽእል እየ ተልካ ከዓ ደሓን። ምስታ ሕቶ እውን ትኺድ፣ ግን ኣብዘን ንኣሽቱ ነገራት ገለ ክብል ማለት እንታይ በል በል። እወ፣ ሓንቲ እታ ካብ ባይቶ ወፂእኩም ትብል ንዓና ትምልከት ስለ ዝኾነት፣ በቃ ንጉሰ እውን ተንኪፉ ሓቢሩኩም እዩ ማለት እዩ። እታ ምኽንያት ንፅርቲ እያ። ከመይ ኢልና ባይቶ ተፈላለና? እቲ ናይ ኣብ ሓደ ታሪኻዊ ኣኼባ እታ ናይ እድሪስ መሓመድ ዓወተ ማለት ብቀርኔለስ ምስ ወፀት ዝመፀ ግርጭት ኣብ ኣተሓሕዝኡ ማለት ዝተገብረ ጉጉይ መስርሕ ሽዕኡ ምስ ወፃእና ኢና ማለት እዩ። በቃ ስጋብ ሕጂ ማለት፣ እዚ ማለት ግን እቲ ብድሕሪኡ ዝኸይድ ዝነበረ መተዓረቂ ሓሳባት ብዙሕ ዘተ ተኻይዱ እዩ። ግን ምሉእ ዝኾነ ፍታሕ ኣይተገብረን፣ ምፅብባይ እውን ኣይተደለን። ስለዚ ነቲ ዘቕረብናዮ ሓሳብ እውን ክስማዕ ኣይደለን። በዚ ከዓ እታ ናይ ንሕና ብፍላጥ ክንተርፍ ኮይና ማለት እዩ። ስለዚ ብመሰረቱ ክንድዚ ዝኣክል ዓቕሚ ዘለዎ ባይቶ ነቲ ሽዑ ዝነበረ ጌጋ ኣብ ኣተሓሕዝኡ ብዝምልከት ማለት እዩ። ሕጂ እቲ ኣብኡ እንድሕር ኣቲና ሕጂ በቃ ኣብቲ ናይ ቀደምና ማለት ነገር ከይንምለስ እስከፍ እየ። ግን ከዓ በቃ እቲ ተገብረ ጌጋ ስትራተጂክ ኣይኮነን። በቃ ትም ኢሉ በቃ ናይ ፍሉይ ሰብ ጌጋ። ስለዚ ኣብ ታሪክና ነቲ ኣይከን በቃ ተነኺእና። ግን እድሪስ ታሪኹ ወዲኡ ዝኸደ ሰብኣይ መዓት ጅግንነት በቃ ገዲፉ ታሪክ ማለት እዩ። ሓው ክብረኣብ እንተ ደኣ ካለይ እታ ተዘኪራ ዘላ እስኻ ብናይ ዲማሓኤ ትዛረብ ኣለኻ መስለኒ እንተደይተጋግየ። እዚ ሕጂ ተላዒሉ ዘሎ ግን ክልተ ኣካል ናይ ባይቶ ዝነበሩ ኤስደለ ኣይ ቲንክ ዮሃንስ ኣስመላሽ ዘለዎን እቲ ናይ ብሌን ውድብን ካብቲ ባይቶ ወፂኡ ናብዚ ናትኩም ግንባር ኣትዩ ኣሎ። ብዛዕባኡ እዩ ዘሎ እቲ ዘረባ። ኦኬ፣ ንሳ እንተኮይና ፀገም የብላን። ንሳ ንክነፅረልካ ኢለ እያ። እዚ እውን ሓደ ታሪካዊ ነገር እዩ። ስለምንታይ ኣብ እቲ ማለት ሓንሳእ ክብረኣብ ምእንቲ ኣሚር ትርጉማ እዛ ተውዲሕ ናይ ኣሚን። ናይ ኣሚን ዋላ ናይ ክልቲኦም ክትርጉመን ክፍትን እየ። ኦኬ። ጠብዓን ደሓን እቲ ሰማዒ ኩሉ እንታይ ክበሃል ኣሎ ክሰምዕ ምእንታን ቁሩብ ክንተናኽፎ ማለት እዩ። الأخ قاعد يجاوب في السؤال اللي كان طرح، خروج من المجلس الوطني، السبب الخرج، ثم بعدها دعوة للآخرين للانضمام لهذا المؤتمر وهذا التناقض. يقول طبعا في الاجتماع التاريخي المعروف في داخل المجلس كان في مسألة نعتبرها جانبية ليس أساسية، مسألة حامد إدريس عواتي، وكان مطروحة من قرلينوس، وفي المرحلة دي كان في الاختلافات في هذا الرأي، ولذلك نحن خرجنا في الفترة ديك من المجلس، والمجلس أيضا بكبره بعرضه ما قدر يحل هذا الاختلافات، وهذا كان السبب خروجنا. الأخ أمينو تدخل طبعا، توضيح له للسؤال. السؤال ما كان كذلك، لكن السؤال بعد التنظيمات أو كمان تنظيمات كانوا في مجلس وخرجوا في المرحلة دي، وخرجوا من المجلس، وفي اتصالات بيناتكم، بين هذا التجمع أو كمان هذا المؤتمر، الملتقى القوى السياسية. هذا هو كان سؤال لاتجاههم، ليس ليكم كدمح شنو هم كانوا هم في الفترة الأخيرة. أيوة، هذا هو اللي كان موجود، وإن شاء الله نسمع كمان إجابته في هذا السؤال. يا أمير، كده أنا أوضح السؤال، معلش، أوضح سؤال تاني. قبل أسبوعين كنا استضفنا هنا الدكتور محمد برهان إدريس، فكان عنده مخاوف من تنظيم اللي بقود أسملاش، تنظيم البلين، لأنه كان عندهم مواقف بخصوص العمل مع الوياني. فدي كان مخاوفهم اللي أعلنها هنا في الندوة. فأنا الآن بسأل، هل في ممكن تكون نقدم تطمينات للجماعة دي، رغم إن أنا أعلم سلفا إنه يعني الجبهة الوطنية كلها يعني مؤمنة على أربع نقاط، بما فيها عدم السماح لأي يد خارجية بتدخل في التغيير النظام. ولكن يعني كجبهة وطنية، شنو تطمينات تقدر تقدموها للناس دي؟ لأنه قبل أسبوعين الكلام ده اتقال هنا في نفس الغرفة دي. شكرا لك. أمير. أمير هو. ደሓን ኣነ ክትርጉማ ኣሚር። أوكي، أمير ترجمة. يلا، أوكي، ترجمة تكون ساعدتنا. ኣብዚ ቅድሚ ክልተ ቅነ ከም ጋሻ ኮይኑ ዝመፀ ኣቦ ወንበር ናይ ሰልፊ ሕዳሴ ገለ ካብቲ ስክፍታታት ወይ ጥርጠራታት ዝብሎ፣ ብፍላይ እቶም ክልተ ውድባት፣ እቲ ሓደ እቲ በዓል ዮሃንስ ኣስመላሽ ዘለዎ ኤስደለን ከምኡ እውን እቲ ውድብ ናይ ብሌንን፣ ንሳቶም ቅድሚ ሕጂ ኣብ ዝኾነ ዝወፀ በቲ ግንባር ኢሎም ዘውፅእዎ መግለፂ ኣብኡ ምስ ወያነ ብሓባር ክሰርሑ ምዃኖም ኣረጋጊፆም ነይሮም። እዚ ከዓኒ እቲ ካብቲ ሃገራዊ ዝኾነ ናይ ደገ ምትእትታው ወፃኢ ዝኾነ ስምምዓት ከም ዝገበሩ እዩ ተራእዩ። እዚ ስክፍታታት እዚ ወይ ጥርጣሬታት እዚ ብወገንኩም ንስኹም ከም ፖለቲካውያን ሓይልታት እንታይ ክትብሉና ትኽእሉ ብዛዕባ እዚ ጉዳይ እዚ? ልክዕ ፈልጥ እየ ይብል ኣቡ ናስር፣ እቲ ኩልኹም ኣብቲ ፖለቲካውያን ሓይልታት ዘለኹም በተን ኣርባዕተ ዝገለጽኩመን ነጥብታት ከም ተሰማማዕኩም፣ ግን እቲ ስምምዕ ተገይሩ ደኣ እምበረይ ኣብ ውሽጦም ምስ ወያነ ኮይኖም ክንሰርሕ ዝብሉ ሓቒፎም ይኸዱ ኣለዉ። እዚ እዩ ካብቲ ስክፍታታት ወይ ጥርጣረታት ናትና ኢሉ እሞ ነዚ እንታይ ትብሉና እዩ ድብል ዘሎ። ሙሽ ናትና ናይ ዘዘርግሖ ዶክተር ሓምድ ቡርሃን እድሪስ። እወ፣ እቲ እሞ ንሶም ዝበልዎ። معلش، يا واحد። ኦኬ። ሕጂ እቲ ማለት እዚኣ ሕጂ ካብቲ ርእስትና ቁሩብ ወፅእ ኢላ እንድያ፣ ግን ከዓ ገለ ክኸዳ እያ። ስለምንታይ ምክፋላ ኣገዳሲ እዩ። ስለምንታይ እቲ ንፁር ነገር ምእንቲ ዝገዛ ክሕዝ። እቲ ናይ ኤስደለን ናይ ዴሞክራሲያዊ ውድብ ብሌንን ኣባል ባይቶ እዩ ነይሩ። ብቲ ዓንተወይ ብንፁር ብፃይ ወዲ ኣስመሮም ዘቕረቦ እቲ ኣካውናና ንሕና ኣብቲ ቀዳማይ ክፋል ብኣርባዕተ ውድብ ዝቖመ እዩ ነይሩ። ዳሕራይ እንደገና ንሱ ኣብ ልዕሊኡ ሰለስተ ውድባት ስለ ዝተወሰኻ ሸውዓተ ውድባት እየን ኮይነን። ሕጂ እቲ ኤርትራዊ ሃገራዊ ግንባር ዝነበረ ከምቲ ዓንተወይ ወዲ ኣስመሮም ዝበለ ንኡ ሰፊሑ ኣብ ኤርትራዊ ስሙር ሃገራዊ ግንባር እዩ መፂኡ። ስለዚ እምበኣር ኣብቲ ባይቶ ክመፅእ ከሎ ሓደ ብኸመይ ክውከል ከም ዘለዎ ክንፀር ኣብ ውሽጢ እቲ ባይቶ ክትዕ ነይሩ እዩ። ትፈልጥዎ ይመስለኒ። ከመይ እዩ ክውከል ዘለዎ? ምስቶም ሸውዓተ ሓቢሩ እንድሕር ኮይኑ ወይ ብኡ ይወከል ወይ ድማ ብባይቶ ይወከል ዝብል ሕቶ ነይሩ። እዚ እውን ኣብቲ መስርሕ ናይ ዘተና ኣብዚ ሕጂ ፖለቲካዊ ሓይልታት ቁሩብ ግዜ ወዲእልና እዩ። ይኹን እምበር እቲ ፍታሕ ዝተረኣየ እንታይ እዩ? ኤስደለን ዴሞክራሲያዊ ውድብ ብሌንን ንሕና ብኢስሃቅ ክንውከል ቅሩባት ኢና ስለ ዝበሉ ነቲ ጉዳይ ከይዕንቀፍ ገይሮሞ። ነዚ ሕጂ ዝኸይድ ዘሎ ዘተ ማለት እዩ። እዚ ሕጂ ተበፂሑ ዘሎ ኣብ ክንዲ ማለት እቲ ዘሰሓሕብ ዝነበረ ኣብ ውሽጢ ባይቶ እውን ብዝወሓደ እቲ ብመን ክውከል ከም ዘለዎ ንንፁርነት ዝምልከት ብከምዚ ተወጊኑ ከም ዝሓለፈ እየ ዝፈልጥ። ኣብቲ ካልኣይ ሕቶ ኣባት ትትርጎም ዶ ክብራብ? ከይትነሖ ከይነሖ። እወ፣ ጽቡቕ ኣለኻ፣ ጽቡቕ ሓቅኻ እንዳዘኻኸርካ እዩ። طبعا للسؤال هذا إجابة، طبعا لما الأحزاب السياسية أو كمان وصلت للجبهة الموحدة اللي وصلت كانت في ثلاثة تنظيم، ثم بعدها انضمت عليها أربعة تنظيم، أصبحت أربعة تنظيم. لكن كان نقاش مطروح في داخل المجلس، الإشكاليات اللي كانت موجودة، كيف حيشاركوا هذه المجموعة وكيف حيكون تمثيلهم في داخل المجلس. كان في حوارات كثيرة كانت موجودة. ثم بعدها يعني خرجوا أو كمان أصبحوا قوة أو كمان كجبهة متحدة من مجموعات مختلفة. في الأخير مجموعة بلين، والثاني انتهى إلى بلين. ኤስደለ። ኤስደለ። ኤስደለ፣ ኦኬ፣ ኤስደለ ده أول مرة أسمع فيها ذاته. ንበዓል ጆን ንበዓል ዮሃንስ ኣስመላሽ ዘለዎ እዩ። ኤርትራዊ ስምረት ዲሞክራሲያዊ ለውጢ። أيوة، ديل نحن ممكن يمثلنا القوى السياسية، أو كمان الموحدة، الجبهة الموحدة، بطريقة ممكن يكون تمثيلنا وكده يعني. ولذلك يعني كان في إشكاليات مثل هذا كانت موجودة، لكن نحن طلعنا كقوى سياسية متحاورة، ثلاثة تنظيمات، وخرجنا باتفاق بهذه المبادئ. تفضل. ኦኬ፣ ሕጂ እምበኣር እቲ ማለት ንዓና ብሃገራዊ ሓይሊ ዝጠምረና ውዕልና፣ እቲ ጌርናዮ ዘለና ኮንትራት ምስ እዚ ሕጂ ንኣትዎ ዘለና ፖለቲካዊ ሓይልታት ማለት እዩ። እዚ ሕጂ ንገብሮ ዘለና ጉባኤ ዋዕላ ማእከሉ ከምቲ ዓንተወይ ንጉሰን ብንፁር ከዓ ወዲ ኣስመሮም ዘቐመጠን እተን ኣርባዕተ ነጥቢ ማእከልና እዮም። ሕጂ እዚአን ብዛዕባ ሃገራዊ ሓይሊ ክንዛረብ ከለና ማእከልና ሃገርና ኢና ንገብር። ብዛዕባ ኣይዲዮሎጂ ክዝረብ ከሎ ኣብ ኣሰላልፋ ሓይልታት ካልእ ትርጉም እዩ ዘሎ። እዚ ከመይ ክረአ እንድሕሪ ክንዛረብ ተፍቅዱልና ኮንኩም መፂእና ኣብዚ ገዛ ክንዘራረበሉ ግዜ ይወሃብ፣ ፀገም ኣይኮነን። ግን ከዓ እንታይ ክንፈላለ ንሎሚ ክኾነና ክሕግዘና ኢለ ዝርእዮ እቲ ዘይምትእማን ካበይ እዩ ፈጢሩ ኣሎ እዩ፣ ድሕረ ባይታ ኣለዎ እዩ፣ ኣፀናንሓና ዝፈጠሮ። ካልኣይ እውን ምስ ኣይዲዮሎጂ ተተሓሒዝካ ክረአ ከሎ ኣብ ኣሰላልፋ ሓይልታት ትርጉም ኣሎ እዩ። ከመይ ኢኻ ትስለፍ? በቃ በቲ ንስኻ ትርእዮ ነገር ኢኻ ተቐምጥ ማለት እዩ። ሕጂ ናይቲ ኣይዲዮሎጂኻ ተገዛኢ ኢኻ እውን ትኸውን። እምበኣር እቲ ፀገምና ዝነበረ ብዛዕባ ወያነን ዘይወያነን እንተይኮይኑስ ብወያነ ዘይተሓገዘን ማለት ናይ ወያነ ምትሕብባር እሞ ዘይረኸበ የለን። ግን ከዓ ንሕና ፀገምና ዝነበረ ካብ ቅድም ብዛዕባ ኤርትራ ክንዛረብ ከለና ብሓደ ጥሙር ኣካል ክንዛረበሉ ንኽእል ኩነታት ባይታ ኣይፈጠርናን። ስለዚ እቲ ዘይምትእማን ዝገብሮ ወይ ከዓ ዝፈጥሮ እቲ ከምዚ ዓይነት ኣካይዳ ናህና እዩ ፀኒሑ። እዚ ክእርነብ ዘለዎ ሓደ ካብኡ ከዓ ሕጂ ዝብሎ ዝፀንሐ ወዲ ኣስመሮም ወይ ንጉሰ እውን ዝብሎ ዝፀንሐ ብዛዕባ እተን ኣቕሚጥናዮ ዘለና ውዕላት ንሰን ማእከል ጌርና ክንንቀሳቐስ ከለና ሃገርና ብዛዕባ ልኡላውነትና ኣሕሊፉ ከይወሃብ ተማእኪሉ ዝኸይድ ርኽክባት እንተኾይኑ በቃ እቲ ሃገር ትረብሕ። ግን ኣፀናንሓና ከምኡ ድዩ ነይሩ ንዝብል ሕቶ ብዛዕባ እዚ እንድሕሪ ኣፀቢቕኩም ክትፈልጡ ደሊኹም ኮንኩም ዓድሙና ክንዘራረብ ኢና። ሕጂ ግን ነዚ ዘረባና ከይዕንቀፍ እዚ መልእኽቲ ናይ ታሽሙን ብጌጋ ከይሓልፍ እዚ ናይ ኣሰናዳኢ ሽማግለ ንሕና ሕጂ ብዛዕባ እተን ኣቲናየን ዘለና ምስ ዝኾነ ሃገራዊ ሓይሊ እውን ንኣትዎ ኣብ ልኡላውነትን ኣብተን ኣርባዕተ ነጥቢ ካብኡ ዝማዕበለ እውን ንሃገርና ከውሕስ ዝኽእል ነገር ተደኣ ረኺብና ነዚ ማለት ኣሐይልና ንወፀሉ ኮንትራት ወይ ከዓ ውዕል ክንኣቱ ቅሩባት ኢና። እዚ ግን ሕጂ ንዓና ንበይንና ዝምልከት ኣይኸውንን። እዚ ሕጂ ኣቲናዮ ዘለና ንኣትዎ ቃል ኪዳን እውን ነዚ መርኩስ ዝገበረ ኮይኑ ስለ ዝስምዓና ኢና ኣቲናዮ ዘለና። እዚኣ ትተርጉመለይ። أوكي، شكرا. طبعا إضافة ذكروه الأخ نوغوسي والأخ منغستاب أسمرم، والمبادئ، طبعا في المبادئ والأيديولوجيا تختلف، يعني دايما نحن المبادئ الأساسية هي اللي تخلينا يكون في الحوار، ونحن أيضا يعني ندخل في هذا المؤتمر بهذا المنطلق. المبادئ هي ذكرت الأربع نقاط، هي الأساس التقارب الموجود وليس أيديولوجيا، وهذا هو اللي يقدر يقربنا مع العمل الجماعي. لكن عموما نحن كإريتريين لدينا إشكاليات أو كمان نقاط الضعف في الماضي، ممكن تكون موجودة حاليا، هي عدم الثقة. عدم الثقة هي اللي قاعد تجيب عدم الثقة، لأنه ما في تقارب، ما في حوار، ما قدرنا نعمل عمل جماعي موحد يقدر يجمع كل الآراء المختلفة، كل واحد يتمسك بآرائه، بفكرته، وهذا بعد العمل الجماعي. لكن الأساس المفروض تكون هي نحدد النقاط المشتركة، ثم بعدها ننطلق للعمل الجماعي. وهذا هو. أما مسألة أيديولوجيا وإلى ما آخره، ممكن في الأيامات الجاية وفي المستقبل ممكن ما عندنا مشكلة نطرح هذا عشان ما ناخذ الزمن منكم، أو كمان اللجنة التحضيرية عشان ما ندخلها في شيء ما جات من ذلك. ممكن أيامات الجاية نطرح، أو كمان الأيديولوجية والاختلافات والحاجات دي، هذه نحن مستعدين كمان نوضح هذه أيديولوجيا وكمان النقاط مستقبلا. تفضل. ወዲእካ ዲኻ ኣብራም? ሚዩት ኮንካ ኣለኻ፣ ሚዩት ኮንካ። ሕጂ እታ ማዕፆ በቃ ከፊትያ ኣለኹ። እታ ኣብዚ ዘሎ ሽግራት ማለት ናይ ዶክተር ሓምድ ብርሃን እውን ሰሚዕና እንዲና። ነዚ መልሲ ክንበሉ ሕጂ በቃ እቲ መፃፃና ትሪእዎ ኣለኹም ማለት እዩ። ሓጋዚ እውን ኣይኸውንን። ከምቲ ወዲ ኣስመሮም ዝበሎ እውን ንሕና በቃ ሕጂ ማእከልና እዚ ኣርባዕተ ነጥቢ እዚ እዩ። ምስ ሃገራዊ ሓይሊ ክንዘራረብ ከለና ከዓ ማእከልና ከምዚኦም ዝኣምሰሉ ውዕላት እዮም በቃ ዘገድሱና። ኣብዚኦም ንሪኦም ድኽመታት ወይ ጉድለታት ብኡ በቃ ክንክሰስ በቃ ቅኑዕ ክኸውን። ካብ ወፃኢ እቲ ዝፀናሕናዮ ኩነታት ንኡ ከይተሸገርና መልሲ ክንበሉ ፀገም የለን። ምክንያቱ ሓደ ነገር ክፈልጥ ዘለዎ እዚ ገዛ ተቃወምቲ ውድባት፣ ተቃወምቲ መራሕቲ ተጨውዮም ኣብ ኤርትራ ኣትዮም ኣበይ ኣትዮም ኣለዉ ብዘይፍለጥ ኣቃታትላ ከይዶምና ከም ዘለዉ ክንርኢ ኣለና። ስለዚ ኣብቲ ዝነበረ ተረኽቦ ምናልባት ሽዑ ዝወፀ ዝነበረ ፅሑፋት ከዛረብ ይኽእል እዩ፣ ኣብ ቦትኡ እዩ። ግን ነዚ ጠጠው ኢልና ክንምልሰሉ ዘፀግመና ኮይኑ ኣይስምዓንን። ምክንያቱ ካብቲ ዝነበረና በቃ እናሞትካ ማለት ትም ኢልካ ማለት እቲ ዝኣወጅናዮ ኣዋጃትስ ወይ እቲ ሽዑ ዘውፃእናዮ ፅሑፋት ንሱ ምናልባት ንሰባት ንክርድእዎ የሸግሮም ይኸውን። ግን ንሕና ካብቲ ክውንነት ኣፀናንሓና ዳሕራይ እውን እቲ ኣይዲዮሎጂ እውን ብምንታይ ንሪኦ ክንምልሶ ፀገም ገይረ ኣይርእን ማለት እዩ። ዝኾነ ኮይኑ ሕጂ እቲ ቀንዲ እንታይ ከይነብል ከይንጋገ እዚ ሃገራዊ ሓይሊ ክንብል ከለና ኣብ ክልቲ ሃገር ውሕስነት ናይቲ ሃገር ከረጋግፀሉ ዝኽእል ውዕላት ኣብኡ ዕቱብ ኮንካ ምርካብን ዘይምርካብን ዝፀንሐ ምጥራዕ ናብቲ ናይ ደገ ገፅና ዝጠመተ ንሱ ማለት ንሱ ከዓ ካልኣዊ ክኸውን ዝግብኦ ብቅድም ኣምፂእኻ ናብ በቃ ንኸይንተኣማመን መሊስካ ዝግበር ወፍሪ ኣብ ክትዕ ኣቲና ተዛቲና ማለት ልክዕ ትርጉሙ ተረዲኡ ሰብ ክሓልፎ ምግባር እዚ መድረኽኩም እውን ሓደ ካብኡ ሓጋዚ ተራ ከም ዝፃወት እተኣማመን እየ ኢለ ክዓፁ እፈቱ። ኦኬ፣ إضافة في هي إنه ممكن ذكروها أيضا الأخ ንጉስ መንግስተኣብ، هي المبادئ طول الليل كنا نذكرها، يعني المبادئ الأساسية الأربعة هي منطلقتنا وهي اللي تخلينا نمشي لقدام. والتفارق الأيديولوجي ممكن في الفترات الجاية ممكن نجي نناقش ونطرحه وما عندنا مشكلة. لكن في الماضي، عشان كان في اختلافات في البيانات وفي منشورات، في جهة كانت موجودة، ممكن كان في بعض الناس لهم مواقفهم أو كمان لهم تحفظاتهم في بعض الأشياء، وهذه كانت أخطاءات الماضية، لأنه ما كان في تقارب وتحاور وكده يعني. ولذلك نحن قاعد ندعو في هذه المسألة أو كمان في هذه المرحلة، الباب مفتوح للكل منطلق بهذه المبادئ، ومستعدين إنه نتحاور ونتحاور، نتحاور ثم نتحاور. هذه أظن النقاط اللي سجلتها، رغم إنه كلمات كثيرة مكررة، لكن هي هذه النقاط مهمة أظن بعتقد. ወእንድሕር ኣፍቂድካለይ ድሕሪ ሕቶ እንድሕር ኣሎ ኮይኑ፣ ኣነ ሓንቲ ሕቶ ነይራትኒ። ምናልባት ድሕሪ ሕቶ ዝመጽእ ማለት እዩ። ሕቶ ሕተት። ፌስቡክ ሕቶ ኣላትኒ ገለ ትብል ጸኒሕካ ኢለ። ወይ ለካ ኢለ ነይረ፣ ግን ንዓኻ ቅድም ክበካ ደሊኻ። እወ፣ እቲ ሕቶታት ከምቲ ዓንቶ እዩ ዝብሎ ዳዊት፣ ኩሉ ግዜ ክዛረቡ እንከለዉ ናብቲ ሕቶታት ይወስደካ ማለት እዩ። ብፍላይ እዚ ኣይዲዮሎጂ ዝበሃል ማለት እዩ። እወ፣ ኣነ ይርዳእኒ ኣይዲዮሎጂ እቲ መትከላዊ ዝኾነ ትሰማማዕ፣ እቲ ኣመራርሓ ንመጻኢ ነቲ ሃገር ናትካ ኣይዲዮሎጂ ክህሉ ይኽእል እዩ ማለት እዩ። ኣብ ገለ ውድባት ከማን ወይ ከዓ ኣብዚ ተቐራሪብካ ዘለናዮ፣ ኣብ ገለ ኣብቲ ፖለቲካዊ ወይ ከም መትከላት ክርእይዎ ይኽእሉ ወይ ከዓ ከም ኣይዲዮሎጂ ክረኣይ ይከኣል። ስጋብ መሰል ናጽነት ንኣውራጃት ዝብል ነይሩ ማለት እዩ። ሕጂ ከምዚ ዓይነት እንድሕር ዘሎ ኣይዲዮሎጂ ዘሎ ውድብ እንድሕር ዘሎስ፣ ብኸመይ እዩ እቲ ምስቲ መትከላት ክሰማማዕ ይኽእል ማለት እየ። እዚኣ ሕቶ ምስቲ ኣይዲዮሎጂ እንታሽሞ ምባል ማለት። سؤالي هو، طبعا السؤال هو من خلال مداخلتهم يطرح أسئلة كثيرة يعني. نعرف إنه الاختلاف، أكيد تتفق في المبادئ، لكن إدارة النظام أو كمان إدارة البلد يكون عندك آراء، أيديولوجيات مختلفة، لكن من ضمن الأحزاب الموجودة في برنامجها السياسي عندها، في أيديولوجياتها عندها حق التقرير المصير كطروح سياسي موجود. هل يتماشى هذا مع المبادئ المطروحة؟ وشكرا. መንኩም ክምልሳ እዚኣ ሕቶ? ሙሴ? መጀመርያ እቲ ሕቶ ጽቡቕ ሕቶ እዩ፣ ግን ይጽናሓልና ዝበልናዮ ነገር ኣልዒልካ ኣሚር። እቲ ኣይዲዮሎጂካዊ ዝኾነ ጉዳይ ንመጻኢት ኤርትራ ኣብ ኣመራርሓ፣ ኣብ ፖለቲካዊ፣ ኣብ ቁጠባዊ፣ ኣብ ማሕበራዊ ጉዳያት ዘሎ እንድሕር ኮይኑ፣ ድሕሪ እዚ ውድቀት ናይዚ ስርዓት እዚ ክንሪኦ ዘለና ነገር ስለ ዝኾነ፣ ሕጂ ናብኡ ከብጽሓና ዝኽእል መንገዲ ኢና ንወስድ ዘለና ማለት እዩ። እቲ ቀንዲ ነገር ኣብ ኤርትራ ምስ ኣተና ግን እዚ ሕቶታት እዚ ተላዒሉ፣ እቲ ብቅዋም ደረጃ ክዳነ ዝግብኦ ብቅዋም ደረጃ ክዳነ ክንገብር ኢና። ብፖለቲካዊ ፕሮግራም ተቋራቂስካ ሰዓርን ተሰዓርን ኣብ ትኾነሉ ድማ ናይ ህዝቢ ውሳኔ ስለ ዝቐድም ኣብኡ ክንሪኦ ዘለና ጉዳይ ጌርና ኢና ንወስዶ ማለት እዩ። ሕጂ እቲ ኣብ ነፍሲ ወከፍ ፕሮግራም ዘሎ ፍልልያት ንቕድሚት እንድሕር ኣምፂናዮ ብሓደ እውን ዘይከስርሓና ይኽእል ስለ ዝኾነ፣ እዚ ጉዳያት እዚ ቦትኡ ክጸንሕ ዘለዎ ነገር እዩ ማለት እዩ። እቲ ቀንዲ ነገር እዚኣ እሞ ተርጉም። ጽቡቕ። ኣሚር፣ ባዕልኻ። أوكي. السؤال جيد، السؤال لكن حيرجعنا للورا. نحن دائما الاختلافات، الطروحات السياسية أو كمان برنامجنا السياسي أو الأيديولوجية دائما أجلناها بعد إسقاط النظام وتحقيق الهدف. ولذلك نحن أجلنا هذا، لكن أنت خليتنا تسألنا. لكن كيف تخطينا هذا النقاط؟ هي لما تكون عندنا دولة، يكون عندنا دستور، مناقشتها، مؤجلة للمستقبل، ولذلك نحن نبدأ بس بمبادئ الأساسية اللي ذكرت الأربعة. شكرا. እወ፣ እቲ ናይ መሰል ርእሰ ውሳኔ ክሳብ ምንጻል ዝብል ኣበሃህላ እንድሕር ኮይኑ፣ ሕጂ ንሕና ክንገብሮን ንሕና ክነስፍሮን ዘለና ነገር ኣይኮነን። ካብ ዓቕምና ንላዕሊ ክንምጠጥ የብልናን። ናይ ምንጻልን ዘይምንጻልን ብቅዋም ደረጃ ዝረአ፣ ብህዝቢ ደረጃ ዝረአ፣ ብረፈረንድም ደረጃ ዝረአ ስለ ዝኾነ፣ ሕጂ ኣብ ወሳይቅ ናትና ወይ ድማ ኣብ ናትና ፕሮግራማት የእቲና ክንዋጠጠሉ ዝግባእ ኣይኮነን። ኣብዚ ንክንበጽሕ ግን መንገዲ ናይ ቃልሲ ነጽፍፍ። ብመሰረቱ እንድሕር ኮይኑ ድማ መሰል ርእሰ ውሳኔ ናይ ብሄራት ኤርትራ ከም ዴሞክራሲያዊ መሰል ምእማን፣ ብቅዋም ንምውሓሱ ድማ ምቅላስ እንተዘይኮይኑ፣ ኣስፊርናዮ ዘለና ሕጂ ዝዛረበካ ዘለኹ ብቅዋም፣ ቅድሚ ቅዋም ሕጂ እዚ ክኸውን ኣለዎ ኢሉ ዝዛረብ እንድሕር ኣልዩ፣ ዕንቅፋት ናይ ቃልሲ እምበር ነቲ ቃልሲ መንገዲ ዓወት ይመርሕ ከም ዘየለ ክንግንዘብ ይግባእ ማለት እዩ። مسألة التقرير المصير، هذه الطروحات، هذه أكبر من مسؤوليتنا أيضا عموما إذا نظرنا إليها. لكن المسألة مسألة تنحل في هذه مسألة الدستور الإريتري ما يتفق عليه، وهذا. لكن في بعض إذا كان في المناطق أو كمان مناطق حق التقرير المصير أو كمان حق الانفصال، وهذا يطرح في إطار الدستور. إذا الدستور وافق عليه، لكن من الأشياء الديمقراطية الإنسان ممكن يطرح هذه الأسئلة كسؤال، ممكن نحترمه كسؤال، أسئلة من حق الواحد يسأل أسئلة زي هذه، لكن هو ليس من مهمتنا ولا أكبر من مهمتنا، هي مؤجلة للشعب وللدستور الإريتري في مستقبل. شكرا أمير، شكرا. ሕጂ ከምኡ እንድሕር ኣቲና ግን እቲ ግደ ናይ ግዜያዊ መሰጋገሪ መንግስቲ እንብሎ እውን ንወስድ ስለ ዘለና ኣብ ዘይዕማምናን ኣብ ዘይመደብናን ክንኣቱ ኣይግባኣናን እዩ። إذا دخلنا في النقاش في هذا المواضيع ممكن حناخذ مهمة الحكومة الانتقالية أو كمان الحكومة الانتقالية، حندخل في المسألة زي هذه يعني، لذلك حنضيع وقتنا في الأشياء هذه، ولذلك ما أردنا ندخل في هذا الموضوع فقط لإسقاط النظام والعمل الجماعي. شكرا. شكرا، شكرا. ሕጂ እዚአን ናይ መወዳእታ ሕቶታት ብፌስቡክ ዝመፃኒ ሕቶታት እንድየን፣ ክልተ ሕቶ እየን፣ ሓፀርቲ ሕቶታት እየን። እዚአን ከዓ ብሓው ዑስማን ወይ ከዓ ሶት ኣልሓ ዝተሰደዳ ሕቶታት እየን። እቲኣ ቀዳመይቲ ሕቶ ትብል፣ ኣስማት እቶም ትሽዓተ ኣባላት ኣሰናዳዊት ሽማግለ ክንገረና ይኽእል ዶ? እዚኣ እታ ቀዳመይቲ ሕቶ። እታ ካልኣይቲ ሕቶ፣ ሓው ክብረኣብ ምስግና ከምዚ ዝስዕብ ኢሉ፣ ውድባት ስምረት ሃገራዊ ግንባር ብሸውዓተ ውድባት ጀሚረን፣ ሕጂ ግን እንዳፀበባ እየን ኢሉ። ሕቶይ፣ ካብ ሸውዓተ ውድባት ኣብ ክንደይ ውድባት ተሪፈን? መን ከ እየን? እብል ኣሎ። ኣሚር። أوكي، السؤال طبعا مطروح عن طريق الفيسبوك، لأنه متابعينا موجودين في الفيسبوك، ومطروح السؤال هذا من الأخ عثمان من الحق تقريبا، كما صوت الحق. صوت الحق، صوت الحق، مطروح من صوت الحق. هو يسأل السؤال الأول، يقول إنه أنتوا ذكرتوا تسع أشخاص في اللجنة التحضيرية هي ولا في العموم؟ بتاع ሰናዳዊት ሽማግለ دي ولا ሰናዳዊት ሽማግለ። في اللجنة التحضيرية، صح. أيوة. في اللجنة التحضيرية، في اللجنة التحضيرية في قلت تسع أشخاص، يا ريت تذكر لنا الأسماء. هذا هو السؤال الأول. والسؤال الثاني من الأخ، قال إنه كان في تسعة أو كمان سبعة تنظيمات أو كمان سبعة مجموعات كانت كتنظيمات السياسية للتجمع الآخر، لكن أنت قلت شوية قاعد يخففوا أو كمان قاعد ينزلوا للتقارب أكتر. يا ريت تذكر لنا وصلوا لكم، إذا نزلوا من سبعة تنظيم وصلوا الرقم، ممكن تذكر لنا؟ هذا هو السؤال يعني. ግርም፣ ኣነ እቲ ኣስማት ናይቶም ኣባላት ኣሰናዳኢ ሽማግለ ብዙሕ እኳ ኣገዳሲ ገይሩ ኣይርእዮን እየ፣ ግን ነቲ ክብረት ናይቲ ሕቶ ክብል ክንጠቕሶም ክንግደድ ኢና ማለት እዩ። ሂላል ጣሃ፣ ዑመር ዓሊ ዓብዱ፣ ኖር ጎማድ ዓሊ ካብ ዲሞክራሲያዊ ውድብ ቀይሕ ዓፋር ባሕሪ እዮም። ሶሪ፣ ክፅሕፈን ምእንተን፣ ሶሪ። ጥላል? የድልየካ መፅሓፍ? ኦኬ። ወይ ከዓ እቲ ሽማት ስለ ዝሰምዖ ዘሎስ ምትርጓም ኣይድልዮን እዩ። እወ፣ ሂላል ጣሃ፣ ዑመር ዓሊ ዓብዱ፣ ኑር ጎማድ ዓሊ ካብ ሂላል ጣሃ፣ ኑር ዑመር ዑመር ዓሊ። ዑመር ዓሊ። ኦኬ፣ እቲ ሳልሳይ? ኑር ጎማድ ዓሊ። ኑር ሁመድ ዓሊ። ኦኬ። ጉማድ፣ ጉማድ። ሁመድ፣ ሁመድ። ጉማድ። ጉምሕድ፣ ኑር ጉማድ፣ ጉምሕድ ዓሊ። ጉማድ ዓሊ። ጉማት፣ ኦኬ፣ ጉማት ዓሊ። እዚኦም ካብ ዲሞክራሲያዊ ውድብ ቀይሕ ባሕሪ እዮም። ኦኬ። الثلاثة الأسماء المذكورين سمعتهم، هلال عمر، قمة، هلال طه، عمر علي. علي، ديل من حزب البحر الأحمر. عفوا. حزب الديمقراطي في البحر الأحمر. أوكي. ساعد في الترجمة يا أبو ناصر. ጎይትኦም ክፍሎም። يا أمير، الأسامي ما ترجمها، معروفة يا، خليها الأسامي. معلش يا محمد ناصر، معلش. يا ንጉሰ፣ ቀጽል። ጎይትኦም ክፍሎም፣ ጎይትኦም ክፍሎም። ሃይለማርያም ተስፋይ። ሃይለማርያም ተስፋይ። ክብረኣብ ምስግና። ክብረኣብ ምስግና። ኤርትራዊ ስሙር ሃገራዊ ግንባር። ኤርትራዊ፣ ሰሚዕዎም እዩ እዚኦም። الجبهة الوطنية المتحدة. القوى المتحدة، أيوة. أوكي، ባይታ። ነጋሲ ሓምደ፣ ኣድያም ተፈራ። ነጋሲ ሓምደ። ኣድያም ተፈራ። ኣድያም ተፈራ። ንጉሰ ጸጋይ። ንጉሰ ጸጋይ። ካብ ሰልፊ ዲሞክራሲ ህዝቢ ኤርትራ። أوكي، ديل الأعضاء الأسماء اللي ذكروا هو ንጉሰ ጸጋይ፣ ኣድያም ተፈራ፣ ነጋሲ ሓምደ። ንጉሰ ሓምደ። ديل من حزب الشعب الديمقراطي الإريتري. شكرا. እታ ካልኣይቲ ሕቶ ክብረኣብ ገዲፉ። ንዓ እታ ሕቶኻ። السؤال الثاني للأخ الجبهة الوطنية المتحدة كانت سبع تنظيمات، الآن እተን ሸውዓተ ውድባት ከነቑሞ ከለና ነቲ ኤርትራዊ ስሙር ሃገራዊ ግንባር ዝነበራ ማለት እዩ። ሰውራዊ ዴሞክራሲያዊ ግንባር ኤርትራ፣ ሰደግአ ማለት እዩ። ኤስደለ፣ ኤርትራዊ ስሙር ዴሞክራሲያዊ ንዴሞክራሲያዊ ለውጢ እዩ። ሳልሳይ ውድብ ዴሞክራሲያዊ ውድብ ብሌን እዩ። ራብዓይ ሰራዊት ሕድሪ፣ ሓምሻይ ምንቅስቃስ ስምረት መንእሰያት እዮም። ሻዱሻይ ግንባር ድሕነት ብኸፊል ተመቓቒሉ ዝነበረ እንድዩ፣ ኣብ ሰለስተ እንድዩ ተመቓቒሉ ነይሩ፣ ሓደ ክፋል ናቱ እዩ ማለት እዩ። እቲ ሻብዓይ ከዓ ምንቅስቃስ ስሙር ዴሞክራሲያዊ፣ እወ፣ ምንቅስቃስ ስሙር ዴሞክራሲያዊ፣ እወ፣ ምንቅስቃስ ስሙር ዴሞክራሲያዊ ምንቅስቃስ እያ ትብል። እዞም ሸውዓተ እዮም ነይሮም። ኣብቲ ቅድም፣ በቃ እቶም ሸውዓተ ክምስርትዋ ከለዉ ነታ ግንባር እዞም ሓይልታት እዚኣቶም እዮም ነይሮም ማለት እዩ። ሕጂ ብርግዕ ኣብ ማእከል ጉባኤ እንዲና ዘለና፣ እቲ ነፃፍፎ ኢና ዘለና ሕጂ። ምክንያቱ ንባዕሉ ክንኣቱ፣ ኣብ ገለ ሓይሊ ክትኣቱ ከለካ ነብስኻ ወጊንካ ምምፃእ ስለ ዝድለ፣ እቲ ዝፀንሓና ማለት ዕዳ እውን ከይንኾኖ ነቲ ሓይልታት ኣብቲ ድሕሪቲ ኩናት ኣብ ትግራይ ብዙሕ ዛሕዛሓት ስለ ዝተፈጥረ እቲ ገሊኡ ሓይልታት ተሃስዩ እዩ ማለት እዩ። ብኡ መጠን ከዓ ድርቅምቅም ዝበለ ሸነኽ ኣሎ። ስለዚ ዝተዳኸመ ኣሎ ማለት እዩ። ግን ሕጂ ሰደግኤ፣ ኤስደለ፣ ውድብ ያዞ ዴሞክራሲያዊ ውድብ ብሌን ኣሎ ማለት እዩ። እቲ ካልእ ከዓ ካብ ምንቅስቃስ እወ ስሙር ዴሞክራሲያዊ ምንቅስቃስ ኤርትራ ዝብል ንሱ እውን ብውሕድ ቁፅሪ ተሳቲፉ ኣሎ። ምንቅስቃስ ስምረት መንእሰያት ብፍሉይ ምኽንያት ተሪፍና ኣሎ ካብቲ ሸውዓተ። ስለዚ ከምዚኦም ኢና ተሪፍና ዘለና ማለት እዩ። ስለዚ በቶም ኣርባዕተ ሙሉኣት ሓደ ክፋል ከዓ በቃ እቶም ሕጂ እቶም እንታይ እዮም ገይሮም ዘለዉ፣ እቶም ምስ ተዳኸመ እቲ ገሊኡ ሓይልታት ኣብዘን ኣርባዕተ ክስኩዑ ብፍቓዶም ስለ ዝኾኑ ኣብ ኣርባዕተ እዩ መፂኡ ዘሎ ሕጂ። أوكي. أوكي. طبعا الأحزاب اللي ذكرت أسمائهم أكيد سمعتوها. الأحزاب كانت المشاركة هي كانت سبعة تنظيم أو كمان سبعة مجموعات كانت. المجموعات هذه تأثرت بعد الحرب الأخيرة في إثيوبيا، في تجراي. أصبحت يعني في حالة الضعف، ولذلك حاولت إنه تنضم للتنظيم أو كمان من المجموعات من السبعة في داخلها بحد ذاتها تدخل في، لذلك من المجموعة السبعة في الحركة أو كمان التجمع الشبابي هو انسحب من هذا أو كمان ما موجود. لكن باقي كانوا إنه اختصروا ودخلوا في، حصل اندماج في بيناتهم، ولذلك أصبحوا من السبعة اليوم أصبحوا أربعة تناظيم، وهذه كمان ذكر بأسماء. شكرا. شكرا. የቐንየልና ነቲ ዝሃብኩሞ። ዳዊት፣ ርእይቶ ዘለካ ሕቶ? ዳዊት፣ ኣንሚዩት ግበር ዳዊት። ዕቑባይ። ኣነ ስእለ ጠጠው ኣቢላ ሕጂ ኸዓ እንታይ ይበሃል ስለ ዘለኒ፣ ደሓን ግደፍና። ሃቦ ንኣሚኖ ደድሕረይ ነይሩ። ሽክራን፣ ሽክራን። ኣሚኑ? ያ፣ ያ። ሄሎ። ሽዋ ርሒቐ ጸኒሐ። ኖ፣ ኣነሲ ኣወል ሸይ ኣብቲ ኣብ መግለጺ ክህብ እንከሎ ሓው ክብረኣብ ዓንተቦይ፣ ምናልባት I don't know፣ ወይ ኣነ ጌጋ ተረዲኤ ኣለኹ ወይ እቲ ዘለኒ ኢንፎርሜሽን ጌጋ እዩ። ብዛዕባ እቲ ሽግር ተፈጢሩ ዝነበረሲ ኣብቲ ናይ ውክልና ናይቶም ሸውዓተ እዩ ነይሩ። ዳሕራይ ግን እታ ሽግር ተፈቲሓ፣ ምኽንያቱ ኤስደለን እቲ ዲሞክራሲያዊ ውድብ ብሌንን በዚ ኤርትራዊ ስሙር ሃገራዊ ግንባር ብኡ ንውከል ምስ በሉ ተፈቲሓ ኢሉ። ኣነ ዘለና ኣፍልጦ እሱ ኣይኮነን። ሽግር ካልእ እዩ ነይሩ ኣብ ውሽጢ ባይቶ። ገና እውን ኣሎ ዘይተፈትሐ። እዚኣ ምናልባት ወይ ኣነ ጌጋ ተረድኦ ኣለኒ ወይ ከዓ እታ ዝሃባ ቁሩብ ከብርሃ እየ ደልዮ ማለት እዩ። ካልእ እተን ኣርባዕተ ከም ዓንዲ ናይዚ ፖለቲካውያን ሓይልታት ዝግለጻ ዓንተቦይን ጽቡቅ ጌርካ ዕቑባይ ደጊምኩም እስኪ ግለጽወን እሞኒ ጽቡቅ ጌርና ክንሕዘን ኢልካዮም ኔርካ። ኣብ ውሽጢ ባይቶ ሓደ ዓቢ ሽግር ዝፈጠረ እውን እቲ ገለ ካብ ውድባት ናይ ባይቶ ምስ ናይ ወጻኢ ሓይሊ ኮይኖም ስርዓት ክንቅይር ኢና ኣብ ዝበሉሉ ግዜ ሓደ ካብቲ ሽግር ዝፈጠረ ንሱ እዩ ነይሩ። መዓይና ኣብቲ ውሽጢ ዲተይልስ ናይቲ ቻርተር ይኹን መደብ እዚ ሕግታት ናይ ባይቶ እንተ ደኣ ኣቲኻ ዘየፍቅድ ክነሱ እዚ ተራእዩ ማለት እዩ ውሽጢ ባይቶ። ሕጂ እውን እንተ ደኣኒ ፍቓደኛታት ኮይኖም ደጊሞም ሓንቲ ብሓንቲ ከትሕዙና፣ ኣነ ክምዝግብ ጀሚረ ነይረ፣ መዝጊበ። ንጉሰ ክደግመን እንከሎ ቀዳመይቲ ልኡላውነት ሃገርና ኤርትራ ምዕቃብ እያ ነይራ። ካልኣይቲ ንዲሞክራሲያዊ ስርዓት ምእላይ፣ ሳልሰይቲ ድሕሪ ምእላይ ዲክታቶርያዊ ስርዓት ናይ ኣብዝሃ ፓርትታት ስርዓት ምትካል፣ ራብዐይቲ ልዕልና ሕግን ከምኡውን ሓድነት ኤርትራ፣ ሓድነት ህዝባን መሬታን ዝብላ፣ ምናልባት ጽቡቅ ገይረ ተደይ መዝጊበየን ድሓን ክእርመኒ ክእል እዩ። እታ ብኢድ ናይ ወጻእተኛታት ኣብ ኤርትራ ለውጢ ምምጻእ ኣየፍቅድን እዩ ትብል የላን ኣብዚ። እዚአን እንተ ደኣ ኮይነን እተን ኣርባዕተ ቀንዲ ምርኩስ ናትና እየን ዝበሃላ ዘለዋ፣ እዛ ምስ ናይ ወጻኢ ሓይሊ ተጻሚድካ ኣብ ኤርትራ ለውጢ ምምጻእ ትብል ኣብዚ ኣይተጠቐሰትን ኣላ። ምናልባት ኣነ ጽቡቅ ገይረ ዘይሓዝክዎ እንተኮይነ ድሓን ንጉሰ ወይ ከዓ እቶም ብጾት ምስኡ ዘለዉ ነዚኣ ከብርህዋ። ባዕልኻ የላን ኣሚኑ። ባዕልኻ ተርጅመን ኣሚን። أيام كمان أتيا لا أستاذ عقباي. ኦኬ፣ ሽክረን ርእያ። ያ። ተማም። ኣሚር ኣለኻ ዲኻ? ኣለኹ ምህላው እቴን أنا ممكن أترجمها ببساطة. يا، أوكي، أوكي. تكون النقطة الأولى اللي أنا ذكرتها لما كان يتحدث الأخ كبراب، كان ذكر الإشكالية اللي كانت داخل المجلس أو في قوى السياسية، هي مسألة تمثيل السبعة أشخاص، سبعة كانوا على أساس للمجلس الوطني الإريتري. فالإشكالية هذه تحلت بعد ما اختاروا تمثيلهم بالجبهة الموحدة اللي هم ኤስደለ وديمقراسياዊ ውድብ ብሌን። لما اختاروا أنهم يتمثلوا بهذول اتحلت المشكلة. قال، أنا قاعد أقول معلومات اللي عندي ما كانت هذه المشكلة، المشكلة كانت غير، وما كانت هذه المشكلة. يا أن أنا مثلا المعلومات اللي عندي خاطئة، أو إذا يقدر يوضح لنا هذه النقطة الأولى. والنقطة الثانية، في حديثهم تكرر أنه المبادئ الأساسية اللي عندنا هي أربع نقاط، والأربع نقاط اللي هي سيادة الوطن وإزالة النظام من إريتريا، وبعد إزالته على أساس يكون في تعدد الأحزاب، نظام تعدد الأحزاب. والرابعة هي ልዕልና ሕግን፣ ልዕልና ሕጊ፣ سيادة القانون ووحدة الشعب والأرض. ما مذكورة إنه أي قوة مثلا إنه يعتمد على قوة خارجية لعمل تغيير داخل إريتريا، ما مذكورة، ما هي من الأساسيات. فهذه الإشكالية حصلت داخل المجلس، وإيش اللي حيضمن لنا أن بكرة طالما هي ما موجودة من الأساسيات بكرة ممكن تسبب لنا إشكالية كبيرة؟ ጽቡቕ ኣሚኖ፣ እዛ ዘቕረብካያ መግለጺ ብዛዕባ እቲ እንሰማማዓሉ ነገራት ዓንተቦ ጠቒሰ ነይረ። ምዕቃብ ልኡላውነት ኤርትራ ኢልና ማለት እዩ። መሬቱ፣ ሓድነቱ፣ መሬቱ፣ ህዝቡ እውን ጠቒሰ፣ ኣየሩ፣ ሰማዩ፣ ኩሉ እዚታት ኢልና ማለት እዩ እቲ ቀንዲ ነገር። እዚኣ እቲ ትብላ ዘለኻ ናይ ካልኦት ሓይልታት ምእታው ኣየፍቅድን እዩ። ኣብቲ ዲፕሎማስያዊ ጉዳይ፣ ኣብቲ የእቲናዮ ዘለና ዓንዲ ሕጊ፣ ኢድ ምትእትታው ኣየፍቅድን እዩ እንድሕር ኢልና፣ ኢድ ምትእትታው ብፖለቲካዊ ዓይኒ ክረአ ይከኣል፣ ኢድ ምትእትታው ብወተሃደራዊ ዓይኒ ክረአ ይከኣል፣ ኢድ ምትእትታው ብካልእ መንገድታት እውን ክረአ ይከኣል እዩ ማለት እዩ። ስለዚ ኢድ ምትእትታው ዘየፍቅድ፣ ልኡላውነትን ክብርን ናይ ሃገራትን ናይ ህዝቢ ዘኽብር ፖሊሲ ክንክተል ኢና እንድሕር ኢልና ነፂርናዮ ኣለና ማለት እዩ። ንቕድሚ ሕጂ ዝኾነ ኣይኮነን ዘዛርበና ዘሎ ሕጂ ማለት እዩ። ድሕሪ ሕጂ ግን ከምዚ ዝኣመሰለ ጉዳይ ኣይነፍቅድን። ንሕና እውን ናብ ካልኦት ኢድና እንስንዝረሉ መንገዲ የለን ኢና ንብል ዘለና ማለት እዩ። ስለዚ ተኸባቢርካ ናይ ምዕባይን ምንባርን እንተዘይኮይኑ ካልእ መዋፅኦ የብልናን ንብል ኣለና። ኣብቲ ዝርዝራቶም እንድሕር ኣቲና እዚ እውን ዘጠቓልል እዩ ኢለ እየ ተዛሪበ ነይረ ማለት እዩ። ስለዚ እዚኣ ንኩሉ ተዓምም እያ። ኣብ ዝሓለፈ ጉዳይ እንድሕር ኮይኑ፣ ኣሚር ተርጉም። ኦኬ፣ شكرا ንጉሴ። الأخ أمينو، سؤالك جميل، ولكن عموما أنا ذكرت المبادئ الأربعة، فعلا النقطة هذه ما مذكورة، لكن توضيحها لوجودها هو أنا ذكرت إنه احترام سيادة الوطن، سيادة بحدودها البري والجوي والبحري، وهذا وعدم التدخل، يعني عدم التدخل في شؤون الآخرين، وعدم احترام المبادئ إذا ذكرنا، يعني هذا يعتبر إنه عدم التدخل الخارجي سواء كان عسكريا، سياسيا، إلى ما آخره، وهذه تشمل هذه النقطة. لذلك أنا ذكرت هذه المبادئ، وهذه المبادئ هي المنطلق ممكن تتفاهم فيها، وهذه هي مبادئنا الأساسية. بعتقد إنه هذا تشمل كل التدخلات إذا قلنا احترام سيادة الوطن. وهذه هي. لكن ንጉሴ፣ ኣብኣ ከማን መሊስካ ነርካ እኳ ንኻ ኣብቲ ዝምድና፣ እቲ ናይ ወፃኢ ዝምድና ዝብል ማለት علاقات الخارجية واحترام يعني احترام التبادل، المصالح المتبادلة ዝብል ሲ ኢልካ ነርካ ኣንተ ወይ ምሳድያ ወላ? ሕጂ እውን እኮ ጠቒሰ እየ። ናይ ሓባር ዕብየትን ናይ ሓባር ዝምድናታትን ክብል እንከለኹ እኮ ነዚ እዩ ዘርኢ ማለት እዩ። ስለዚ ኣላ እየ ክብል ደልየ ኣሚኖ፣ ኣብዘን ኣርባዕተ ነጥብታት ጥራሕ ዘይኮነሲ ሓፈሻዊ መትከላት ናይ ስምምዓት ኢልና ዘቆምናዮ ዝርዝር ኣሎ እዩ። ዋላ ነዚ ሃገራዊ ልኡላውነት እንድሕር ኮይኑ ኣብ ሓፈሻዊ መትከላት ብኸመይ ኣስፊርናዮ ኣለና ንዝብል እንድሕር ኮይኑ፣ እዘን ኣርባዕተ እቲ ኩላህና ተሰማሚዕና ኣብ መጀመርያ ምቋም ናይዚ ፖለቲካዊ ሓይልታት እዚ፣ ኣብ ዘተ ናይ ፖለቲካዊ ሓይልታት እዚ ዝተሰማማዕናለን እዘን ነጥብታት እዚኣተን እየን ኢልና ብሰፊሑ ገሊፅና። ሕጂ እንድሕር ኮይኑ ግን ኣብ ዝርዝራት እንድሕር ኣቲና ብዙሕ ናይ ብዛዕባ ብሄራት፣ ብዛዕባ ቋንቋታት፣ ብዛዕባ መሬት፣ ብዛዕባ ህዝቢ ዝምልከት፣ ብዛዕባ ንቓባት ዝምልከት ኣስፊርናዮ ኣለና። ሕጂ ክንዛረበሉ ስለ ዘይደለና እቲ ዝርዝራቱ ጥራሕ እዩ የሕፂርና ክንዛረብ በቒዕና። እንተዘይኮይኑ ሃገራዊ ልኡላውነትን ሓድነት ህዝብን መሬትን ኤርትራ ብመግዛእቲ ዝተሓንፀፀ ዶባትን ብኣህጉራዊ ስምምዕ ዝተረጋገፀ ጂኦግራፊካዊ ወሰናስንን ወይ ዶብ ምዕቃብ፣ ብጀግንነታዊ ሃገራዊ ተጋድሎ ዝተመዝገበ ሃገራዊ ነፃነት ምዕቃብን ምኽባርን ምዕዛዝን ኢልና ኣብቲ ዝርዝራት የእቲናዮ ኣለና ማለት እዩ። እቲ ቀንዲ ነገር ዓንተቦ ብሓፂር እዚ ገሊፀዮ ነይረ። ስለዚ ኣላ እያ እዛ ትብላ ዘለኻ ክብለካ እየ ደልየ ኣሚኖ ማለት እዩ። ብዛዕባ ኦኬ። እዚኣ ኣገዳሲት እያ። ሰማዒ ከማን ብርሑቕ ዘሎ ክሰምዓ ምእንተ። طبعا أمينو، أنا فعلا ذكرت النقاط المهمة، لكن في التفاصيل إذا جينا دخلنا في أشياء كثيرة موجودة في لب التفاصيل، مسألة النقابة، مسألة القبائل، مسألة الأرض، حاجات كثيرة موجودة في داخل الميثاق هذا، لكن هذه النقاط تفصيلية موجودة. لكن عموما لما ذكرنا هذه النقاط الأربعة، احترام سيادة الوطن، احترام الحدود المعترف بها دوليا وتخطيطها، ومكاسب الشعب الإريتري في نضاله وتضحياته لتحقيق استقلاله، وهذه المبادئ الأساسية ذكرت. لكن سواء كان أرضا، بحرا، جوا، وهذه هي من الأساسيات، لكن هي ذكرت، لكننا نحن ما حبينا ندخل في التفاصيل بتاعت النقاط هذه، لأنه ممكن عشان ما في مستقبلا يعني بعد لنا، لكن ذكرت هذه النقطة موجودة. ብዛዕባ እቲ ሓበሬታ ዝተፈላለየ ኮይኑ ዝበልካዮ ክኸውን ይኽእል እዩ፣ ኣይክእልን ኣይብለካን እየ። ግን ሓደ እቲ ምሳኻ ዘሎ ሓበሬታን እዚ ክብሪ ኣብ ዝሃበናን ኣብ መፃኢ ብዘተታት ከነዕርዮ ዘለና ከነራኽቦ ዘለና ጉዳይ ኮይኑ ድማ ይስማዓኒ ማለት እዩ። እቲ ኣፍልጦታትናን ሓበሬታትናን ክፈላለ ይኽእል እዩ ኣብ መስርሕ፣ ግን ክብረኣብ እታ ዝፈልጣ ነጊርና፣ ንስኻ ዘለካ ሓበሬታ ድማ ነጊርካና ኣለኻ ማለት እዩ እቲ ቀንዲ ነገር። በዚ ኮነ በቲ ግን ሓደ ኣካል ብሓደ መንገዲ እምበር ብክልተ መንገዲ ክውከል ስለ ዘይግብኦ፣ ካብ ባይቶ ወፂኦም በቲ ክውከልዎ ዝደልዩ ዘለዉ መንገዲ መሪፆም፣ ብኡ መሰረት ድማ ኣብዚ ፖለቲካዊ ሓይልታት ግዲኦም የበርክቱ ኣለዉ ማለት እዩ። ስለዚ እቲ ንምፅራዩ ንዝምልከት እንድሕር ኮይኑ፣ ምናልባሽ እቲ ሓበሬታታትና ክፈላለ ይከኣል። ክብረኣብ ብመሰረቱ ኣብኡ ስለ ዘሎ፣ እንታይ ዝበሃል ኣይገብሮን እየ ማለት እዩ። ተጋግዩ ኣቕሪብዎ እውን ኣይብልን እየ ማለት እዩ። እቲ ቀንዲ ነገር ዘይበርሀ ነገር እንድሕር ኣሎ ጥራሕ ይብርሃልና ክትብለና ግን ይፅበ ማለት እዩ። እቲ ቀንዲ ነገር ክብረኣብ ኣለኻ? ናብ ክብረኣብ ከይከድና ከለና፣ بخصوص سؤالك الثاني، ممكن المعلومات تختلف، كل واحد ممكن معلومات عنده، هذه المعلومات أو كمان هذه المعلومات تختلف من هذه المعلومة، من هذه المعلومة احتمال. صحيح هذا الكلام يكون موجود، لكن عموما على حسب معلوماتي، لما دخلوا في المجلس أو كمان تمثيلهم في داخل المجلس، كان موجودين، لأنه في المجلس طرحوا، لأنه ما ممكن يمثلوا باتجاهين، لازم تكونوا بتمثيل باتجاه واحد، ولذلك مثلوا باتجاه المجموعة السبعة تقريبا بها. لكن المعلومة أكثر يقدر يفيدنا زميلي، ممكن نخليه له أنا، لكن ما أشك في معلومته، لأنه هو متواجد في داخل المسرح. تفضل. እሞ ናብ ክብረኣብ ክንከይድ ንጉሴ? እንተልይዎ መመላእታ? ኢዱ ሓፍ ኣቢሉ ኣሎ እውን። ኢዱ ሓፍ ኣቢሉ ኣሎ። ክብረኣብ? ኣንሚዩት ግበር፣ ኣንሚዩት። ኣለኹም ምሽ? እወ። ሕጂ እታ ናይ ቻርተርና ማለት ልክዕ እታ ልክዕ ክትሕዝዋ እታ ማለት ምስ ናይ ደገ ሓይልታት ክህልወና ዘለዎ ከም ውዕል ከም መትክል ሒዝናያ ዘለና እታ ሽሙ ንምንፃር ዝኣክል እታ ዝበላ ማለት ኣቐዲሙ ምስ ሃገራት ዓለም ብሓፈሻ ምስ ህዝብታት ጎረባብቲ ሃገራት ዞባን ከዓ ብፍላይ ኣብ ሰላምን ምትሕግጋዝን ሕድሕዳዊ ልኡላውነት ምኽባር ሓባራዊ ረብሓታት ኣብ ናይ ካልኦት ውሽጣዊ ጉዳያት ጣልቃ ዘይምትእትታው ዝተሰረተ ሃናፂ ዝምድናታት ምስ ወፃኢ ንምህናፅ ምቅላስ ኣብ ኣህጉራዊ ቻርተራት ውዕላትን ምምእዛዝ ኢልና ኢና ኣቐሚጥናያ ዘለና ማለት እዩ። እዚ ሕጂ ገና በቃ ንምንፃር ምእንቲ ኣብቲ ሓደ ካብቲ መትክላትና ኢልና ንኣትዎ ዘለና ኮንትራት እዩ። ኦኬ፣ ኣብታ ካልኣይቲ እቲኣ ካልኣይቲ ከይከድካ ከለኻ ኣገዳሲት እያ። እወ፣ ኦኬ። እቲኣ ካልኣይቲ ማዕሉማ እያ። እወ። نحن في علاقاتنا الخارجية مع الدول الجوار، سواء كان مع عالميا، نحترم تبادل المصالح المشتركة بين كل الدول، سواء كان الجوار، سواء كان دول العالم، إنه تحترم المبادئ الأساسية، هي عدم التدخل في شؤون الآخرين واحترام سيادة الوطن لكل الدولة. لكن تعاملنا يكون منطلق من المصالح متبادلة لمصلحة الجميع، وهذه هي المبدأ الأساسي أو كمان المطروح في الوثيقة المتفق عليها. تفضل. ሕጂ እዚ በቃ እቲ ኢሉ ኣብ ወረቐት ዝሰፈረ ነገር እዩ። እዚ ተግባራዊ ክኸውን ዝኽእል ኩላትና ሓይልታት ኣብ ከምዚ ዓይነት ውዕላት ኣቲና ምስ ነረጋግፆ እዩ። ብተግባር ከዓ ብሓደ ኣፍ ተወኪልና ምስ ናይ ወፃኢ ዝምድናታት ክንገብር ከለና ካብ ሓደ ካብዚ ዝተበገሰ፣ ስለዚ ከዓ ነዚ መልእኽቲ እዚ ሒዙ ዝምለሰና ንቋፃፀሮ ዓይነት በቃ ፅላል ዋዕላ በቲ ኮታስ እቲ ንብሎ ብሕጂ ዝመፅእ ኣብቲ ሰፊሕ ሃገራዊ ሓይሊ ወይ ከዓ በቃ እንታይ ኢና ክንብሎ ብዘይገድስ ብሓባር ምስ ንፀምዶ እዩ እምበር እቲ ምትእምማን ዝፈጥር ተግባርን ክለሰ ሓሳብን ክትዓራረቕ ከሎ እዩ። እንድሕር ተፈላለኻ ትግበር ነገር ኩሉ ነገር ክመልቆና ክእል እዩ። ስለዚ እቲ ናብ ደተኣማምን ነገር ክንመፅእ ንኽእል ነቲ ኣብ ሰነድ ኣቲናዮ ዘለና ብተግባር ከዓ ክንውዕሎ ብዘኽእል፣ ስለዚ ብስፍሓት ከዓ ኩላህና በቃ ኣብኡ ክንፅመድ፣ ስለዚ ዕዮ ገዛና ከዓ ነታ ክንዕቅባ ንደሊ ዘለና ሃገር ልኡላውነት ክንብል ከለና ባይዘወይ ሰብ እንድሕር ዘይብላ ዓድስ በቃ እዚ ትፈልጥዎ እዩ ማለት እዩ። ስለዚ ኣብ ምንታይ እናኸድና እናረኣና ከለና በቲ ናይ ደገ ፍርሂ ጥራሕ ተሸቑሪርና ከይንድርቶ ነቲ ቃልሲ ብጣዕሚ ክንሓስብን ክንጥቀቕን ዘለና ኮይኑ ይስምዓና። ግን እዚ ሕጂ እቲ ብሕጂ ንኣትዎ ውዕል ኮንትራት እዚኣ ብንፅርቲ እውን ከምኡ እያ ተቐሚጣ ዘላ። ከምኡ ከዓ ከፅድቓ ኢልና ንግምት እዚ ዋዕላና። طبعا علاقاتنا مع الخارج أو كمان مع الدول الخارج، هو هذا المبدأ المذكور هو احترام التبادل وموجود ومصالح المشتركة. هذا هو المبادئ ننطلق منها لعلاقاتنا مع العلاقات الدولية، وهذه هي المبادئ. لكن مرات تكون في تخوفات، مرات تكون التخوفات تكون موجودة في علاقاتك، لكن الاطمئنان هذا هو. لذلك نحن من باب هذا ممكن نخلق مسألة الثقة، مسألة التقارب، وتقارب الأحزاب السياسية، والتقارب في الحوار في مستقبل. شكرا. شكرا، شكرا. ሕጂ ኣሕዋት ልዕሊ 4 ሰዓትን ፈረቓን ኣኼባ ጌርና ኣለና። ጽቡቕ መረዳእታታት እታ ካልኣይቲ ዕቑባይ፣ እታ ካልኣይቲ ኣይተዛረበላን ክብራት። ኣነ ከቋርፀኩም እንደ ደልየ እቲ ኩሉ ተዘይሰማዕናዮ እንድሕር ኣብላ ኣለና ኮይንና ክንሓድር ኢና ከማን ኣብዚ ማለት እዩ። ግን እንታይ እታ ካልኣይቲ ክብራት ዋላ ካብቲ ኣጀንዳ ውፅእቲ እያ መስለኒ ከማን። ኖ ፕሊዝ። ኣሚር፣ ዘይተረዳእካያ ትኾንካ ክደግመልካ ክእል እየ። ኣብ ውሽጢ ኣርእስቲ ናሕላሕ ዕቑባይ፣ ኣብ ውሽጢ ርእስቲ ኣብቲ ዝገለጾ መግለጺ እየ ተዛሪበ ኣነ። ግን ንእግሪ መንገደይ ከዓ ክብሎ ዝደሊ፣ ኣነ ኣካል ናይታ ናይ ዘተ ሽማግለ ናይ ሕዋር ኮይነ ኩሉ እቲ ሰነዳት ናይ ፖለቲካውያን ሓይልታት ጽቡቅ ገይረ ፈልጦ እየ። እዚ ክትገልጽዎ ዝጸናሕኩም ከዓ ምሳይ ዘሎ እዩ። ኣነ እቲ ሕቶ ከቕርቦ ከለኹ ብፍላይ እታ ቀዳመይቲ ክትምልስዋ ዝጸናሕኩም ኣብተን ኣርባዕተ ቀንዲ ረቋሒታት ኣብአን ተሰማሚዕና ዝብል ይደጋገም ስለ ዝነበረ ንሳ እውን ኣብኡ ኣይተጠቐሰትን ኣላ እሞ ነቲ ኦድዮንስ ይኹን ነቲ ዝከታተል ኩሉ ንጹር ዝኾነ ብሩህ ስእሊ ንክህልዎ ደኣ እምበር ንዓይ ስለ ዝጠፍአትኒ ኣይኮነትን። እዚኣ ንእግሪ መንገደይ ከብርሃልኩም ዝደሊ። ካልኣይቲ ከዓኒ እታ ዝሓተትክዋ ሚስ ኦፍ ኢንፎርሜሽን ወይ ናተይ ጌጋ ተረድኦ ኣሎ ወይ ከዓ ከብርሃ እንተ ደኣ ክኢሉ ክብርኣብ። እቲ ጸገም ዝነበረሲ ናይቶም ሸውዓተ ወከልቲ ኣብኡ እዩ ነይሩ እቲ ጸገም። ብባይቶ ዶ ውከሉ ወይስ በቲ ግንባር ዝብል ኣብኡ እዩ ነይሩ እቲ ፍልልይ ኢሉ። ኣነ ዘለኒ ኢንፎርሜሽን ግን ንሱ ይኮነን ነይሩ እቲ ሽግር እቲ ፍልልይ። ነዚኣ ኣነ ሓቲተዮ ኣብ ርእስቲ እያ። ረጃእን ኣሚር። ማለሽ። ኦኬ። ባዕልኻ እስኪ ትርጉማ እታ ትብላ ዘለኻ። እወ። لا، أنا يعني مبدئيا أنا حبيت أعطيهم خبر. أنا كنت في لجنة الحوار أو اللجنة اللي كانت تتعامل مع القوى السياسية حتى نعالج كل الإشكاليات اللي كانت موجود هناك، وعندنا كل الوثائق، وأنا عندي معلومات كافية ووافية وأعرف الأشياء اللي ذكروها. أنا طرحت السؤال لأنه في حديثهم كان يتكرر، احنا الأربع نقاط هي اللي تربطنا وكلنا متفقين عليها والكلام ده. ومسألة إنه يتعامل مع جهة خارجية ضد الوطن، إنه هذا الشيء مرفوض، ما كانت ذكرت في الأربع نقاط. فلذلك أنا قلت حبيت بس شوية حتى يوضحوا الأمور هذه للجماهير أو للناس اللي تتابعنا، وإلا أنا عندي علم كافي. والنقطة الثانية اللي قلت له الأخ أمير، أنا تكلمت في نفس الأجندة، في نفس الموضوع. الأخ كبرآب ذكر أنه مسألة الإشكالية اللي حصلت وقتها كانت مسألة تمثيل السبعة أشخاص. السبعة اللي قال عليها هي اللي حتمثل المجلس الوطني. ما كانت الخلاف كذا بمعلومات اللي عندي. فيا إن أنا فهمت غلط في الكلام اللي قاله، يا إنه مثلًا يوضح لي المسألة هذه. فالأخ أمير كان قال لي خارج الموضوع اللي أنا سألته، لا، ما خارج الموضوع، في نفس لب الموضوع يعني. تفضل كبراب. شكرًا يا ሕፅር ኣቢልካ መልሰሉ። በቃ፣ ብዙሕ ክዛረበላን እዚኣ። ጠብዓን ኣሚኖ እቲ ግርጭት ኣፀቢቑ ከም ዝፈልጦ ፀቢቐ ርዳእ እየ እውን። ኣብዚ ግዜና ከነጥፍእ ሓጋዚ ኣይኮነን ነዚ ገዛ ኢለ እየ ዝኣምን። ግን ከማን እታ ንጉሰ ዝመለሳ እውን ንእግረ መገዱ እንታይ እዩ እቲ ኣብ ኣወኻኽላ ኩሉ ግዜ ሽግር ነይሩና እዩ። ኩሉ ግዜ ናይ መጀመርያ ኣይኮነን፣ ማለት ናይ መወዳእታና እውን ኣይክኸውን ኢለ እየ ዝግምት። ምክንያቱ እቲ ዝዓበየ ግርጭት ኣብ ኣወኻኽላ እዩ። ሕጂ እቲ ኣብ ባይቶ ዝነበረ ፀገም፣ ሕጂ ብዚ ብዙሕ ክብል ኣይደልን እየ። እንታይ እዩ ናይ ኤስደለን ናይ ውድብ ብሌንን፣ ማለት እቲ ዴሞክራሲያዊ ውድብ ብሌን፣ ብኣረዳድኣይ እቲ ኣብኡ ዝነበረ ምፍሕፋሕ ርዳእኒ እዩ። እቲ ነዚ ኣብዚ ዝዛተ ዝነበረ ሓይሊ ግን፣ እዚ ሓይሊ ናይ፣ ማለት ብባይቶ ተወኪሉን፣ ንሕና ከም ኢሳቅ ኮይናን፣ እዚ ናይ ዓፋር ቀይሕ ባሕርን ኮታስ እንኮላ ሽዑ ስሙር ውድብ እውን፣ እዚ ውድብ ሓድነት እውን ነይሩ እንዲ ሽዑ። ሕጂ ኣብኡ እቲ ናይ ሸውዓተ ምውካል ንባይቶ ክወሃብ ሓቂ እዩ፣ ከምኡ እዩ። ግን ከዓ ክንፀር ዘለዎ ነገር እውን ነይሩ እዩ፣ ዘካትዕ ምስኡ ፓራለል። ምክንያቱ ከምዛ ንጉሰ ዝበላ እያ። ሓደ ብስርዓት እዩ፣ በቃ ከም ሕቶ እውን ቀሪቡ ክምለስ ስለ ዘለዎ። ብባይቶ እንተኮይኖም ዝውከሉ ብባይቶ ክውከሉ ኣለዎም። ብኢሳክ እንተኮይኖም ዝውከሉ ከዓ ብኢሳክ ክውከሉ ኣለዎም። ብክልተ ውክልና ስለ ዘይህልዉ እዚ ዝዛተ ዝነበረ ሓይሊ ክፈትሖ ኣለዎ ነዚ። ስለዚ ንሳቶም ክውግኑ ናይ ግድን ነይሮም። ንሕና እውን እቶም ኣብ ኢሳክ ዘለና ሓይሊ እቲ ወጥርታት ንሪኦ ስለ ዝነበርና እዚ ጉዳይ እዚ ክፍታሕ ኣለዎ። ምክንያቱ ነዚ ገዛ እዚ ክንሕግዞ እንተ ደኣ ኮይና በቃ ኣብቲ ወይ ኣብዚ ክትውከሉ ኣለዎ ወይ ኣብዚ፣ ልክዕ እቲ ብወንበር ማለት ናይ ባይቶ ወኪሉ ዝመፅእ ዝነበረ ብፃይ እውን ሓቂ ሓይሽ ከም ሕቶ እዚ ክምለስ ከም ዘለዎ ሓቲቱ እዩ። ብኡ መጠን ከዓ እቲ መልሲ ንሳቶም ክህቡ ግድነት ስለ ዝነበረ ተዋሂቡ። እዛ ሸነኽ እዚኣ ጥራሕ እያ ተቓሊላ እምበር እቲ ካልእ ሕቶታት ከም ዘለዎ እዩ ዘሎ በቲ ትፈልጦ እቲ ዝተባሃሃልኩሞ። ኣብኡ ኣቲና ሕጂ እንታይ ንትረኽበሉ ነገር ኣሎ? ብዛዕባ እዚ እንድሕሪ እታ ሽሙ ኣጀንዳ ከፊትና ክንዛረብ ኮይና ንሱ ኩሎም እቶም ተሳተፍቲ ኣብቲ ዝነበረ መስርሕ ንሶም ተፀዊዖም እንተቐረቡ ዝሓሸ እዩ። እተን ዝፈልጠን ኣነ እዚአን እየን። ብፍላይ ኣብታ ሸነኽ እቲኣ ትምልከት ማለት እዩ። ወዲአ ኣለኹ። Thank you ክብረኣብ። ኣብዚኣ ኣርእስቲ እዚኣ ኣይንምለስን ኢና። ዝኾነ ይኹን ሰብ ርእይቶ ኣብዚኣ ኣይህብን እዩ። ሕጂ ጥራሕ ተርጉማ ኣሚር ነዚኣ እሞ ኣብዚኣ ኣይንምለስን ኢና። ንእግሪ መንገደይ ግን ኣድያም ኣቲኺ ስለ ዘለኺ መብርሂት። ሓንሳብ እሞ፣ ሓንሳብ መንግስታብ። ኣድያም ኣቲኺ ስለ ዘለኺ ክትዛረቢ ርእይቶ ክትህቢ እንድሕር ደሊኺ፣ ክብርቲ ሓፍቲ፣ እቲ ዕድል ናባኺ እዩ። ኣብ ዝኾነ ይኹን እዋን ኣንሚዩት ጌርኪ ክትዛረቢ ትኽእሊ ኢኺ። ኣሚር፣ ተርጉማ ግዳ ናይ ክብረኣብ። أوكي، الأخ كبراب قاعد يقول يعني إنه المسألة أول شيء ما نقدر ندخل في لب الموضوع ونناقش، والاختلافات اللي كانت موجودة في داخل المجلس ما عايزين نذكر، لكن الأشياء اللي ذكرت في التمثيل فقط هي، في التمثيل كان في إساد وفي المجلس. المجموعة دي كيف حيمثلوا؟ ما ممكن تمثيلهم، هل يتمثلوا بمجموعة السبعة ولا بالمجلس؟ وهذا هو نقطة الخلاف كانت موجودة، وفي الأخير لكن حلت هذه المسألة، إن أو كمان قالوا إن يمثلوا بمسألة. هذه هي زي ما ذكر نقوسة، هي معلومة صحيحة هذه. لكن أنا ما حابب أدخل في الاختلافات اللي كانت موجودة في داخل المجلس، لأنه موضوعنا ما موضوع المجلس، ما وقته كمان حتى ندخل في هذا الموضوع. لكن أنا ما عندي مشكلة في أيامات الجاية ونقيم ونتحدث ونذكر الاختلافات اللي كانت موجودة في داخل المجلس، وهذا هو المقصود. لكن المعلومة هي المعلومة صحيحة في الأخير إنه يمثلوا نفسهم بمجموعة السبعة، وإنها هذه معلومة صحيحة. دي هي لبة الموضوع يعني. شكرا. شكرا ኣሚር። ናይ መወዳእታ ርእይቶ ዝህብ፣ ደሓን ንጉሴ፣ ይእከላ ይእከላ እዚኣ ደሓን። ዘለዎ እቲ ካልእ ሽግር ኣብ መንጎ ባይቶን ኣብኡን ዝነበረ ግን ክሳብ ሕጂ ኣይተፈትሐን ከም ዝበለ። ኣይተፈትሐን፣ እዋ፣ ጽቡቅ ኣሎ። ተርጉም ኣለ ያው። ኣሚር፣ ሰሚዕካ? أيوة، سمع، أيوة. طبعا الخلافات أو كمان الإشكاليات الموجودة في داخل المجلس لسه ما حلت، وهذه موجودة لسه، الإشكالية موجودة، وكيف تنحل ممكن نشوفها في المستقبل. ናይ መወዳእታ ርእይቶ ድዩ ሕቶ? ሓሰን፣ ሓሰን ንዓኻ ክበካ እየ ናይ መወዳእታ። أوكي، شكرا، شكرا، مساء الخير وأهلا وسهلا، وشكرا لغرفة حوار الوعي المشترك، وأيضا شكرا للأخ كبراب والأخ نقوسي. حقيقة أنا عشان ما دخلت من البداية ما حبيت أعمل مداخلة، كنت مستمع، بس النقطة الأخيرة اللي أثارها الأخ أمين شوية هزتني. فزي ما أنتم عارفين، إحنا كإريتريين قاعدين نعاني من مشكلة عدم الثقة، والنقطة اللي أنتم ما أضفتوها من ضمن النقاط هي أهم من النقاط الثانية، لأن عملية السيادة وعملية التعامل مع من له أطماع في وطنك وفي أرضك وفي بحرك وفي تفكيك شعبك، يعني شيئين مختلفين. ودائما لما يطرح سؤال، هل حتتعاملوا مع أثيوبيا؟ الجواب يسبقه إنه تعاملنا مع كل الدول المجاورة والغير مجاورة والى آخره. الجواب المفروض يكون نحن حنتعامل مع أثيوبيا أو مع أي شيطان عشان يوصلنا، أو لا، ما حنتعامل مع أثيوبيا لأسباب الآتية. أولا، أثيوبيا هي ما زالت العدو، الملف بتاع أثيوبيا لسه ما اتقفل، مفتوح، والأطماع الأثيوبية لسه ما انتهت، لسه موجودة حية، وكل ما نعتقد إنه خلاص انتهت بنسمع في زاوية مختلفة إنه ما زال البحر بتاعهم وأطماعهم ما زالت حية. عليه، ونعرف إنه بعد التنظيمات المنضوية في هذه المظلة معاكم، يعني سواء من إفرازات التجراي أو كمان في فترة الحرب ما بين إريتريا وتجراي، وأثيوبيا أو تجراي، هم من كان يقولوا تجراي تتعود، وكان عندهم استعداد أن يدخلوا مع الجيش التجراي إلى إريتريا ويحكموا إلى آخره. كان عندهم أفكار كذا، ولكن الموضوع ما نجح، فكل واحد بدأ يعني يشكل مظلة من جديد، مثل فلسي والمجاميع الثانية. عليه حسن، حسن. تعامل مع حتترجم أيوة، براك. خلاص. مش كده؟ خلاص. حتترجم براك. هحاول، أيوة. ففي النهاية نحن ما نقدر نتعامل مع إثيوبيا، وإثيوبيا عندها أطماع والأسباب معروفة. إثيوبيا بالذات، أول تجراي هي جزء من إثيوبيا، ولكن تجراي في وقت الحرب كان يكيلوا كل العداء للمسلمين الإريتريين. እቶም ጥባሕ ጥባሕ ዘለዎም፣ እቶም ቤተ ክርስቲያንና ደፊሮም፣ ኣንስትና ደፊሮም، وكلام كله، يعني ما كانوا يقولوا إريتريين، كانوا يقولوا مسلمين. كويس؟ فعشان نحن المسلم يتحسس وما يثق بهؤلاء الناس. إذا في جزء عنده استعداد يتعامل معاهم، يعني مسألة الثقة دي تبخرت لما لا نهاية. عليه انتوا لازم تكونوا واضحين، واللي تعملوا معاهم يكونوا واضحين إنه حيتعاملوا مع إثيوبيا ولا لا. وشكرا. أنا أحاول أترجمها. أيوة. أحاول أترجمها بعدين. أول التحية طبعا ما تحتاج مترجمة، طبعا مسموعة. ኣነ ኣብ መጀመርያ ኣተኹን ኣብ ማእከል ኣትየ፣ ስለዚ ክሓትት ኣይደፈርኩን። ግን እታ ፖይንት እታ ኣሚን ዘለዓላ ክሪቲካል ስለ ዝኾነት ዋላ ኣብቲ ቅድሚት ምስ መፅ ምተሰርዐት ነራ ምስተን ኣርባዕተ። ኦኬ፣ ኩሉ ሻብ ብናይ ኢትዮጵያ ክመፅእ ከሎ፣ ብናይ ትግራይ ክመፅእ ከሎ፣ ኣንፎርቹነትሊ ትግራይ ትበሃል፣ ናይ ትግራይ ክመፅእ ከሎ ወይ ናይ ኢትዮጵያ ክመፅእ ከሎ፣ ንሳ ተገዲፋ፣ እወ፣ እቲ ሕብረት ምስ ዋላ ሶማል ዋላ ጅቡቲ ዋላ ሱዳን ዋላ ገለ መለ ኢላ ምስኣታ ኢትዮጵያ ወይ ከዓ ንሕና ምስ ዝኾነ ህዝቢ ናይ ሃገራት ናይ ዓለም ክንሰርሕ ኢና ገለ መለ። ሕጂ ኣብዚ ማዕርነት የለን። I mean, you cannot equate them። ብሓንሳብ ኣምፂኻ ኢትዮጵያን ካልእ ሃገራት ብሓንሳብ ተምፅኦም ኣይትኽእልን። ኢትዮጵያ ን30 ዓመት ሓሪዳትና ቀቲላትና ክሳብ ሎሚ ኣይገደፈትናን። ክሳብ ሎሚ ከዓ ኣጥማዕ፣ እዚ እንታይ ይበሃል፣ ኣጥማዕ ፍልጥን ክሳብ ሎሚ እቲ ባሕሪ ባሕርና እዩ። ኣፄ ዮሃንስ በቕሉ ካብ ባሕሪ ቀይሕ ባሕሪ ይሰቲ ዝነበረ፣ እዚ ሕልምታት ኣይጠፍአን ኣሎ። ስለዚ ኣብዘን ፅላል ተኣኪበን ዘለዋ እውን ካብአን ብትግራይ ተሰርሓ ወይ ብትግራይ ተሃነፃ ምዃነን ኩላትና ንፈልጥ ኢና። ሕልሚ እውን ዝነበረን ትግራይ እንድሕር ተዓዊቱ ኤርትራ በፂሐን ከመሓድራ ሕልሚ ከም ዝነበረን እውን ይፍለጥ እዩ። ድሕሪ እቲ ፕሮግራም ምስ ፈሸለ ከምዚ ፈልሲ ዝገበሮ ኩለን ኣጋዝያን ገለ መለ ትግራይ ትግርኛ ኣኪብካ ሓደ ፈልሲ ምስራሕ ብካሊእ እውን ከምኡታት ተረኪቡ። ስለዚ እዚ ኩሉ እሱ ዘሎ እቲ ምትእምማን ተራሒቁ ስለ ዘሎ፣ እቶም ተጋሩ ከዓ ኣብቲ ግዜ እቲ ኣስላማይ እዩ ዝደፍረና ዘሎ፣ ኣስላም እዮም፣ ጥባሕ ጥባሕ እዮም፣ ቤተ ክርስቲያን ናትና ደፍሩ ዝነበሩ፣ ኣንስትና ከም ዝገብሩ ዝነበሩ፣ ብተንዲኖ ገይሮም ቀትሉ ስለ ዝነበሩ ዝበሃል ዝነበረ እቲ ፅልኢ ኩሉ ንኣስላማይ ይቐረብ ስለ ዝነበረ ምስኦም ኮይኑ ዝሰርሕ ካብኦም ንታሕቲ ክረአ ኣይክእልን እዩ በቲ ታህዲድ ዝመፁ ዝነበረ። ስለዚ እዚኣ ሕቶ እዚኣ ብቅኑዕ ክትምለስ ኣለዋ ካባኹም ወይ ካብቶም ምሳኹም ዘለዉ። ኖ፣ ንሕና ናይ ኢትዮጵያ ወይ ናይ ኢትዮጵያ ኢን ጀነራል እቲ ፋይል ስለ ዘይተዓፅወ እቲ ኣጥማዕ ናቶም ክሳብ ሕጂ ስለ ዘሎ ናይ ሕጂ ኣብዚ ግዜ እዚ ምስኦም ጌርና ነልግሶ ስርዓት የለን። ግን ኣብ ፊውቸር ኩሉ ነገር ምስ ፃፅሐ ናይ ቦርደር ይኹን ናይ እቲ ኣጥማዕ ምስ ጠፍአ ምስ ዝኾነ ክንሰርሕ ኢና ተባሂሉ ክምለስ ኣለዎ መስለኒ። ወሽኩር። ዕቑባ ይሃበና ብዚኣ በጃኻ። ሕራይ መንግስታብ፣ ዋይ። ያ፣ ሓፂር እዩ ናተይ። ንሕና እቶም ኣርባዕተ ፖለቲካዊ ሓይልታት ዝተሰማማዕናሉ ነጥብታት ብእውጅ መልክዕ ተገሊፁ እዩ ማለት እዩ። ዋላ ኤርትራዊ ሃገራዊ ባይቶ ዘለዎ ዝገበርናዮ ስምምዕ ብመግለፂ ብእውጅ ተገሊፁ እዩ። ኣብኡ ከዓ እዛ ነጥቢ እዚኣ ኣሚኖ ዘምፅኣ የላን። ብኢድ ወፃእተኛታት ኣብ ኤርትራ ለውጢ ምምፃእ ኣይንድግፍን ዝብል እቶም ኣርባዕተ ፖለቲካዊ ሓይልታት ዘውፅዎ መግለፂ የለን ማለት እዩ። ሕጂ ከምዚ ንጉሰ ዝበሎ ኣብ ዲቴይልስ ተኣትዩ ኣብቲ ቻርተር፣ ኣብ ቅዋም፣ ኣብ ገለ ክሰፍር ኣለዎ ተባሂሉ ክኣቱ ዝኽእል ክውሰኽ ዝኽእል ነገራት ክህሉ ይኽእል እዩ። ኣነ ይርዳእኒ ማለት እዩ። ግን ኣብታ መግለፂ እንድሕር ኮይና ኣላ እታ መግለፂ ንህዝቢ እኳ እዩ ተገሊፁ። ከምዚኣ ትብል ነጥቢ የብላን። እተን ተሰማማዕናለን ንሰን እየን። ኣነስ ሓምሸይቲ ከማን እታ ሓድነት ናይ ህዝብን መሬትን ኤርትራ ዝብል ዝነበረት ኮይና ትስምዓኒ ነይራ ማለት እዩ። ስለዚ ናብኡ ምምላስ እዩ ዘድሊ በሃላይ እየ። ስለዚ እቲ ኣጀንዳና ሎሚ ከዓ ብዛዕባ እቲ ጉባኤ ስለ ዝኾነ ኣብኡ ጥራይ ኣትሂብኩም ተኻትዑ። እዛ መፅያ ዘላ ኣካል ክትገልፅ መፅያ ዘላ ሲ እቲ ጉባኤ ከመይ ክግበር እዩ፣ እንታይ ክገብር እዩ፣ እንታይ ተዳልያ ወዘተ እምበር ኣብ መንጎ ፖለቲካዊ ሓይልታት ዘሎ ፍልልያትን ገለን ክትገልፅ ኣይመፀትን ኣብዚ ኣኼባ እዚ። ስለዚ እቲ ካብቲ ኣጀንዳና እንተዘይወፃእና ፅቡቕ እዩ በሃላይ እየ። ወዲአ ኣለኹ። ኣሚር፣ ኣሚር፣ ነዚኣ ትርጉማ ግዳ። ኦኬ፣ الأستاذ መንግስተኣብ يرد على السؤال. طبعا بيقول حتى في الأحزاب أو كمان الاتفاق اللي كان موجود في داخل المجلس أو كمان التقارب اللي كان موجود، هذه النقطة اللي قاعد تقولها ما موجودة، إن هي مسألة التدخل، مسألة العلاقات الخارجية وكده. ونفس النقاط ما كانت موجودة، لكن نحن لما نزلنا هذه ممكن في التفصيل موجودة، احترام القانون إلى ما آخره، ممكن تناقش، ممكن تنزل، تكون موجودة. لكن حتى الأطروحات اللي كانت موجودة في أربعة تنظيم ولا في هنا موجودة، ما كان نفس النقاط هي الموجودة اللي كان متفق عليها، هذه النقاط الأساسية. ومن للتنبيه أيضا نحن أو كمان اللجنة التحضيرية اجت للتنوير انعقاد المؤتمر، كيف حيعقد، شنو هي النقاط المتفقين عليها، ما هو هدف من المؤتمر. هذا هو ندوتنا هذه الأمسية. يا ريت ما نطلع من النقاش ده، ندخل في مواضيع أخرى خارج هذه الندوة. شكرا. شكرا ኣሚር። ዝኸበርኩም፣ ደሓን፣ ደሓን ንጉሴ። ዝኸበርኩም ኣቶ ንጉሴ ጸጋይ፣ ኣቶ ክብረኣብ ምስግና፣ ኣቶ ዑመር ዓሊ፣ ንምንቅስቃስ ሓይልታት ወኪልኩም ኣሰናዳኢት ሽማግለ ዋዕላ ንምግባር መብርሂ ንክትህቡ ነዚ ገዛ ብምምጻእኩም ንዝጸንሓና ዳርጋ ልክዕ 5 ሰዓት ዝኸውን እንካን ሃባን ምምይያጥ ደስ እንዳበለና ክንውድኦ ስለ ዝበልጽ፣ ናይ መወዳእታ ንጉሴ ክብረኣብ፣ ዋላ እንተዳልዩ ኮይኑ ዑመር ዓሊ ኸኣ ናይ መወዳእታ ቃልኩም ክተስምዑ ዕድል ክበኩም። ካልእ ንዝኾነ ይኹን መብርሂ ይኹን ሓበሬታ ምሃብ የለን። ሕጂ ኣብዚ ክንወድእ ኢና ብጽፉፍና፣ ብጽፉፍና። የቐንየለይ። እዚኣ ግለጻ ግዳ ኣሚር። أوكي، شكرا جزيلا للإخوة الضيوف، والأخ كبراب والأخ نقسي والأخ عمر علي إذا موجود. هم يمثلوا أو كمان هذه الأمسية هو اللجنة التحضيرية للقوى السياسية للمؤتمر الجاي، وتنويركم لمدة 5 ساعات، تحملكم معنا في هذه الأمسية، ونشكركم. وحنعطي فرصة الأخيرة لختام هذه الندوة للإخوة الضيوف، أي مداخلة إذا عندهم. أكثر من 5 ساعات كانت الندوة، كانت ندوة مثمرة، ندوة إيجابية. ونعطي فرصة الأخيرة للإخوة الضيوف، ثم بعدها نختم هذه الأمسية. ኦኬ። ነዊሕ ገይረ ነይረ ኣልዒለ ኢደይ፣ ምናልባት ኣይረኣኻን ዲኻ ዋላ እንታይ እንታይ? ኣውሪድካያ ኢለ ኣነስ ገዲፈያ። ኖ፣ ኖ፣ ኣነ ጸቢቓ ኣይትኸይን ኣላ እናበልኩ እየ መመሊሰ ስታይ ገብራ ነይረ እምበሪ ብምውራድ ኣይኮንኩን። ማዕለሽ፣ ማዕለሽ መብራት፣ ማዕለሽ። ካላስ፣ ያ፣ ምዃን ነዊሕ ገይርኩም ኢኹም፣ ካብኡ ንላዕሊ እውን ኤግዛክትሊ። ንጉሴ፣ ዝወፀ የለን። Thank you, thank you መብራት። መጀመርያ ዕቑባይ ነዚ ክፍሊ ከምዚ ገይሩ ዓዲሙ ንመደባት ናይ ዋዕላ ኣብ ምንታይ በፂሑ ኣሎን እንታይ ይግበር ኣሎን ንኣባላቱ ይኹን ንሰማዕቲ ንኸፍልጥ ዝዓደሞ ዕድመ ብጣዕሚ ኢና ነመስግን፣ ደጊመ የመስግን። ፖለቲካዊ ሓይልታት ድማ ነዚ ዕድል እዚ ምርካቡ መደባቱ ንምዕዋት ሓደ ሓጋዚ መንገዲ ምዃኑ ድማ ክእመነሉን ክድግፎን ዘለዎ ነገር ምዃኑ ይርኢ። ካብዚ ዝቐረበ ርእይቶታት፣ ዝቐረበ ሓሳባት እንድሕር ኮይኑ ድማ ንሕና እቲ ክውሰድ ዘለዎ ወሲድናዮ ኣለና። እቲ ንድሕሪ ሕጂ ዕንቅፋት ክኾነና ዝኽእል ድማ ሓቢርና እንዳኣለናዮን ሓቢርና እንዳወገናዮን ክንከይድ ናታትኩም ግደን ናታትኩም ጻዕርን ከም ዘይፍለየና እምነትና እዩ። እቲ ንገብሮ ዘለና ቃልሲ ናይ ኩልና ኢደይ ኢድካ ኢልና እንድሕር ዘይወጊናዮ ድማ ገለ ኣካላት ጥራሕ ኮንካ ዝውዳእን ዝዕመምን ከም ዘይኮነ እትፈልጥዎን እትርድእዎን እዩ ማለት እዩ። ዋዕላና ብግቡእ ተደምዲሙ በቲ ንሕና ንደልዮን በቲ ንሕና ኣሰናዲእናዮን ዘለና ተወዲኡ ናባኻትኩም ተመሊሱ ውፅኢታቱ ዝግለፀሉን ዝሕበረሉን ክኸውን ደሎ ተስፍው እየ። ብዛዕባ እዚ ዝካየድ ዘሎ ክትዓት እንድሕር ኮይኑ እቲ ዋዕላ ንዝወፆ ውፅኢት እቲ ቻርተር ኣባና ተሓቢኡ ዝተርፍ ኣባና ኣብ ኣባላቱ ጥራሕ ዝተርፍ ዘይኮነስ ህዝቢ እውን ክፈልጦን ክቆፃፀረሉን ዝኽእለሉ መንገዲ እውን ክንፈጥር ተስፋ ኣለኒ ማለት እዩ። እቲ ዘየለ ነጥብታት ዝበሃል እውን ክስዕብ ስለ ዝኽእል ንምንታይ ቻርተር ሓንሳብ ምስ ኣቑምካዮ ተወዲኡ ማለት ስለ ዘይኮነ ካብዚ ዝረኣናዮ ነገር እንታይ ተማሂርና ከም ዘለና ድማ ርኢና ስለ ዘለና እቲ ክግበር ዝከኣል ነገር ክንገብር እቲ ለበዋታት ናይ በዓል ፍሻለ ዝመፀ እውን ኣብ ግምት ኣእቲና ንድሕሪ ሕጂ ብዝሓየለን ብዝማዕበለን ደረጃታት ክንከይድን ተሳትፎ ኣባላትና ከነረጋግፀሉ ንኽእል መንገድን ክንርኢ ምዃንና ይርኢ። ንኩሉ ዝገበርኩሞ ፃዕርን ምእንጋድን የመስግን። ምናልባሽ ኣብዚ ክትዕና ደስ ዘይበለኩም ቃላት ጎዳኢ ዝኾነ ዝተሰማዓኩም እንድሕር ኣሎ ብሸነኸይ ይቕሬታ ክትገብሩለይ ይደሊ። ብፍላጥ ሰብ ክጎዳእ ኣይደልን፣ ብፍላጥ ሰብ ክሃሲ ኣይደልን። ብዘይፍላጥ ዝተጋገኽዎ እንድሕር ኣሎ ግን ይቕሬታ ካባኻትኩም ይሓትት። ወዲአ ኣለኹ። شكرا ኣሚር፣ ሕፅር ኣቢልካ ትርጉማ። أوكي، ሕፅር ኣቢለ ክትርጉማ። أول شيء أشكر الأخ عقباي على إدارته هذه الأمسية، أمسية مفيدة، وشكرا جزيلا على دعواتكم لنا لتنوير أعضاء هذه الغرفة وكمان هذا الملتقى، لتوضيح ما يجري من الأمور السياسية ودعواتكم، وأيضا نشكركم على دعواتكم، إعطانا هذه الفرصة للمشاركة مع جماهيرنا، مع شعبنا، لتوضيح هذا الملتقى، هذا المؤتمر. نتمنى إنه يكون مؤتمر مثمر وناجح ويلبي طموحات شعبنا. هذه تمنياتنا. وأيضا في بعد انتهاء هذا المؤتمر أكيد حننور مخرجات هذا المؤتمر لتوصيل المعلومات الكاملة عن المؤتمر، مخرجات المؤتمر. وأيضا أشكر كل الإخوة في مداخلاتهم وأسئلتهم الإيجابية، من ضمنها التوصيات من الأخ فشالة، وهذه التوصيات حناخدها في موجب الاعتبار. نشكركم أيضا الكل المتداخلين المتسائلين. النقاط اللي ذكرت أكيد حنعطيها في الاعتبار في مؤتمرنا، ونستفيد منها أشياء كثيرة استفدنا من هذه الأمسية. وأيضا أنا أشكر، قال يعني إذا كان أو كمان إذا أي شخص بطريقة غير مباشرة إذا كان أخطأ، أعتذر وأعتذر لكم. وأمسية كانت ناجحة، وشكرا جزيلا على إدارتكم. شكرا ኣቶ ክብረኣብ። እሞ ኣሕዋት የቐንየልና ነቲ ዝገበርኩሞ ዕድመ። እቲ ተሓሕዛኹም እውን ብጣዕሚ ፅቡቕ። ምክንያቱስ እቲ ከተማእዝንዎ ከለኹም ነቶም ሽግራት እውን ብግቡእ ተረዲእኩም ኣብ ምውጋኑ ፃዕሪ ትገብሩ ምዃንኩም። ስለዚ እዚ ብጣዕሚ ክምዕብል ዘለዎ እዩ። ስለምንታይ ቀንዲ ሽግርና ኤርትራውያን ኣብ ሕድሕድና ዘለና ናይ ምርድዳእ ሕፅረት፣ በዚ ተሸቑሪርና በቃ ብናይ ደገ ጥራሕ ክንዛረብ ንኸውን ሰባት ኮይና፣ ማለት ሕጂ ዕዮ ገዛና ዘረስዕ፣ ስለዚ ብናይ ካልእ እቲ ግዜና ናይ ኣጠቓቕማ እውን በቃ ሓደ ካብቲ ዝዓበየ ሽግር ኮይኑ ዝረአ ስለ ዝኾነ፣ እዚ ናትኩም ውሕሉል ኣካይዳ ብጣዕሚ ክንእደኩም ደሊ። እቲ ካልእ ብዛዕባ ኤርትራ ክንዛረብ ከለና በቶም ክፉኣት ጫፍ እንድሕሪ ኮይና ማለት ንጥምቶ በቃ ክንሽገር ኢና ማለት እዩ። ኣብ ሓደ ማሕበረሰብ ከዓ ከም ተረኣዮ ኩሉ ነገር እዩ ዘካትት። ሕጂ እቲ ስሕበትና ብዛዕባ ሃገር ክንዛረብ ከለና ማእከል በቃ እቲ ረብሓ ናይ ህዝብና፣ ስለዚ እታ ሃገር እውን ከም ሃገር እታ ንኡ ንዓና ትፀውር ንሳ ክትህሉ ዝኸውን ኣካውና ምግባር እዩ እቲ ፃዕርና ክኸውን ዘለዎ ማለት እዩ። ትኹረት ናብ ውሽጥና ገፅና ንግበር። እዚ ዓይነት ኣረዳድኣ ኣብቲ ክትዕኩም ከተማዕብልዎ ተስፋ ገብር። እንተዘየሎ እቲ ንዓና በቃ ክንሕገዝ ኢልኩም ዝገበርኩሞ መደብ ምዃኑ ስለ ንፈልጥ ኣብ ቃልሲ ከማና ትረባረቡ ከም ዘለኹም ኢና ንርዳእ። እዚ ንሕና በቃ ውራይ ንሕና ጥራሕ ጌርና ንሪኦ ኢና ንሕና። ብመሰረቱ እቲ ሓቢርካ ምስራሕ ሕጂ መተካእታ ዘይብሉ እዩ። ምክንያቱ እቲ ኩነታት ናይ ሃገርና ፖለቲካውያን ሓይልታት ድሒሮም ከም ዘለዉ፣ ከምቲ ዓንተወይ ወዲ ኣስመሮም ዝብሎ ዝፀንሐ፣ ንሕና እቶም ናይ ፖለቲካ ኢሊት ብንመስል ዘይኮና ከዓ፣ ስለምንታይ ረብሕኡ ዝፈልጥ በቃ እንተዘይኮይኑ እቲ ኢሊት እውን ናይ ኢሊት ትርጉም በቃ ፀገም እዩ ዝኸውን። ስለዚ እምበኣር እንታይ እያ ክትከውን ዘለዋ ከይንዋሕኩ፣ ንሕና እቲ ፖለቲካዊ ሓይልታት ንሱ እቶም ብፖለቲካ ዝዋስኡ ከዓ ሓባራዊ ፎርም ክፈጥሩ። ስለዚ ከይዱ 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 ሃገራዊ ሓይሊ እነቑመሉ ኩነታት ምምችቻእ እዩ። ስለዚ ፖለቲካውያን ሓይልታት ኩሉ እቲ ዝከኣል ጌርና ንፍልልይና ዘፃብብ ስራሓት ክንሰርሕ ኣብኡ ክንዋፈር። እዚ ሕጂ ንኣትዎ ምትእኻብ ከዓ ናይዚ በቃ ውራይ እዚ ብዝወሓደ ዕዮ ገዝኡ ክገብር፣ ህዝቢ እውን በቃ መፂኡ ክርእዮ ንደሊ። እዚ ገዛኹም ከዓ እቶም ድሒሮም ዝመፁ ሕቶታት ክንመላለሶ ከም ዘለና ተረዲኤ ኣለኹ ከም ክብራብ። ግን ምክንያቱ እቶም ጫፋት ንኦም ኣሊኻ ናይ ማእከል ምምፃእ ስራሕ እውን ክስራሕ ስለ ዘለዎ። ሕጂ እዚ ጉዳይ እዚ በቃ ከይፈላለና ክንርእዮ። እቲ ምስሊ ግን ብዛዕባ ኤርትራ ክንዛረብ ከለና ብዛዕባ ህዝባ እዩ እቲ ቀንዲ ዘገድሰና። እቶም ሰባት ከዓ እቶም ንፈልጦም ኣብ ውሽጣ ዝነብሩ ዝተፈላለየ ማሕበረሰብ፣ እምነታት፣ ነዚ ክብርታት እዚ እንድሕሪ ባዕልና ክንዕቅቦ ዘይኮንና ካብ ካልእ ንደገ እንፅበዮ ነገር ክኸውን የብሉ። እዚ በቃ ሓላፍነት ወሲዱ ንመን እንታይ ይብል ኣሎ እንተፈለጠ ቅኑዕ ኮይኑ ይስምዓኒ። ብዝወሓደ ክንጅምሮ ኣለና ማለት እዩ። ግን ከዓ ትኹረት ናይ ፀላኢና ከይንስሕት ክንጥንቀቕ ኣለና። ፀላኢና የብርሰና እዩ ዘሎ። ኣብ ቃልሲ ዝበለየ ሰብ ከዓ ትርእይዎ ኣለኹም። ንሕና እቶም ኣብ ቃልሲ ነዊሕ ዝገበርና እታ ሒዝናያ ዘለና ናብኣ ስለ ዝነኸስና እምበር እተን ዓቕምታትና እተን ትፈልጥዎን እዮም። እቲ ፅቡቕ ሸነኹ ሕጂ እቲ መፂኡ ዘሎ ፀጋታት ነዚ ብሓቂ ኣብ ረብሓ ቃልሲ ክውዕል ኩላህና ተሓባቢርና ሜድያ እውን ናቱ እጃም ክገብር ብዙሕ ትፅቢት ትገብር ኣነ። ንሕና ከዓ እቶም ፖለቲካውያን ነብስና ኣሪምና ክንቀርብ ኣብ ህዝቢ ኣኻእሎ ሃበና። እንተዘየሎ እቲ ምሸት ፅቡቕ ነይሩ። ክንደማመፅ ከዓ ቁሩባት ንኹን። ብኸምኡ ከዓ እዚ ዝመፅእ ዘሎ ናትና ምትእኻብ ነዚ ጉዳይ እዚ ክበቕዖ እምነ። ናታትኩም ከዓ እዚ ገዛ ኣነ ሎሚ ጋሻኹም ኣብተን ትርፊ ግዜ ምስቲ ኩሉ ፀገማት ክፃገም ከም ዘለኒ ክርእዮ ከም ዘለኒ ርእየ ኣለኹ ማለት እዩ። ምክንያቱ ክፍተታት ኣብ ገለ ርእየ ስለ ዘለኹ እዚአን ኣብዚ መፂኻ እውን ምርብራብ ዘድልዮ ነገር ከም ዘሎ ርእየ ኣለኹ። Thank you. Thank you. ኣሚር ክትነውሓካ እንድያ፣ try حاول. أوكي، نحاول. أول شيء أشكركم على دعوتكم، وأشكر أيضا في إدارتكم لهذه الأمسية وتعاملكم مع المتداخلين وإعطاء الفرصة لكل شخص، وحتى التعامل، لأنه نحن مجتمعات، أكيد كل المجتمعات تكون احتمال مستويات مختلفة، فهم مختلف، ووعي مختلف. إن كنتوا يعني تديروا هذه الاختلافات، هذا إنجاز كبير جدا، وأشكركم فيها. ونحن أيضا نشكر لأنه لإتاحتكم الفرصة نأتي ونشرح أو كمان نقدم لجماهيرنا مخرجات أو كمان مبادئ هذا المؤتمر. لكن الأشياء ممكن أميل عليها هي دائما نحن المنطلق يكون هي لمصلحة شعبنا. شعبنا في صحيح في اختلافات موجودة، ما ننظر فقط للاختلافات، نشوف في زي ما ذكر في المبادئ، في التعامل، في ما ننظر للأشخاص فقط، ننظر للأشياء اللي تجمعنا، للأشياء اللي تقربنا. من منطلق هذا ممكن تكون في نوع من بناء الثقة في مجتمعنا. هو الهدف الأساسي هو من أجل شعبنا، من أجل مصلحة شعبنا. هذا هو النضال. والمعطيات الموجودة في المرحلة هذه هي معطيات ممكن نستثمرها في نضالاتنا، هي ما يفعله النظام في شعبنا وخروج الشباب والمهجر، وهذه كلها ممكن نستثمرها في الطريق الصحيح والنضال الصحيح لمواجهة هذا النظام. ولذلك كانت أمسية مفيدة. لكن من الأشياء المنظورة اللي لاحظتها هنا في غرفتكم أو كمان هنا في ملتقاكم، في طروحات كثيرة وتستضيفوا ضيوف. ممكن من أيامات الجاية ممكن نشارككم في هذه الغرفة. ممكن نتحاور، نتفاكر، ممكن نتناقش في أمور كثيرة من خلال أسئلتكم طرحت. وشكرا جزيلا للكل، وشكرا جزيلا لهذه الأمسية، وشكرا على إدارتكم، وشكرا. شكرا، شكرا. ክብርቲ ሓፍቲ ኣድያም ተፈራ፣ ከም ኣባል ኣሰናዳኢት ሽማግለ ምሳና ተረኺብኪ ስለ ዘለኺ፣ ምናልባት ቃል ክትብልዮ ትደሊ ነገር ተዳልዩ ኮይኑ እቲ ዕድል ክበኪ። ክብረት ሃበለይ። الأخت أديام تفرا موجودة معنا. طبعا هي عضوة في اللجنة التحضيرية للقوى السياسية. بإمكانك أن أعطيك فرصة أن يكون لديك مداخلة. شكرا. የቐንየለይ ሓወይ። ሰላም፣ ከመይ ኣምሲኽን? ከመይ ኣምሲኹም? መጀመርያ ምስጋና ነቕርብ ከም ኣሰናዳኢ ሽማግለ ናይ ዋዕላ። ንነዊሕ ግዜ ተደጋጊሙ እዩ ተሓቲቱ ነይሩ። ምስቲ ብዝሒ ናይ ስራሕን ናይ ኣኼባታትን ዝነበረ ደንጒና ክንከውን ንኽእል። ቀዳምነት ይቕሬታ። ግን ሎሚ እቲ ግዜ ተረኺቡ እዞም ብፆት መሳርሕተይ ቀሪቦም ምሳኻትኩም ሚሂም ክብሉ ኣምስዮም ኣለዉ። ተስፋ ንገብር ቀፃሊ ከምዚ ዓይነት እውን ክኸውን። ብሓፈሽኡ እቲ ንሕና ከም ፖለቲካዊ ሓይልታት ኤርትራ ዳርጋ ሕጂ ንራብዓይ ዓመቱ ዝኸይድ ዘሎ፣ ኩሉ ሰብ ክከታተሎ ዝፀንሐ ካብ መጀመርያ ኣትሒዙ ዝወፅእ ዝነበረ መግለፂታት፣ ፅሑፋት፣ ኣበይ በፅሕ ብዩቱብ፣ ብሜድያ እንዳተፀውዑ ተሓቲቶም ዝምልሶ ዝነበሩ ላዕለዋይ መሪሕነት ኩልና ንከታተሎ ነይርና ኢና። ከም ኣድላይነቱ እንተኮይኑ እውን እንዳቕረብካ ነቲ መብርሂታት ክመፅእ ስለ ዝኽእል ፀገም የብሉን። ሓንቲ ነገር እያ፣ እቲ መብዛሕቱ እዚ ናይ ንሕና ንጅምሮ ዘለና ኣይኮነን። ቅድሚ ሕጂ ከምኡ ምጥርናፋት ኣሎ፣ ቀሊል ኣይኮነን። ከም ናይ በዓል ባይቶ ዘለዎ ሕጂ እውን ከም ሓደ ፅላል ነቕውም ኣለና። ነዚ ክንከይድ እንከለና ካብ መጀመርያ ክጅመር እንከሎ እቶም ሓሙሽተ ኣካላት ኢና ነርና። እቲ ሓደ ኣካል ብድሌት ናቱ ጠጠው ምስ ኣበለ ኣብቲ መወዳእታ ኣድያም ከየጉድለልክ ምእንተ እንዳትርጎም ክትከይድ ወላ? ሕራይ ሕራይ ሕራይ፣ ሶሪ። أولا شكرا جزيلا لدعوتكم لهذه الأمسية، لكن ممكن بمشغوليات ما قدرنا نشارك، لكن الأخوة الزملاء شاركوا، وشكرا جزيلا لدعوتكم للجنة التحضيرية للمؤتمر للقوى السياسية. وأشكركم لهذا، لكن عموما إذا هذا العمل ما بدأ اليوم، له زمن، فترة، من خلال مناقشات القيادة التنظيمية ومشاوراتهم وتقاربهم حتى وصلنا هذه المرحلة. ممكن المخرجات، التشاور اللي كان موجود كان يخرج عن طريق اليوتيوب، عن طريق المواقع إعلامية، تنوير أين وصلنا. والآن وصلنا لهذه المرحلة. أكيد هذا التجمع أو كمان هذا المؤتمر أو هذا الملتقى، في عندنا حيكون ملتقى يعني في المجلس الوطني وأيضا هذه القوى السياسية، وهذا إضافة للتقارب السياسي في الساحة السياسية. تفضل أديم. Thank you. ኣብቲ ናይ መወዳእታ ሕጂ ክንከይድ እንከለና ብሓባር ኣብ መንጎ ናይ ብገለ ነገር ከፃርይዎ ዝግብኦም ወይ ከሳልጥዎ ዝግብኦም ዘለዎም ናይ ባይቶ ካባና ናይ ምኻድ ጠጠው ኢሎ፣ ግን ንሕና ከም ኣሰናዳኢ ሽማግለ ኹን ከም ላዕለዋይ መሪሕነት ናይ ፖለቲካ ሓይልታት ኤርትራ፣ ከም ኣባላት ናይ ፖለቲካ ሓይልታት ኤርትራ ትፅቢትና ዓብዪ እዩ። ነዚ ክብለኒ ዝኽእል ኣነ ክምስረት ከሎ ካብ 2020 ኣትሒዘ ኣብዚ መስርሕ ዝተዋሳእኩ እየ። ነዚ ሕጂ ተበፂሑ ዘሎ ግዲኦም ክርስዕ ዘይብሉ፣ ምናልባት ኣብዚ መስርሕ ናይ ሓርነታዊ ቃልሲ ክንከይድ እንከለና የብልካን እስኻ ትኽፈሎ፣ እንታይ ደኣ ናይ የቐንየለይ ግን የድሊ እዩ። ኣብዚ ክንበፅሕ መጀመርያ ሓው ነጋሽ ዑስማን ኣብኡ ዝነበረ እዩ፣ ሓው ደይግ ኣብኡ ዝነበረ እዩ፣ ሓው ካሕሳይ ክፍለ ኣብኡ ዝነበረ እዩ፣ ሓው ተስፋንኪኤል ዮሃንስ ኣብኡ ዝነበረ እዩ። ከምኡ ምስኦም ሓው ወዲ ድቡስ እውን ነይሩ እዩ። ነቲ መስርሕ ብሓንሳብ ኮይኖም ስለ ዝኸድዎ ኢና ሕጂ ናብ ዋዕላ ንኸይድ ዘለና። እጃም ናይ ደቂ ሰባት ኩሉ ግዜ እንዳዘከርካ ኢኻ ትሓልፍ። ግን ተዘኪሩ ጥራይ ዝሓልፍ ዘይኮነሲ እቲ ዝተጀመረ ከመይ ኢሉ ክቕፅል ኣለዎ፣ ኣለዎ ድዩ ክመዓራረይ ዝግብኦ፣ ብሓባር ኣብ ሓደ ከቢድ ጣውላ ኮይና እንዳመዓረርናዮ ክንከይድ ንኽእል ኢና። ካብ ተመክሮታትና ኢና ንምሃር። ዳርጋ ኣብዚ ውሽጢ 20 ዓመት ዝኸድናዮ ሲ ካብ ህዝብና ጠለብ ዝቕረብ ዝነበረ ኣብ ሓደ ፅላል ብሓንሳብ ክትመፁ ክትክእሉ ኣለኩም፣ ብሓደ መሪሕነት ዝምራሕ ኣካል ክህሉ ኣለዎ ዝብል ድምፅታት እዩ ዝስማዕ ነይሩ። ሕጂ ነዚ ከመይ ጌርና ነማልኦ? እቲ ዝጀመርናዮ ከመይ ጌርና ኣብቲ መደምደምትኡ ነብፅሖ? ክመዓራረይ ዘለዎ ነገራት ከዓ በበይንኻ ኮይንካ ኣይተመዓራርዮን ኢኻ፣ ብሓባር ኮይንካ ኢኻ ተመዓራርዮ። ቀፂለ እዚ ንኣሚር ዕድል ሃብዮ። ሕራይ። طبعا التقارب السياسي أو كمان في القوى السياسية بدأ من فترة بعيدة، وحتى مع المجلس الوطني الحوار، لكن في المرحلة هذه ممكن يكون توقف لأسباب تنظيمية فقط في داخلهم. ونتمنى إنه في أقرب وقت يكون في حوار أيضا. لكن دائما من 2020 بدأ هذا التقارب السياسي للقوى السياسية. ناس بتناضل، نضالهم من جيبهم الخاص ودعمهم لأي، ما في جهة. ولذلك إذا ما عملت شيء للقيادة السياسية، أقل شيء كلمة الشكر. أشكر كل القيادة، هي ذكرت الأسماء لكن ما كنت مسجل الأسماء. تشكر كل الأسماء اللي ذكرتهم، هي القيادة السياسية للقوى السياسية. وهذه هي الأساس البدو فيها حتى وصلنا لهذه المرحلة، وصلنا للمؤتمر. ممكن يكون في بعد النقصات، تكون في، ممكن نحتاج للإضافيات في المستقبل، لكن دائما لما يكون في حوار، لما يكون في التقارب، الإنسان دائما يتطور، يتطور، يتطور حتى يصل للهدف. والمطالبة شعبنا من خلال 20 سنة هذا هو التمني أيضا، مطالبة والتمني من شعبنا هو أن تكون قيادة وطنية موحدة، أي كمان عمل سياسي موحد، قيادة. هذا هو مطالبة شعبنا. نتمنى هذا العمل يتحقق في أقرب وقت ويدينا سند كمان، دفعة للعمل الجماعي. تفضل يا ديم. Thank you. ኣብዚ መስርሕ ክንከይድ ከለና ሕጂ ዝበፃሕናዮ ግዲኦም ክርስዕ ዘይግብኦም 11 ሰባት፣ ምናልባት ንዖም ክጠቅስ ግዜ ስለ ዘየለ፣ ብሓው ዶክተር መሓመድ በሽር ዝምራሕ ዝነበረ ግሩፕ ኣይርሳዕን እዩ። ንሱ እውን ሓደ ዓብዪ ተራ ነይርዎ እዩ። ካሊእ ኣብቲ ውሽጥና ከሰማምዐና ዘይከኣለ ነጥብታት ምስ ተረኽበ፣ እዚ ሓበራዊ ንቕሓት ኣብዚ ኩሉ ዘምሲ ብክልቲኡ ፆታ ገለስ ክንገብር ኣለና ተባሂሉ ሽማግለ ውፅኦም ንኸቀራርቡና ዝፀዓሩን ክሳብ ሕጂ ዝፅዕሩ ዘለዉ ክቕፅልዎ ነዚ ምስጋና እውን ከቕርበሎም ይደሊ። ሰብዓ ኣሚር። أيضا ممكن أقدم الشكر لمجموعة كانت أفراد، هي مكونة من 11 شخص، وهم كان يترأسها الدكتور محمد بشير، وهذا مجهودات كثيرة من أجل التقارب والاختلافات كانت موجودة، تقارب الرؤية، يعني كان مجهود كبير ومقدر، ومن خلال هذه الأمسية ممكن أشكر لهذه المجموعة بقيادة الدكتور محمد بشير، ثم بعدها جات أفراد بكل اتجاهين، سواء النساء والرجال، وهذا الدفعة والتوعية لاختلافاتنا، للتقارب، للوصول للعمل الجماعي، المجهود اللي عمله، وأشكرهم أيضا، وأتمنى أنه تتواصل مثل هذه المجهودات للوصول للعمل الجماعي. تفضل أديم. Thank you. ስለዚ ነዛ ኩለን ክጠቕሰን ዝፀናሕኩስ፣ ፖለቲካዊ ሓይልታት ኤርትራ ሕጂ ንዋዕላ ዝኸይድ ዘሎስ ጥብ ኢሉ መፂኡ ንዋዕላ ዝኸይድ ዘሎ ዘይኮነሲ፣ ሰባት እጃሞም ዘበርከትሉ፣ ገለ ብሓንሳብ ንኸይድ ኣለና፣ ገለ ከዓ ንፀባበይ ኣለና። ስለዚ እዚ ምፅብባይ እዚ ቅልጥፍ ኢሉ ክድምደም እሞ ባይቶ እውን ነዚ ኩሉ ሰነድ ዘቐረብናዮ ሰለስቲኡን ነቲ መስርሕ ዝኸድናዮን ኣካል ናይዚ ስለ ዝኾኑ ብሓንሳብ ክፅምበሩ ይለዋብን ንፅውዕን። ካልኦት ነዛ ሃገር እዚኣስ ሓራ ከነውፃ ብሓባር ኮይንና ኢና ክንሰርሕ ንኽእል ዝብሉ ኣካላት እውን ኣብዚ ንክፅምበሩ ፃውዒተይ የቕርብ። ካሊእ የቐንየለይ። ካሊእ ግዜ ከም ኣድላይነቱ መፂና ከነብርህ ስለ ንኽእል እቲ ክትዓት ዝነበረ ፅቡቅ እዩ። ኣብ መወዳእታ ኣነ ኣርኪበኩም ብፆተይ ንኩሉ ማሊኦሞ ከም ዝኾኑ ግን ይተኣመን እየ። ከመስግን ጥራይ እየ ዝደሊ። Thank you. ኣይዋ፣ ኣለኹ እንዴት ያ ማይክ ስጋብ ዘልዕላ እያ ትብል። طبعا أشكر كل الإخوة، كل منظمات المجتمع المدني، مجموعات اللي ساهمت لإنجاح أو كمان للتقارب لهذا القوى السياسية، ونشكرهم. أتمنى إنه القوات إن شاء الله، إن شاء الله ده دايما የእትዋ ኣለኹ ካባይ ንሳ ኣይኮነትን ኣታ። أتمنى إنه سواء كان المجلس الوطني أو كمان الأحزاب ما شاركتنا في هذا المؤتمر، في أقرب وقت ممكن يواصلوا معنا في هذا، يكون في إن شاء الله الحوار في المستقبل. وأيضا كل الإخوة اللي شاركوا، أكيد زملائي في هذه الأمسية قدموا ويكونوا في هذه الأمسية الندوة، أو كمان هدف من هذه الندوة كانت أكيد ندوة مثمرة قد تكون. وأنا أتأسف جدا للعمل الخارج، ما قدرت جيت في الفترة الأخير، في الزمن الأخير. وأشكركم لإتاحتكم لنا هذه الفرصة، أيضا إتاحتكم لهم أعطي بهذا الرأي، ونتمنى يكون في حوار متقارب مع كل القوى السياسية، ونتنادل من أجل تحرير أو كمان تحرير الشعب من هذه المعاناة اللي قاعد يعانيها شعبنا. وشكرا جزيلا. شكرا، شكرا. ኣሚር፣ ናይ መወዳእታ ንስኻ ቃል እስኪ ተዛረብ። ኣብ ክንዲ ንስኻ ክትጅምር ኣለካ ሕጂ። ኣሚር ተዛረብ፣ ናይ መወዳእታ ቃል። ኣሚር። እወ፣ ሰማዕካ ኣለኹ። ኦኬ። ኣይዋ። ቃለይ፣ ኦኬ። ኣወል፣ ቅሬታ እንድሕር ኣብቲ ናይ ምትርጓም ይኹን ገለ ጉድለታት ነይሩ እንድሕር ኮይኑ፣ እቲ ስጋብ ክንደይ ከቢድ ከም ምዃኑ ርዱእ እዩ። ዳይሬክት ክትብል ብዙሕ ነገራት ምናልባት ኣጋይሽና እንድሕር ዘይበፅሐ ነይሩ እንድሕር ኮይኑ፣ እቲ ኣገዳሲ ዝኾነ ነገራት ንክወስድ እየ። ምስኡ ከዓ ኣብቲ ናይ ኣጋይሽና ክብሉ እንከሎ ብዙሕ ነገራት ነይሩ ከማን ይትከረር፣ ኣው ከማን ክትፅሕፎ እንከለኻስ ኩሉ ተመላለሰ፣ ደጋገም ዝነበረ ቃላት ስለ ዝነበረ፣ ምናልባት ኣብቲ ናይ ምትርጓም ሕፅረታት እንድሕር ነይሩ ኮይኑ፣ ቅሬታ ይብል። ወላ ብዓረብ ከማን፣ يعني يا جماعة، إذا الترجمة كانت قصيرة من التجريني للعربي، وهذا يعني أنا ما خبير في الترجمة، لكن مجرد مساهمة، مجرد توصيل المعلومة للأشخاص ممكن تصلهم المعلومة، لأن الهدف منا نحن كيف نوصل بقدر الإمكان، لأن متابعينا عن طريق الفيسبوك وعن طريق، في ممكن يتابعونا أيضا في أيامات الجاية عن طريق اليوتيوب، يكونوا في الصورة في ما يحصل في حواليهم بالذات للشباب. وهذا هو الهدف الكان. إذا كان في تقصير ونتأسف، وإن شاء الله نتمنى كمان نتطور في المستقبل. شكرا جزيلا. شكرا أمير. أمين جابر، ናይ መወዳእታ። ኣቡ ናስር ሃቦ ዕድል ቅድሚ። ደሓን ንዓኻ ይበካ ኣለኹ። ይበካ ኣለኹ። Thank you, thank you ዕባይ። ናይ ብሓቂ ጽቡቕ ምሸት ኣምሲና። ክቡራት ኣጋይሽና ድማኒ፣ ሓው ንጉሰ ጸጋይ፣ ክብረኣብ ምስግና፣ ዑመር ዓሊ፣ ኣብ መጨረሻ እውን ደንጉያ ዝተጸንበረትና ኣድያም ተፈራ። ናይ ብሓቂ ንሕና ብተደጋጋሚ ኢና ከምዚ ኣድያም ዝበለቶ ንክትመፁ ብዙሕ ፃዕሪ ጌርና ኣብ መጨረሻ እውን ክንዕወት ክኢልና ማለት እዩ። እቲ ቀንዲ ዕላማ ከዓኒ ነቲ ተዳልውዎ ዘለኹም ዋዕላ ብዛዕባኡ ዝኣክል ሓበሬታ ንምሃብን ኣፍልጦ ንኩሉ ነቲ ዝከታተል። ምናልባት ንጉሴ ከምኡውን ክብረኣብ ኣጋይሽ ኢኹም ነዚ ገዛ እዚ። እዚ ገዛና ኩሉ ግዜ ንነዊሕ እዋን ብፍላይ ፖለቲካውያን ሓይልታት ኤርትራ ብኣቦ ወንበራት ተስፋይ ደጊጋው ወላ ድሒሩ ዝመፀ ገረዝግሄር ተወልደ እውን ከይተረፈ ከምኡውን ካልኦት እንዳፀዋዕና ኩሉ ግዜ እቲ ጉዕዞ ናይ ፖለቲካውያን ሓይልታት ብግቡእ ጌርና እናፍለጥናዮም እናተኸታተሉ እዮም ክኸዱ ጸኒሖም ማለት እዩ። ብተወሳኺ ድማ ብዙሕ ሕቶታትን ከመይ እዩ እንታይ እዩ ገለን ዝብል ምናልባት ኣብ ገለ ገለ ነቕርቦ ዝነበርና ሕቶታት ንዓና ጠፊእና ዘይንፈልጦ ኮይንና ዘይኮነ ክበርህ ስለ ንደልዮ ነቲ ካልእ ሓታቲ ካብኡ ዝተበገሰ እዩ ነይሩ። ግን ናይ ብሓቂ ብጣዕሚ ጽቡቕ ምሸት ኣምሲና። ዕድል ተተረኺቡ እውን ቅድሚ ኣብቲ ጉባኤ ምእታውኩም እውን ብኣኹም ወገን ይኹን ወይ ብኣና ንዝኾነ ከተመሓላልፍዎ ትደልዩ መልእኽቲ እንተ ደኣ ኣሎ፣ እዚ ገዛ ገዛኹም እዩ። ወንሕና ድማ ዓወትን ኣሳልጦን ንምነየልኩም። ከምቲ ዝበልካዮ ሓው ንጉሰ ከዓኒ ውፅኢት ናይ ጉባኤኹም ከማን መፂኹም ብግቡእ ጌርኩም ኣብዚ ገዛ ንክትገልፁ ከዓኒ ንፅበየኩም ማለት እዩ። Thank you very much። የመስግነኩም ምስ ብፆት። Thank you። شكرا آمين. أبو ناصر؟ شكرا. ኣቡ ናስር፣ ኣቡ ናስር ናይ ኩላትና ጠርናፊ እዩ፣ ለይትን መዓልትን ዝሰርሕ። Thank you ክትብሉለይ ከዓ ኣብ ርእሲኡ። Thank you ኣቡ ናስር። ቃልሲ እንዲ ዕቑባይ ኩላትና ብሓንሳብ ንሰርሕ ኣለና፣ ስራሕ ናይ ሓባር እዚ። ኡስታዝ ንጉሴ፣ ኡስታዝ ክብረኣብ፣ ኡስታዝ ዑመር፣ ኣቦ ወንበርና እዩ። ተርጉም ይብለና፣ ተርጉም ይብለና ከም ድሌት እዩ። أمير. وبرضه أستاذ عقباي وأمير وأمينو، وكان معانا أستاذ دكتور نبيل، أستاذ معشو. فشكرا للجميع، وشكرا كمان لأديام. أنا عذبت شديد عشان نجي هنا، ብዙሕ ረቢሸ ክሳዕ ኣብዚ ንበጽሕ። وكان ندوة جميلة صراحة ومميزة، ونتمنى لكم التوفيق، ونتمنى لكم الخروج بمؤتمر توحيدي يعني قوي يجمع كل القوى السياسية المعارضة لإسقاط النظام الدكتاتوري. وشكرا للجميع. شكرا ኣቡ ናስር፣ شكرا። ናይ ብሓቂ ኣነ ናይ መወዳእታ ቃል ዘይኮነስ ብዓብይኡ ከመስግኖ ደልየ ዘለኹ ንሓው ኣሚር ሰይድ እዩ። ብጣዕሚ ዝገበርካዮ ምትርጓም ቀሊል ነገር ኣይኮነን። ንሕና ብወገንና ስእልና ከምዚ ጀስት ብቐሊል ርኢናዮ ንኸይድ ኣይኮነን፣ ግን ንክልተ ህዝቢ ንክልተ ኣሕዋት ዘቀራርብ ቋንቋ ሒዝካ ከተረዳድእ ምፍታንካ ኣነ ናይ ብሓቂ እየ ዝንእደካ። እሞ ክቡራት ኣሰናዳኢ ሽማግለ ኣብዚ መፂኹም ምሳና ብዛዕባ ዝመፅእ ዘሎ ዋዕላ ዕዉት ንክኸውን፣ ናይ ብሓቂ ዕዉት ክኸውን እዩ ዝሃብኩምና መብርሂ ደስ ኢሉና። ናይ መወዳእታ ሓደ ሓውና ኣሎ ኣካል ናይዚ ዘተን ሓበራዊ ንቕሓት እሞ ከዓ ሽማግለ ኣያና ብርሃነ ረዳ ቃል ከስምዕ ክሓቶ እየ። ኣያና ብርሃነ፣ ዋላ እቲ ከፊትካዮ ቪድዮ ከዓ ፅቡቅ፣ እቲ ዘይደቂስካ ማለት እዩ እኳ። ያ ያ ያ ኣያ ደሃይ። ኣባልና እዩ፣ ኣባል ሽማግለ ናይዛ ዘተን ሓበራዊ ንቕሓት ንኩሉ ዝነበረ እዩ። ኣያ ብርሃነ፣ ቪድዮ ዳ ደይትኸፍት? ኣለኹ ኣለኹ፣ ኣለኹልካ። ሕራይ። ከፊተ ደ? ምቓልካ ስማዕ፣ ድሓን ኣይከፈትካዮን፣ ድሓን ትዛረብ። ተታሒዝካ ዲኻ? ናይ ደቀስኩም ኖ ሰምዓኩም ኣምስየ ሙሉእ ምሸት። እኮ ፅቡቅ። ግን እንታይ ክብል ኢኻ ደሊኻኒ እሞ ካብዚ ለባማት ተዛረብዎ ንላዕሊ ሲ እንታይ ክዛረብ ኢኻ ደሊኻኒ ፀዊዕካኒ? ምስጋና እዩ ዝግብኦም ነዞም ዓበይቲ ሽማግለታት መፂኦም ኣብዚ ግዜኦም ኣጥፊኦም ንዓና እቲ ዘለዎም ስራሕቲ ከምዚ እዩ ናትና ዘሎ ኢሎም ከበርክቱልና ከለዉ ዘይካ ምስጋና ካልእ ክትብሎ ትኽእል ነገር የለን። We hope እዚ ተስፋ ንገብር እዚ ጉባኤ ብፅቡቅ ክፍፀም፣ እቲ ተሪፉ ዘሎ ኣካል ክሳዕ ሕጂ ዘሎ ማለት ዝቀራረብ ዘሎ ባይቶ እውን ምሳኹም ተፀንቢሩ ሽዑ ኣብቲ ዋዕላ እቲ ክርከብ ተስፋ ንገብር። ብዝተረፈ ድሕሪ ቅድሚ ዋጣ ዝዋጥሲ ኣይክዋጥን እዩ ጠጢ ከም ዝበሃል ድሕሪኹም እንታይ ኢና ክንዛረብ ኢኹም ትደልዩና ዘለኹም? የቐንየልና ጥራሕ ክብል ዝደሊ። የቐንየልና ብርሃነ፣ ምስ ተዛረብካስ ድሕሪ ዋጣ እሞ የቐንየልና ኩልኻትኩም። ናይ ብሓቂ ክብረት ሃበልና፣ ጥዕና ይሃብኩም። ኣነ ልዕሊ ኩሉ ጥዕና ሃብኩም እየ ዝብለኩም። ጥዕና ሃብኩም፣ ጥዕና ሃብኩም፣ ጥዕና ሃብኩም፣ ጥዕና ሃብኩም። ኣብ ዓወት ዓወት ንምነየልኩም። Thank you። ሽክር፣ የቐንየልና። ንሕና ብጣዕሚ የቐንየልና ህንፆት። ከፊትኩም ክትዛረቡ።